ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉና። 88.1 ድምፂ ኤሪትራ፣ ሃሊፋክስ ካናዳ፣ host of the music ናዝ የማነ። ክቡራን ሰማዕትና፣ ኣድሓን ቀኒኹም። ዝሓለፈ ሰንበት ኣጋጣሚ ኮይኑ ሰልጠነ ክቐርብ ስለ ዘይከኣለ መደብና ኣቋሪጽና ነርና። ሕጂ ኸኣ እምበኣር ንሰልጠነ እንዳተጸበና ኢና። ክሳብ ሽዑ ቁሩብተይ ንዘናጋዕ በዛ ሙዚቃ ናይ ሓርበኛታት። ዓብዪ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነኮ ንሃደንኮነኮ ህይወቱ ንሓፋሽ ዘይበቆ ዘይበረቆ። በዓል ሓቦ በዓል ድልዱል ሕቆ ድልዱል ሰረት ህዝቢ ዝነደቆ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓብዪ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሓርበኛ ኤሪትራ። ንሎሚ ጉሰያ ምስ ጽባሕ ተላዘብ፣ ሎሚ መጋገይት እያ ጽባሕ እያ ትፈርድ። ዘይእግርኻ ኣይትኺድ፣ ዘይሩባኻ ኣይትውረድ፣ ጽባሕ ንዘጉየካ፣ ጽባሕ ንዘጉየካ፣ ሕማቕ ልምዲ ትልመድ፣ ሕማቕ፣ ሕማቕ ልምዲ ትልመድ። ንሎሚ ጉሰያ ምስ ጽባሕ ተላዘብ፣ ወሰን ወሰን ኣይትበል፣ ኣብ መስርሕ ህዝብኻ ቅረብ። ንዛረብ ምእንቲ መጻኢ፣ ሕጂ ተረባረብ፣ ሕጂ ተረባረብ፣ ሕጂ ተረባረብ፣ ሕጂ ተረባረብ። ጸልማት ኣይትከደን ብደበና ወቕቲ፣ ጽባሕ ንዘጽብሕ ክኸውን እዩ ናይ ብርሃን መዓልቲ። ህርፋን ኣይስዓርካ ናይ ግዜኡ ጉንዖ፣ እንታይ ይኸውን መኣዲ ጽባሕ ዘይትበልዖ፣ ጽባሕ ዘይትበልዖ፣ ጽባሕ ዘይትበልዖ፣ ጽባሕ። ንሎሚ ጉሰያ ምስ ጽባሕ ተላዘብ፣ ሎሚ መጋገይት እያ ጽባሕ እያ ትፈርድ። ዘይእግርኻ ኣይትኺድ፣ ዘይሩባኻ ኣይትውረድ፣ ጽባሕ ንዘጉየካ፣ ጽባሕ ንዘጉየካ፣ ሕማቕ ልምዲ ትልመድ፣ ሕማቕ፣ ሕማቕ ልምዲ ትልመድ። ክቡራን ሰማዕትና፣ ሰልጠነ ክፍላይ ንኽኣቱ ንጽበ ኣለና። ሓይለኣብ ጸጋይ፣ ፈቲኑ ቴሌፎን ዘልዕላ ኣይተረኽበን። ኣነ እውን ብወገነይ በዚ ሕጂ ፈቲነ ጸኒሐ። ኣብ ቮይስ ሜል ደኣ ሰድኒ ዘላ እምበር፣ ሰልጠነ ክልዕላ ኣይከኣለን። ሆፕፉሊ ኩነታት ጥዕንኡ ደሓን ክኸውን። ቁሩብ ክንጽበ ኢና፣ እንተዘየሎ ግን ሓደ ዕቶ ልዒልና ብዛዕባኡ ንኽነማጎት ንኽነካትዓሉ ክንጅምር ኢና። ኩልኹም ርእይቶኹም ነጻ ማይክ ኮይኑ፣ just speak your mind። እንተ ደኣ ሰልጠነ ብግዜኡ ክመጻና ዘይክእሉ። ኩሉ ኣለዎ እብረ። ልቢ ብሕዝኑ ጮማ ካብ ትድረር፣ ብጥሙይ ከብድኻ ሮማ ዒልካ ሕደር። ሮማ ዒልካ ሕደር። ሮማ ዒልካ ሕደር። ሮማ። ኣእዳውካ ናይተቱ ኣብ ምሹታ ኸላ፣ ንሕማቕ መዓልቲ የለኹን ክንበላ። ዘየኹርዕ ጉዕዞ ጸላኢና ኺዶ፣ ዘየኹርዕ ልምዲ ጸላኢና ልመዶ፣ ጸላኢና ልመዶ። ካብ ሕቖኻ ራግፍ ዘይተርፈካ ዕዳ፣ ተሓታቲ ትኹን ናይ ግዜ ኣደዳ። ጽባሕ ግድነት እዩ ሓታቲ ክህሉ፣ መልሲ ቀርብ ኢኻ ዳሕራይ ትኾርዓሉ። ኦሆይ፣ ኣሆይ፣ ኦሆይ፣ ኣሆይ። ኣእዳውካ ናይተቱ ኣብ ምሹታ ኸላ፣ ንሕማቕ መዓልቲ የለኹን ክንበላ። ዘየኹርዕ ጉዕዞ ጸላኢና ኺዶ፣ ዘየኹርዕ ልምዲ ጸላኢና ልመዶ፣ ጸላኢና ልመዶ። ተሓታቲ ትኹን ናይ ግዜ ኣደዳ፣ ጽባሕ ግድነት እዩ ሓታቲ ክህሉ፣ መልሲ ቀርብ ኢኻ ጽባሕ ትኾርዓሉ። ኦሆይ፣ ኣሆይ፣ እህ፣ ኦሆ። 88.1 ድምፂ ኤርትራ። Still we are waiting the call from Seltene or Hailab. If you can't find him, just let me know. We could proceed other things. 88.1 ድምፂ ኤርትራ። ጋሻና ክመጽእ ኣይከኣለን። Hopefully ኩነታት ጥዕንኡ ደሓን ክኾኑ ብዙሕ ቦታታት ደው ኢሎም ክረኽብዎ ኣይከኣሉን። እምበኣር ሎሚ ምሸት መደብና ተዛረብ። ተዛረብ ኣብ ሓንጎልካ ዘሎ ሕሉፍ ይኹን ህሉው ኩነታት ንሃገርና ዝጠቅም፣ ንሃገርና ወፂዕዋ ዘሎ፣ ንህዝቢ ኤርትራ ሓርነት ብኸመይ ከነጓነፀፎ ንኽእል፣ እዚ ዘሎ ስርዓት ጽቡቕ ዶ ገብር ኣሎ የለን፣ ጽቡቕ ገብር ተደኣ ሃልዩ እቲ ጽቡቕ ተግባራቱ፣ ጌጋታት እንተሃልዩ ኸ እቲ ጌጋታቱ፣ ከምኡ እውን ደንበ ተቃውሞ ኣብ ክንዲ እንዳጸባባ ዝኸዳ እንዳሰፍሓ ይኸዳ ኣለዋ። ሓዳሽ ጉጅለ ብበዓል ሓርበኛ መስፍን ሓጎስ፣ ሓርበኛ ዶክተር፣ ሽሙ ከማን ረሲዐዮ፣ ሓርበኛ ሕሩይ ባይሩ፣ ሓርበኛ ውድብ ላታ፣ ከምኡውን ሓርበኛ ኣንቶኒዮ ተስፋይ ዘለዋ እውን ሓንቲ ውድበ ተኸፊታ ኣላ ወይ ጀሚራ ኣላ ይበሃል። እዚ ናይ ከምዚ ምስፋሕ ነቲ ዘሎ ምንቅስቓስ ይጠቕሞ ዶ ወይስ ጎድኦ ብዝብል ኣርእስቲ እውን ተተኻታዕና ጽቡቕ እዩ። I'm sorry፣ ሰልጠነ ምናልባት እንተ ደኣ ሳልሳይ ሰሙኑ ክመጽእ ዘይክእል ኮይኑ ብጥናት ኩነታት ግን ኣብቶም ቀሪብናዮም ዘለና ነቲ ንወቱ ውንዝፍ ገዲፍና ናብቶም ቀሪብናዮም ዘለና ንበዓል ተስፋ ልደት ኣብርሃ ወይም ከዓ መሓሪ ወዲ ጋሮ ክነቕርቦም ኢና ማለት እዩ ዝመጽእ ዘሎ ሰንበት። ሕጂ ግን let us talk, let's examine our brain። ዝሓለፈ ክልተ ቅነ ሓንቲ ቦምባ ድርቢልና ኸይዱ ነይሩ ሰልጠነ። እታ ኣካታዒት ኮይና ዘምሰየት ሽዑ ምንም እኳ ከም በዓል ሓውና ከማል ሓርበኛ ከምኡ እውን ዓሊ ዓንተር ሓርበኛ ደው ኢሎም ርእይቶኦም ይሃቡ ደኣ እምበር ሰልጠነ እታ ዝዛረባ ዘሎ critical mind or critical thinking እያ ትመስል። ሰልጠነ ይብለና ኣሎ ተጋድሎ ሓርነት ኤርትራ ብ71 ደኣ ተጀሚራ እምበር እቲ ቅድሚኡ ዝነበረ ሃገራውያን እዮም ክበሃሉ ዝግብኦም። ምኽንያቱ ሃገራዊ ጉባኤ ብ71 ስለ ዝተፈጸመ ቅድሚኡ ግን ሃገራዊ ጉባኤ ዘይነበሩ ሕንጻጻት ዘይነበሮም ስለ ዝኾኑ ከም ሃገራውያን እንተተጸዊዑ ይሓይሽ ዝብል ኣረኣእያ ኣምጺኡ። ኣነ እውን ብወገነይ ተኻቲዐዮ ነይረ፣ ብዙሓት ሰባት እውን ተኻቲዖሞ ነይሮም። ብሓደ ወገን ርሕቕ ኢልና እንተርኢናዮ ግን እታ ነጥቢ ናቱ ዳርጋ ሓቅነት ዘለዋ ትመስል። ንተጋድሎ ሓርነት ኤርትራ ኣብ ክልተ እንተኸፊልናያ፣ ቅድሚ ሃገራዊ ጉባኤ፣ ድሕሪ ሃገራዊ ጉባኤ፣ ቅድሚ 70ን ደሓር ኣብ 60ን። እቶም ሃገራውያን ኢለ ኣነ ዝጽውዖም እቶም ቅድሚ 60ታት ዝነበሩ፣ ከም በዓል ራእሲ ተሰማ፣ ከም በዓል ቀኛዝማች ኪዳነ ማርያም፣ ከም በዓል ብዙሓት ደቂ መታሕት ነይሮም ምእንቲ ኤርትራ ነጻነት ኢሎም ዝንቀሳቐሱ ቅድሚ 60 እዚኣቶም እቶም ሃገራውያን ኢለ ኣነ ዝጽውዖም። ይኹን እምበር ወግዓዊ ዝኾነ ኣኼባ ኣብ ካይሮ ተገይሩ ብ60 ኣብዚ ኸዓ ሓው እድሪስ መሓመድ ኣደም፣ ሓው እድሪስ ግላድያስ፣ ሓው ወልደ ኣብ ወልደ ማርያም፣ ከምኡውን ካልኦት ወዲ ሰበ ዝኣመሳሰሉ ኣብ ካይሮ ድሕሪ ነዊሕ ግዜ ኣብ ገሊኦም ኒውዮርክ ዝኸዱ ነይሮም እዮም። ካብኣቶም ገሊኦም ዓዲ ጥልያን ዝኸዱ ነይሮም እዮም ክማጎቱ ብዛዕባ ነጻ ኤርትራ። ኩሉ ድፍድድ ምስ ኮኑ ግን ብ61 ምንቅስቓስ ክፍጠር ኣለዎ ብዝብል ኣረኣእያ ኣብ ካይሮ ብ60 ምንቅስቓስ ፈጢሮም፣ ብ61 ከኣ ንኣሕመድ እድሪስ ዓዋተ ሓርበኛ ብረት ከም ትኩስ ገይሮም ዘጀመሩ ሰባት እዮም። እዚኦም ካብ 61 ጀሚሮም ነታ ጀብሃ ወይ ተጋድሎ ሓርነት ኤርትራ ንብላ ብዘስተንክር ኩነታት ንኢትዮጵያ ፈጥፈጥ ዘበሉ፣ ኢትዮጵያ ጥራይ ኮነ ዋላ ንኣሜሪካ እውን ነታ ሽዑ ግዜ ትሕግዛ ነበረት ኢትዮጵያ ፈጥፈጥ ዘብል ሰራዊት ፈጢሮም፣ ስጋዕ 71 ዘሰጋገሩ እዮም። ኣብዚ ግዜ እዚ ቅድሚ 71 ዝተገብረ ታሪኽ ናይ ተጋድሎ ሓርነት ኤርትራ ማእለያ የብሉን። ሕጂ ክንሪኦ ከለና፣ እዛ ተጋድሎ ሓርነት ኤርትራ ክንብል ከለና፣ እዛ ናይቲ ቅድሚ 60 ዝነበረት ንኹሉ እትጥርንፍ እያ። ንዕበላውያን፣ ንሰንሒታውያን፣ ንደቂ ከበሳ፣ ኮነታ ኩሎም እዞም ሕጂ ዋላ በዓል ኣቶ ኢሳያስ ዓማ እንዳበሉ ዝጸረፉ ዘለዉ፣ ሓደ ካብቶም ኣባል ናይ ቄር ዓማ ምንባሩ ግን ገሊጽዎ ኣይፈልጥን ንገዛእ ርእሱ። እዚኣ ንኹሎም ትጥርንፍ ነበረት ተጋድሎ ሓርነት ኤርትራ፣ ዓባይ ተጋድሎ ሓርነት ኤርትራ ትበሃል። ብኻልእ ኣረኣእያ ካብ 71 ዓመተ ምህረት ከኣ እታ ጉባኤ ገይራ ሕንጻጻ ዘስፈርሰት 71 ዓመተ ምህረት ተጋድሎ ሓርነት ኤርትራ፣ ካልኣይ ተጋድሎ ሓርነት ኢልና እንተረኣይናያ እንታይ ይመስለኩም? Call us at 494-2487, 902-494-2487. Let's examine our brain. Let's talk. 88.1 KD. Hello, መን ክብል? ኣነ ሃይለ ኣቢ። ካፖ። ከመይ ደሓን ዶ? ክትረኽቦ ይከኣልካን፣ ሰልጠነ። እስከ ጽናሕ ሓንሳእ፣ ኣብ ሓደ ሰብ ድውል ኣሎ። ኣብ ላይን ኣእትየካ ዘለኹ መን ክብል? መርሓባ፣ ናት ከማል እዩ። ከማል፣ ትጽበየኒ ዶ ቁሩብ፣ ሓይለ ኣብ ቀዲሙካ ኣትዩ? ከማል ሃብ። ኦኬ። ክብረት ሃብካ እምበኣር፣ ከማል ኣኽቢርካ ኣሎ እሞ፣ go ahead. Thank you very much. ካፖ። ሰላም ንኹሉ፣ ሰላም ሓይለኣብ። መርሓባ። ሰላም ናዝ፣ እቶም ካልኦት ኣቲኹም ዘለኹም እውን። ጋሻና ብኣጋጣሚ ይመጸና ኣሎ፣ ግን ብጥዕንኡ ደሓን ክኸውን ይጽልኦ ኣሎ። ኩነታት ጥዕንኡ ጽቡቕ ብዙሕ የለን፣ ግን ደሓን እዩ ኢሉኒ ነይሩ ቅድሚ ትማሊ ክዛረቦ ከለኹ። ዝሓለፈ ሰሙን ሆስፒታል ኣትዩ ነይሩ እዩ። ምናልባት ብኡ ዶ ኾን ክኸውን እየ ዝብል ዘለኹ። ሕራይ፣ ብዝኾነ ደሓን ጽቡቕ ንምነየሉ። ግን ኣብቲ ዝሓለፈ ሕጂ ዘካትዓትና ነጥቢ እታ ናይ ተጋድሎ ሓርነት ኤርትራ ካብ 61 እዩ፣ ካብ 71 ትብል እያ ነይራ። እወ። እቲ ቀዳማይ ነገር እታ ምጥማቕ ትብል ቃል ብጻይ ሰልጠነ ደምጽኣ። እዚኣ ናይ እንታይ ኢኻ ትብሎ እንድያ፣ ናይ ቴዎሎጂ ወርድ እያ፣ ማለት ናይ እምነት ቃል እያ። ሓቂ። ስለዚ ሕጂ እንድሕር ተጠሚቑ ክትብል ኮንካ፣ መዓስ እውን ተወሊዱ ዝበሃል ሕቶ ክመጽእ እዩ። እወ። ስለዚ ኣብቲ ናይ ተዋህዶ 40ን 60ን ንወድን ንጓልን ተባሂሉ ዝግበር ኣሎ። ኣብቲ ናይ ካቶሊክ ፈርስት ሰከንድ ኮሚኒዮን እንዳበለ ዝኸይድ ናይ ጥማቕ ጉዳያት ኣሎ። ግን ብዝኾነ ኮይኑ ኣብቲ ፖለቲካዊ ውድብ ኣቲኻ ክትጥቀመላ እንድሕር ኮንካ ቁሩብ ተዘናብዓና እያ ወይ ተውጻና እያ። ስለዚ እቲ ዝሓሸ እንታይ እዩ? መዓስ ተመስሪቱ ምባል ይሓይሽ መስለኒ። እወ። ስለዚ እቲ ናይ ምምስራት ከምቲ ዝተዛረብናሉ ማንም ሰብ ኣይክሕዶን እዩ። እቲ ተጋድሎ ሓርነት ኤርትራ ኣብ ካይሮ ብ61 ከም ዝተመስረተት፣ ስጋብ 81 ከኣ ከም ውድብ ጸኒዓ ከም ዝጸንሐት፣ እዚ ዳርጋ ኩላትና ማለት ንኣምነሉ እዩ። ንቕበሎ ጉዳይ እዩ። እቲ ምዕብልናታት ግን ይፈላለ፣ ከምቲ ዝበልናዮ እንድዩ ይፈላለ እዩ። ላዕለዋይ ባይቶ መሪሕነት ከሎ፣ ቅያዳን ዓማ ከላ፣ ግዜ ወታደራዊ መሪሕነት ከሎ፣ እዚታት ኩሉ መድረኻት ናይቲ ውድብ እዩ። ስለዚ ከምቲ ዝገለጽናዮ ኣብቲ መድረኻት ዝነበረ፣ እቶም ኣብቲ መድረኻት ዝነበሩ ይሕተትሉ ማለት እዩ። ግን ናይ ብጻይ ሰልጠነ፣ I think፣ እቲ ክብሎ ዝደሊ ዝነበረ እንታይ እዩ? ናይ ተጋድሎ ሓርነት ኤርትራ ባርደን ወይ እቲ ተገይሩ ዝበሃልሲ ብምሉኡ ንሕና ጥራሕ ክንቅበሎ የብልናን ወይ ንዓና ጥራሕ ክኸውን የብሉን፣ እቶም ካልኦት እውን ምሳና ተማቐልቲ ክኾኑ ኣለዎም ትብል ነጥቢ እንድሕር ኮይና ቅንዕቲ እያ። ምኽንያቱ እቶም ኣብ ተጋድሎ ሓርነት ኤርትራ ዝነበሩ ዳሕራይ ተፈንጪሎም ዝኸዱ ንዖም ኣይምልከቶምን እዩ ማለት ኣይኮነን። ነቶም ህዝባዊ ሓይልታት ዝነበሩ ይምልከቶም እዩ፣ ወላ ነቶም ዕበልይን ዝነበሩ ይምልከቶም እዩ። ኣብቲ ውሱን መድረኽ ምሳና ስለ ዝነበሩ ንዓታቶም እውን ይምልከቶም እዩ። ስለዚ እቲ ካብ 61 ጀሚሩ ክሳብ መወዳእታ ዘሎ ባርደንስ ምሳና ተኻፈልቲ ኣለዉ ንኽብል እንድሕር ኮይኑ ዝደሊ ነይሩ፣ ቁኑዕ ኣሎ፣ ተኻፈልቲ ምሳና ኣለዉ። እቲ ውድብ ተመስሪቱ ዝበሃለሉ እንድሕር ኮይኑ ግን ካብ 61 ክሳብ 81 ከም ዝነበረ ጥራሕ ኢና ከነረጋግጽ ዘለና። ስለዚ ኣርእይቶ ኣላትኒ፣ የቐንየልና። ኣብዚኣ ኣነ ክሓተካ ደሊ፣ ከማል ኣለኻ ዶ? ኣለኹ። እታ ኣዘራርብኡ ከምዛ ትብላ ዝነበርካ ነይራ እንተትኸውን ኣነ እውን ምተሰማማዕኩላ ነይረ። ናቱ ዘራርባ ዘላ ግን ቁሩብ ንሳ እውን ሓቅነት ዘላታ እያ ትመስል። ኣብቲ ግዜ ካብ 61 ክሳብ 71 ዝነበረ፣ ሃገራዊ ጉባኤ ዘይነበሮ፣ ባዕላቶም ተመራሪጾም ሰውራ ዝመስረቱ ደኣ እምበር፣ ህዝቢ ኤርትራ ኩሉ ተሓዊስዎ ከምቲ ናይ 71 ኣኼባ ተገይሩ ሕንጻጻት ናይ ተጋድሎ ሓርነት ዝወፀ ዲሞክራሲያዊ ሕንጻጻት ስለ ዘይነበሮ፣ እዚኣቶም፣ ብሓደ ወገን ሓቅኻ ኢኻ፣ እቲ ሓላፍነት ክንስከሞ የብልናን ኢሉ። ኖ፣ ሓላፍነት ከምዛ ትብላ ዘለኻ ኢኻ። እዛ ተጋድሎ ሓርነት ኤርትራ ትበሃል ካብ 61 ዝጀመረት እሞ ኩሎም ከምቲ ኣቐዲመ ገለጽክዎ፣ ሻዕብዮም ይኹኑ፣ ሰልፊ ነጻነቶም ይኹኑ፣ ዕበላውያን ይኹኑ፣ ሰንሒታውያን ይኹኑ ብሓንሳእ ዝተገብረ ምዕብልና እንተሃልዩ እቲ ምዕብልና ንኹሎም ዘመጉስ እዩ። ዝተገብረ ሓጢኣት ተሃልዩ ከዓ ኩላህና ብሓንሳእ እንከፈሎ ሓጢኣት እዩ። ኣብዚኣ ጽቡቕ ኣለኻ። ንሱ ግን ዝብል ዘሎ ቅዋም ዘይብሉ ሃገራዊ ዋዕላ ዘይገበረ ሪቮሉሽን ከመይ ጌርና ኢና ተጋድሎ ሓርነት ኤርትራ ካብ 61 ጀሚሩ እንብል እዩ ዝብል ዘሎ። ነዚኣ ከመይ ተብርሃ? ወል ብመሰረቱ ሓደ ውድብ ተመስሪቱ እንድሕር ክንብል ኮይና፣ ኣበይ ቦታን ኣበይ ግዜን፣ ብኸመይ ዝኣመሰለ ኩነታትን ሰባትን ተመስሪቱ ጥራሕ ኢና ንርኢ። ምኽንያቱ ነቶም ኩለን ውድባት ኣብ ኤርትራ ዘለዋ፣ መዓስ ተመስሪተን እንተ ደኣ ኢልካ ኣብቲ እተመስረታሉ ዕለታት ኢና ክንከይድ። ስለዚ ተጋድሎ ሓርነት ኤርትራ ብሽም ELF ወይ ጀብሃት ተሕሪር ኤርትርያ ተባሂላ ኣብ ካይሮ ክትምስረት ኮላ እኮ ዓሚቕ ዝኾነ ፖለቲካውን ህዝባውን መደብ ዕዮታት ኣይንበራ ደኣ እምበር ብመጠኑ ነቲ ውድብ ከም መሰረት ኮይኑ ከበግሶ ዝኽእል ዝወፀ ፖለቲካል ፕሮግራም ኣሎ። ርግጽ። ስለዚ በዚ ፕሮግራም እዝን በዚ ስም እዝን በዚ ዕለት እዚ ተመስሪቱ እቲ ውድብ ስለ ዝተበገሰ ኣብዚ ዕለት እዚ ተበጊሱ ኢልና ኢና ክንከይድ ዘለና ወይ ክንቅበሎ ዘለና ንሱ እዩ። እቲ ምዕብልናታት ካልእ ግን ከም መድረኻቱ ይኸይድ እዩ። ንምሳሌ እቲ ክትመሰረት ኮላ ዝነበረ ፖለቲካዊ ፕሮግራም ከምቲ ዳሕራይ ኣብ ወተሃደራዊ ጉባኤ ይኹን ኣብ ኣዶብሓ ዝተዛረቡሉ ወይ ንላዕለዋይ ባይቶ ናይ ምቕያር ዝገበሩሉ ጉዳያት ክንሪኦ ኣለና። እሱ ከዓ ዝዓመቑ ሕቶታት ሒዙ፣ ሕቶታት ናይ ሰራዊት ዝሓሸ ዴሞክራሲያዊ ሕቶታት ሒዙ ንላዕለዋይ ባይቶ ወጊኑ ሓደ ግዜያዊ መሪሕነት ድሓር እንደገና ናይ ቅያዳ ዓማ ወይ ጠቕላሊት መሪሕነት ትበሃል ውድብ መሪፁ ክኸይድ ከሎ እኮ ፖለቲካዊ ፕሮግራም እንዳስፈረ እዩ ዝኸይድ ዘሎ። ግን እቲ ቀዳማይ ሃገራዊ ጉባኤ ንብሎ ናይ 71 እቲ ካልኣይ ሃገራዊ ጉባኤ ንብሎ ናይ 76 እንተ ደኣ ኮይኑ እዚ ህዝባውያን ማሕበራት ተሳቲፎን እየን። ማሕበር ተምሃሮ፣ ማሕበር ደቂ ኣንስትዮ፣ ማሕበር ሰራሕተኛ፣ ማሕበር ሓረስቶት፣ ማሕበር መንእሰይ፣ ህዝቢ እውን ብምሉኡ ስለ ዝተሳተፎ እሞ እቲ ውድብ ከዓ ነዚ ንክገብር ዓቕምታት ስለ ዘጥረየ ፖለቲካዊ ሸነኽ እውን ቁጠባዊ ሸነኽ እውን ወይ ደጀን ቦታታት ነፃ ዘውፅኦ ቦታታት ስለ ዝነበሮ ስለዚ ብዓሚቕ ናይ ፖለቲካውን ናይ ህዝባውን ተበግሶ ተሓዲሱ ተበጊሱ እንተተባሂሉ ቁኑዕ እዩ። Thank you. Very good, very good analysis. ብሓፂሩ፣ እቲ ኩነታት ከም ዝትገልጾ ዘለኻ እዩ። ኣነ ናተይ እምነት ዝኾነ ይኹን፣ ተቓላሳይ ንሜዳ ዝኣተወ ቅድሚ 71 ተጋድሎ ሓርነት ኤሪትራ ኢሉ ዳ እዩ ከይዱ እምበር ሃገራውያን ቃልሲ ኤርትራ ኢሉ ንሜዳ ዝኣተወ የለን። ኩላህና ብተጋድሎ ሓርነት ኤርትራ ኣቲና በቲ ናታ ተቐይድና ንኸይድ ነርና። ምዕባለ ከም ሓውና ከማል ዝብሎ ዘሎ፣ በብግዚኡ ከዓ ንሳቶም በቲ ዝከኣሎም ዝኾነ ይኹን ሰውራ ክጅመር ከሎ ብዲሞክራሲያዊ ሕንጻጻት ሒዙ ይኮነ ዝብገስ። ኣብ መንገዲ እንዳ ኣተዓራረዮ፣ ኣብ መንገዲ እንዳ ኸደ ከዓ ስጋዕ 71 ኣብፂሖምና። I thank you, ከማል። I thank you. ካፖ። ኦኬ፣ ሰላም ንኩልኹም፣ ሰላም ንዓኻ እውን። ሶሪ፣ ናይ ሰልጠነ ዘይምፅኡ ቁሩብ ተሓሲብና፣ I hope ጥዕንኡ ደሓን ክህሉ። ማለት ቁሩብ ተዛራሪብና ነርና፣ ግን ቀልጢፉ ስለ ዝወፀ፣ ክወፅእ ከሎ ከማን ኣይዝከረንን፣ ኣብ ቴሌፎን ነርና ማለት እዩ። ብዝኾነ ደሓን ክህሉ እና ተተስፈና፣ ሆፕፉሊ ክንድውለሉ ኢና፣ ክንፍትኖ ኢና እውን። ብዝኾነ ኣብዛ ዝበልካያ ነጥቢ ቁሩብ ኣነ ኸኣ ክዛረብ ደልየ። ከምዚ ሓውና ከማል ክብሎ ዝጸንሐ፣ እቲ ምምስራት ናይቲ ገድሊ ህዝቢ ኤርትራ ኣብ 61 እዩ። ቅድሚኡ እውን ነይሩ እዩ ፖለቲካዊ ምንቅስቃሳት ወይ ምትእስሳራት ነይሩ እዩ። ግን እቲ 61 ዝተጀመረ ወይ ዝተመስረተ ብረታዊ ገድሊ ህዝቢ ኤርትራ፣ ተጋድሎ ሓርነት ኤርትራ ዝብል ስም ተዋሂብዎ ቀጺሉ። ንስኻ ዝበልካዮ ክብገስ ከሎ፣ ንጹር ፖለቲካዊ፣ ኣሚን፣ መደብ ዕዮታት ዘየስፈረ፣ ከም ዝበልካዮ ኣብ ካይሮ ተኣኻኺቦም ዝጀመርዎ እዩ። ሕማቕ ኣይኮነን፣ እዚ ጽቡቕ እዩ እቲ ምጅማሮም ንባዕሉ። ምኽንያቱ ኣብዚ ሕጂ ዘለናዮ ኩነታት፣ ነቲ ዝነበረ ኩነታት ክንግምግሞ ወይ ጽቡቕ ነይሩ ሕማቕ ነይሩ ክንብሎ ኣይንኽእል ኢና። ምኽንያቱ ምስቲ ዝነበረ ኩነታቶም፣ እቲ ምጅማሮም ብጣዕሚ ኣወንታዊ እዩ ነይሩ፣ ጽቡቕ እውን ነይሩ። ሕጂ እታ ነጥቢ መጺኣ ዘላ፣ እታ ተጋድሎ ሓርነት ኤርትራ ትብል ምናልባት ናይ ቃላት ተጠሚቑ ተመስሪቱ ገለ መልታት ኣብዚታት ዘየድላይ ክኸውን ይኽእል እንድዩ፣ ሓቂ እውን። እታ ነጥቢ ግን እንታይ እያ? ኣነ ከም ዝተረድኣኒ፣ ከምዚ ከማል እውን ወስኻ እውን ክትብሎ ዝጸናሕካ ማለት እዩ። ኣብቲ ናይ መጀመርያ 10 ዓመታት ካብ 61 ክሳብ 71 ዝነበረ ግዜ ብዘይንጹር መደብ ዕዮ እኸዱ ከም ዝነበሩ እዚ ኩሉ ዝፈልጦ ሓቂ እዩ። ኣብ ውሽጡ ዝነበረ ጸገማት፣ ምክፍፋላት ወይ እቲ ፖለቲካዊ ጎስጓሳቶም፣ ወተሃደራዊ ጎስጓሳቶም፣ you know፣ ኣወንታን ኣሉታን ነይርዎ እዩ። ኣብቲ ቀዳማይ ሃገራዊ ጉባኤ ግን ተጋድሎ ሓርነት ኤርትራ ብሓደ ንጹር መደብ ዕዮ ብሃገራዊ ጉባኤ ቀጺልዎ። ሕጂ እታ ተጋድሎ ሓርነት ኤርትራ ትብል ኣብቲ ገድሊ ህዝቢ ኤርትራ ናይ መጀመርያ 10 ዓመት ዝነበረን ድሕሪ ጉባኤ ወይ ድማ ኣብቲ ናይ እዋን ምፍንጫል ዝነበረን ክፍንጨሉ ከለዉ እቶም ሰለስተ ጉጅለታት ንባዕሎም ተጋድሎ ሓርነት ኤርትራ ህዝባዊ ሓይሊ እናበሉ ዝተበገሱ ኣለዉ። ሕጂ እቲ ሽም ንባዕሉ እቲ ሒዞሞ እዮም ከይዶም። ኦኬ፣ ወይ ክፋል ናይ እቲ ሽም ሒዞም ከይዶም ማለት እዩ። ስለዚ እታ ቀንዲ ኣካታዒት ዝኾነት ምስ ሓውና ሰልጠነ እንታይ እያ? እቲ ውድብ ተጋድሎ ሓርነት ኤርትራ ኢና ንጽውዖ ዘለና። ሕጂ ዘይኮነስ ክሳብ እቲ ናይ 81 ዘሎ ግዜ ማለት እዩ። ካብ 71 ክሳብ 81 እታ ተጋድሎ ሓርነት ኤርትራ እታ ሽም ሒዛታ ዝጸንሐት እዚኣ እያ። መቐጸልታ ናይቲ ድያ? ኩሉ መቐጸልታ ናይቲ ቀዳማይ 10 ዓመት እዩ። ካብ 61 ክሳብ 71። ድሕሪኡ ግን እንዳተፈላለዩ ከይዶም። ንኣብነት ሓደ ተዓሽመ ከምፅእ እንተ ኮይና ሓንቲ ወይ ናብቲ መእተዊኻ ንስኻ ገሊፅካ ነርካ፣ ናይ በዓል ኣንቶኒዮ ገለ እንዳበልካ ሽም ጠቒስካ ፀኒሕካ፣ ኣንቶኒዮ ተስፋይ ማለት እዩ። እቲ ፀገም እንታይ እዩ? እታ ተጋድሎ ሓርነት ኤርትራ ኢልና ንዛረበላ ዘለና ንሕና ሕጂ እውን እንተኾነ ድሕሪ 81 82 ኣየነይተን እያ እታ ተጋድሎ ሓርነት ኤርትራ? ካብ ተጋድሎ ሓርነት ኤርትራ ብዙሓት ውድባት ተመስሪተን እየን። ካብኣ ዝበቆላ ማለት እዩ። ሕጂ እቲ ታሪክ ናይ ተጋድሎ ሓርነት ኤርትራ መን እያ ናተይ ኢላ ክትሕዞ ትኽእል ውድብ ኣየነይተን እየን? ምክንያቱ እቲ ናይ ተጋድሎ ሓርነት ኤርትራ፣ እቲ ንሕና ንዛረቦ ዘለና ተጋድሎ ሓርነት ኤርትራ ኣብ ድሕርቲ ናይ መጨረሻ ኩናት ሓድሕድ ጠጠው ኢሉ እዩ። ተጋድሎ ሓርነት ኤርትራ ኣነ እየ ክብል ዝኽእል ጉጅለ የለን። ምክንያቱ ኩሎም ካብኣ ዝወፁ እዮም። እቲ ጽቡቕን ሕማቑን ኣብቲ ግዜ እቲ ዝነበረ ከዓ ንኩሎም ምልከቶም እዩ። ድሕሪኡ ግን ኣነ እየ ተጋድሎ ሓርነት ኤርትራ እተን ካልኦት ኣይኮናን ክብል ዝኽእል ውድብ ወይ ጉጅለ የለን። ሕጂ እታ ኣነ ናተይ ተረድኦ እንታይ እያ፣ ሰልጠነ ነዚ ከምፅኦ ከሎ፣ ቅድሚ 71 ዝነበረ ኩነታት ከምቲ ሓንቶይ ዝበልካዮ ንኩለን ዝምልከት እዩ። ናይ ኩለን ታሪክ እዩ። ናይ ኩለን ስርሒታት እዩ ነይሩ፣ whatever ዝነበረ። ድሕሪኡ ግን ተጋድሎ ሓርነት ኤርትራ፣ እታ ተጋድሎ ሓርነት ኤርትራ እንብላ ዘለና ኣብ 71 ብንጹር ፖለቲካዊ መደብ እዮ፣ ዝወፀት መሪሕነታታ ዝመረፀት ህዝቢ ዝተሳተፎ እዚኣ ተጋድሎ ሓርነት ኤርትራ ንብል። ኦኬ፣ ኣብቲ ናይ ባርደን ዝነበረ ምስካምን ዘይምስካምን ኩሉ ንኩሉ እምልከቶ እዩ። ኦፍ ኮርስ፣ እዛ ሕጂ ተጋድሎ ሓርነት ኤርትራ ኢልና ንዛረበልና ዘለና እውን እኮ እዘን ሕጂ በቂለን ዘለዋ ውድባት ኣብኣ ስለ ዝወጣ ክሳብ ሽዑ እምልከተን እዩ። ካብቲ ተጋድሎ ሓርነት ኤርትራ ተሳዒራ ዝወፀትሉ ግዜ ግን ነፍሲ ወከፍ በብናተን እየን ዝኸዳ። ንኣብነት እዛ ናይ በዓል ኣንቶኒዮ ሕጂ ዝበልካሲ ክልተ APDP ኣለዋ ማለት እዩ። ክልቲአን APDP ኣነን ኣነን ይብላ ኣለዋ። እታ ኣየነይተን እያ APDP? ኦኬ፣ ወይ ሽም ቀይሮም ምናልባሽ እንተ ደኣ ከይዶም፣ ኦኬ፣ ካብዚ ሎሚ እኒኦ ንሕና እዚና ክብሉ እዮም ሓዲኦም፣ ሓዲኦም ከዓ እታ APDP ዝነበርካ ሒዞም ክኸይዱ ማለት እዩ። ግን ኣብቲ ታሪክ ክመፅእ ከሎ፣ ኣብቲ ሓላፍነት ናይ ምስካም ክመፅእ ከሎ፣ ኣብቲ ናይ ስርሒታት ገለ ክመፅእ ከሎ ብሓንሳብ ከለዉ ብሓንሳብ ይምልከቶም። ካብኡ ዝተፈልዩ ግን ዋላ እቲ ሽም እንዳሃለዉ እንከሎ፣ እቲ ሓላፍነትን እቲ ታሪክን በብናቶም ክወሃብዎ ማለት እዩ። ኣነ ብዝመስለኒ። So፣ እታ ተጋድሎ ሓርነት ኤርትራ ክብል ከሎ ተጠሚቓ ገለ ደሓን ከማል እታ ተጠሚቓስ፣ ክትተርፍ ትኽእል እያ። ክትተርፍ ጌጋ ቃል እያ ብሓፂሩ። ናይ ቃላት፣ እወ፣ ናይ ቃላት ዘራርብ፣ ናይ ቃላት፣ ተኣሽሙ እንተዘይኮይኑ፣ እቲ ሓሳብ ግን፣ እንታይ እዩ? ተጋድሎ ሓርነት ኤርትራ ቅድሚ 71 ዝነበረ ኩነታት፣ ብዝገፀሩ ፖለቲካዊ መደብ እዮ ዝንቀሳቐስ ዝነበረ ውድብ ገድሊ ህዝቢ ኤርትራ ኢልና እውን ከነብሎ ንኽእል ኢና። ከም ኣብነት ሓንቲ፣ ሰልጠነ ኣደኖ ጥራይ ስዋዲ ኣይጠቐሳን ኣብቲ ሬድዮ ኣይዝከረን እምበር፣ ንኣብነት ሕጂ፣ ህዝባዊ ሓይሊ፣ ህዝባዊ ግንባር፣ እስኪ ሓንሳ እሞ ሓይሊ ኣብ ላይን ኣቲካ ዘለኹ መን ክብል? ኣብ ላይን ኣቲኻ ዘለኻ መን ክብል ፕሊስ? ኣብ ላይን ኣቲካ ዘለኹ? ኣብ ወፂኡ። ቀጽል። እዚ ዓልዓንተር እዩ ዝኸውን፣ ቀልጢፉ፣ ኣብቲ ቀልጢፉ ወፅእ። እዋ፣ እዋ፣ ሕጂ፣ ኦኬ። ብምምስራት ገድሊ ህዝቢ ኤርትራ ብ61፣ መስከረም፣ 61 ኢሎም፣ I mean፣ መስከረም 1 ከብዕሉ እንከለዉ ምምስራት ተጋድሎ ሓርነት ኤርትራ ደይኮነ ምምስራት ገድሊ ህዝቢ ኤርትራ ኢልና ኢና ነብዕል። ምምስራት ገድሊ ህዝቢ ኤርትራ መበገሲ ዝተበገሰሉ ኢልና ኢና ነብዕል እምበሪ፣ ወይ እውን እንተ ደኣ ብሸነኽ፣ I'm sorry፣ ብሸነኽ ህዝባዊ ግንባር ጥራይ ክንሪኦ እንተ ደኣ ኮይንና ኸ ህዝባዊ ግንባር ንባዕሎም እውን ምምስራት ገድሊ ህዝቢ ኤርትራ ኢሎም እዮም ዘብዕሉ እምበር ምምስራት ተጋድሎ ሓርነት ኤርትራ ኢሎም ኣይኮኑን ዘብዕሉ። ህዝባዊ ግንባር ከምኡ ክብሉ ክእሉ እዮም። ምክንያቱ ኣይዲዮሎጂካሊ፣ ተቃራኒ ዝኾነ፣ ሓያል ሓይሊ ስለ ዝነበረ ተጋድሎ ሓርነት ኤርትራ፣ ንኣታሽም ተጋድሎ ሓርነት ኤርትራ ትብል ንምጥፋእ እውን ንሳቶም፣ እቲ በዓል ዘብዕልዎ ናይ ህዝቢ ኤርትራ ቃልሲ ኢሎም ከብዕልዎ ክእሉ እዮም። ንሕና ንፈልጦ ግን እንድዒ ንስኻ ኣነ ብዝፈልጦ ግን እታ ናይ 1961 ጥይት ዝተተኮሰትላ መዓልቲ ካብ ኣኒንዮ ተጋድሎ ሓርነት ኤርትራ ኢልና ንኣምን። እቲ እነብዕሎ በዓል ከዓ ናይ ተጋድሎ ሓርነት ኤርትራ ተባሂሉ ይፅዋዕ ነይሩ። እታ መስከረም ሸፈጥ እያ። እታ መስከረም 1 ኣይደኖ መዓሳ ጥይት ከም ተኮሰት ብኢድሪስ ዓዋቴ ኣነ ኣይዝክራን እየ። ዝኾነ ኮይኑ ግን መስከረም 1 ናህና ሓድሽ ዓመት እዩ። ኦኬ፣ ኣብ ላይን ኣቲኻ ዘለኻ መን ክብል? መዓሾ ይበሃል። መዓሾ፣ እታ ኮምፒውተር ዶ ከም ገለ ትገብራ? ኢኮ ትገብር ኣለኻ። ያ፣ ኣትየያ እንደ ደኣ። ሕጂ መስከረም ቅዱስ ዮሃንስ ናይቲ ተዋህዶ ኣምር ዝኣምን ሓድሽ ዓመት እያ። ሻዕብያ ነታ ሓድሽ ዓመት ይጥቀሙላ ኣለዎ ከም መዓልቲ ነጻነት ኢሎም። ኣለኻ ዶ ምሳይ? ኣሎ፣ ክሰምዓካ ኣለኹ። ሕጂ ንሕና ንፈልጥ ተጋድሎ ሓርነት ኤርትራ ዓባይ እታ ብረት ተተኮሰትላ መዓልቲ ሕራይ መስከረም ኢሎማ፣ ንዓኣ ኸዓ ናይ መጀመርያ ብረት ተኮሰልና መዓልቲ ኢልና ነኽብራ። ገድሊ ህዝቢ ኤርትራ ዝበሃል ኣነ ሰሚዐ ኣይፈልጥን እየ። ኦኬ። እስከ ኣብዚኣ ክመልእ ይመስለኒ፣ ተጸበየኒ። መመላእታ ነዚኣ ኣላትካ ድያ? ዋ፣ መዓሾ? ክንሕወሰኩም ኢና፣ እንታይ ደኣ። ቅድም ቅድም ከመይ ቀኒኹም? ሰልጠነ ኦኬ። ሆፕፉሊ ደሓን ይኸውን። እዋ። ዒላ ሓይለ ኣብ ኣይትውጻእ። ኣለኹ። ከባቢ ኣሕዋት ስለ ዘለዎ ከይሻቐሉ ድማ ብዙሕ እታ ናይ ምሽቓል ስትረስ ኣይትግበሩላ። ኤኒዌይስ፣ እቲያ ናይ ሰልጠነ፣ ካብ ፍራስትሬሽን ዝተበገሰት ገይረ እየ ወሲደያ እምበሪ፣ ሰልጠነ እውን፣ ካልእ ከተንብሃልና ዘድሊ ኣይመስለንን። ሕጂ ግን እንታይ ነጥብታት ከተብሉ ክትስንዝሩ ጸኒሕኩም? ተጋድሎ ሓርነት ኤርትራ ከም ውድብ እቲ ፖለቲካዊ ክንፊ ከምቲ ክትብሎ ዝጸናሕካ ኣብቲ መእተዊኻን፣ ዋላ ሓይለ እውን ክስምረሉ ዝጸንሐ፣ 1960 ኣብ ምስሪ ተመስሪታ። እቲ ናይ 1961 ነብዕሎ ምምስራት ብረታዊ ተጋድሎ ህዝቢ ኤርትራ እዩ። እቲያ ናይ መጀመርያ ጥይት ምስ ጸላኢ ውግእ ዝተጀመረላ መዓልቲ እያ ማለት እዩ። ስለዚ ህዝቢ ኤርትራ ብመገዲ ተጋድሎ ሓርነት ኤርትራ፣ ንምንታይ ዲና ደኣ ተጋድሎ ሓርነት ኤርትራ እታ ፈላማ ብድሆ፣ ተጋድሎ ሓርነት ኤርትራ ሓሳብ እያ፣ ሓሳብ ናይ ናጻነት፣ ኢልና ንገልጻ? ስለዚ እቲ ምጥማቕ ሽም 1960 ተጠሚቓ እያ። 1961 ድማ ብረታዊ ተጋድሎ መጺኡ። ኣብዚ መድረኽ ስጋዕ 71 ንበጽሕ ግን ብዙሕ ሕልኽላኽ፣ ብዙሕ መስዋእቲ፣ ብዙሕ ኣቃናጻል፣ ብዙሕ ቀቢላዊ ምትእኽኻባት፣ ምጥርናፋት፣ ዝተራእየሉ፣ ናይ ወጊደ ወጊድነት መድረኽ ዝተሓልፈሉ፣ ገሊኡ እውን ገለ፣ I don't know፣ ንከማል ክገድፈሉ እየ እዚ፣ ነጥብታት እዚ ኣዕሚቑ ብዕለትን ገለን ክገልጾ እምበሪ፣ ኩብዖታት ዝተራእየሉ መድረኻት እዩ። ኣብቲ ሓላፍነት ምስካም፣ እቶም፣ ድሒርና ዝተሰለፍናስ፣ እቲ ወንጀላትን ገበናትን ናይቶም ነባራት ገዳይም፣ ብተስፍያ ዝሓለፉ ተጋደልትስ፣ መን ከይሉና? መን ከይሉና እቲ ሓላፍነት ክንስከሞ ኢና? ነቶም ስዒብና ዝተመጻና። ግን ታሪኽ ተጋድሎ ሓርነት ኤርትራ፣ ታሪኽ ሰራዊት ሓርነት፣ ታሪኽ ህዝባዊ ግንባር፣ ታሪኽ ህዝባዊ ሰራዊት፣ ከም ታሪኽ ህዝቢ ኤርትራ ግን ኩላህና ሓንጎፋይ ኢልና ንቕበሎ፣ ምናልባት፣ ናይ ታሪኽ ተመራመርቲ ድማ ካልእ፣ እንተኣሽሙ ገይሮም የምጹልና ኮኑ። ኣነ ነዛ ናይዛ ሓላፍነት ትምልከት ስኒ ኣብ ሱዳን ከለና ኣብ ከሰላ ስውእ፣ ሳልሕ ሳበ ንመላእ ህዝቢ ኤርትራ ኣብቲ ናይ ኩዕሶ ስታድዩም ናይ ከሰላ ኣኪቡ። ኣጋጣሚ ተምሃሮ ነርና፣ ንሕና እውን ሰሚዕናዮ፣ እቲ ጻዋዒት ከይድና ማለት እዩ። ካብታ ሰዓት ዝከረኒ ማለት እዩ፣ ስጋብ ሕጂ ዘይርስዓ ዘረብኡ፣ መራሕቲ ገድሊ ኤርትራ ስኒ ሳበ ተበላጺ፣ ሳበ ኣድሓርሓሪ ይብሉ ኢሉ። ኣብ ግዜ ሰይድና ዔሳ፣ ኣብ ግዜ ጌታችን የሱስ ክርስቶስ ማለት እዩ፣ ንስትና መርያም ስኒ ኣመንዝራ ዶ ገለ ዶ ኢሎምሲ ደንጎላ ገይሮም ክጭፍልቕዋ ደልዮምሲ፣ ዋ፣ ከምዛ ናታ ኣበሳ ኣበር ዘይብሉ ዘይተጋገየ ጥራሕ ይጨፍልቃ ምስ በሎም እቲ ደናጉሊ ደርብዮሞ። ዓዲ ጥራሕ ነእቶሞኒ፣ ሳበ ድዩ ገበነኛ፣ ሳበ ድዩ ተበላጺ፣ ሳበ ድዩ ኣድሓርሓሪ፣ ህዝቢ ኤርትራ ክፈርደና እዩ፣ ታሪኽ ክፈርደና እዩ ኢሉ ነይሩ ማለት እዩ። ስለዚ እቲ ተሓታትነት፣ ዝኾነ ይኹን ተጋዳላይ፣ እቲ፣ ተኣሽሙ ደኣ ኣፈላለ ኸውን እምበሪ ምዕባይን ምንኣስን፣ ናይ ገሊኡ ተምፕሬቸር ሃይ ክኸይድ፣ ናይ ገሊኡ ተምፕሬቸር ሎው ክኸውን ደኣ እምበሪ እቲ ተሓታትነት በቢ ዝነበረካ ሓላፍነት ክህሉ እዩ። ስለዚ፣ ተጋድሎ ሓርነት ኤርትራ፣ 1961 እያ ተጠሚቓ። 1971 ግን ከምቲ ክትብልዎ ዝጸናሕኩም፣ ለሰይ ንውሰድ ሓደ ንፉዕ ኣርቲስት ኖ፣ ፕሮባብሊ ናይ ሞናሊዛ ስእሊ፣ ፔይንት ዝገበረ ሰብ ስኒ፣ ዓመታት ወሲድሉ ክኸውን ይኽእል እቲ ኤንድ ፕሮዳክት ክሪኦ። ዋ ገድሊ ኤርትራ ድማ ሬዲ ሜድ ኣይነበረን። እኳ ደኣ ብሓረስቶት እውን ዝተጀመረ ስለ ዝነበረ፣ ከምቲ ንፉዕ ፔይንተር ግዜ ዝወስደሉ ጽብቕትን ብልጽትን፣ እሞ ድማኒ፣ ኳሊቲኣን ገለመሊኣን፣ ኣንጸባራቒት ሰብ ዝብህጋ ትኾነሉ ተጋድሎ ሓርነት ኤርትራ ከማ ካብታ ዝጀመረትላ ስጋዕ እቲ ንሕና ዘርከብናላ ድማኒ ከምዚ ንፉዕ ጸራባይ ዝጸረባ እንዳተመሓየሸት ገበናታ እንዳነከየ ህዝባዊ ዕማማታ እንዳሰፍሐ ዝመጸት ውድብ እያ። ስለዚ ኣነ ጀብሃ ውድበያ ክብል ከለኹ እቲ ታሪኽ ናይ ጀብሃ ካብ ኤ ስጋብ ዜድ፣ ይርዕሞ እየ፣ ይርዕሞ እየ። ኣብቲ ተሓታትነት ግን፣ በብዓቕምናን በብመዝነትናን፣ ዋላ ህዝቢ ኤርትራ ከይተረፈ ዝሕተተሉ ጉዳይ እዩ። True. But ጥራሕ እቲ ተጋዳላይ ኣይኮነን ዝሕተተሉ። እቲ ሓላፍነት ህዝቢ፣ I mean፣ ተጋድሎ ሓርነት ኤርትራ፣ እንብሎ ዘለና፣ ተጋድሎ ሓርነት ኤርትራ ኣብ 81 ጥርኒፋ ካብ ሜዳ ምስ ወፀት፣ ኦልሬዲ ሕጂ 20 30 ገለ ዓመት ኮይኑ ኣሎ ማለት እዩ። እዋ። ሚዛናዊ መንገዲ እንተ ደኣ ወሲድና፣ እታ ህዝባዊ ሓይልታት ተባሂላ ህዝባዊ ግንባር ዝተባህለት ዝገበረቶ ገበን ናይ ተሓታትነት ተደኣ መጺና፣ ካብ ድሕሪ ነጻነት ጀሚራ፣ እቲ ቅድሚ ነጻነት ንግደፎ፣ ካብ ድሕሪ ነጻነት ጀሚራ ስጋዕ ሕጂ ዝገበረቶ ገበን ዓቢ ስለ ዝኾነ፣ ኣነ ንዓይ፣ ኣነ ኣይሕተተሉን እየ ዝብል። ከመይ ትርእይዎ ንስኻትኩም? እዋ፣ ዓንቂፍካኒ እምበሪ፣ ናብኣ እውን ክንበጽሕ እንዲና ኣብቲ ኦኬ። መወዳእታ ናይቲ ፕሮግራምካ። ጽናሕ ሓንሳእ። ኣብ ላይን ዘለኻ መን ክብል? ደሓን፣ ሆልድ ግበረኒ፣ ተስፋልደት እየ። እዛ ጉዳይ እዚኣ መርሓባ ኣስፋልደት። ኦኬ። Go ahead፣ ያ። መዓሾ። ሕጂ፣ ሓይለኣብ ግን፣ እንታይ ነጥቢ ኣምጺኡ ነይሩ? ነታ ተጋድሎ ሓርነት ኤርትራ ዝብልሲ መን እዩ ቅጽላ ዘሎ? ዓይነተን እያ እዩ ዝብል ዘሎ። መን እያ? ሓደ፣ ነታ ሽም ተጋድሎ ሓርነት ኤርትራ ዘይቀየሩ ዝቕጽልዋ ዘለዉ ከምዚ፣ ከም ፖለቲካዊ ውድብ እኳ ኣነስ ኣይጸብጽበን እየ፣ ከምዚ ዑና እንዳዓለቦኦም ዝወሰድዋ ውድባት ኣይሰኣኑን እዮም። እዚ ብስዉእ ተጋዳላይ ዓብደላ እድሪስ ዝምራሕ ጉጅለ ንነብሱ ብተጋድሎ ሓርነት ኤርትራ እዩ ዝፍለጥ። ኦኬ። ሃል እዚ ውድብ እዚ፣ ነቲ ናይ ፖለቲካዊ መደብ ዕዮ ቅዋምን ናይ 1971 and 1975 ኣብ ምክልኻሉን ኣብ ምቕጻሉን ናይ ብሓቂ ተጋድሎ ሓርነት የብሎ ድዩ? So፣ እቲ ንተጋድሎ ሓርነት ኤርትራ ፖለቲካዊ መደብ ዕዮ ንኸዐውትን ነቲ ዴሞክራሲያዊ መኽሰባት ተጋድሎ ሓርነት ኤርትራ ዘዕቆበቶ ክቐጽሎን ክከላኸለሉን ዝቕጽል ውድብ ነቲ መትከላት እቲ ዝተቐበለ ጥራሕ እዩ ተጋድሎ ሓርነት ኤርትራ ዝበሃል። ኣነ ዝከረኒ ናብ ኣብ ኮረኮን ከለና ስኒ፣ ኣነ ስሩዕ ናይ EDM ነይረ ኣብቲ ግዜ እቲ ማለት እዩ። ሕሩይ ተላ ባይሩ ዝጸሓፋ ጽሕፍቲ ሲ ሰብ ደቂሱ ከሎ ኢና ኣብ መመደቀሲኡ ክትድርቢ ሓዲራ ማለት እዩ። እታ EDM ግን፣ ብራኬት ግብር ኣቢሉ ኸዓ ተሓኤ እያ ዘላታ። EDM ተሓኤ፣ ሳግም ተሓኤ፣ ገለ ተሓኤ። እተን ውድባት ን certain period of time እየ ዝብለካ ዘለኹ። ብደረጃ ውድባት ክኸዳ ከለዋ ስኒ እታ ተሓኤ ከማን፣ ከም ፍሉይ፣ ስታምፕ ሲግኔቸር ኣለና ኣብቲ ውድብቲ ዝዓይነቱ ኢና። ኩላህና፣ ንፈትዋ፣ ነፍቅራ፣ ከነቐጽላ ንደሊ ኢና ገለ ዝዓይነቱ መሰይቲ የሕልፋ ነይረን እየ ማለት እዩ። True. እዚ ሕጂ ዘበነ ፓርቲ ገለ ምስ መጸ እዩ እቲ ተሓኤ ዝበሃል ነገር እንዳሃሰሰ ከይዱ ማለት እዩ። እንተ እዚ ናይ ሕጂ ግን ንተስፋ ልደት ግዜ ኣኽቦ እሞ ኣብታ ኮሊፍካኒ ኣብኣ ክመጽእ ኢልካ ነይርካ። ያ፣ ናብዚኣ እየ መጽየ። እታ እታ ገበን ኣነ ዘለዓልክዋ ሕቶ። ኦ፣ ናብኣ ክንኣቱ ትደሊ ኣለኻ? ካብ ሻዕብያ፣ ኮታሲ ሻዕብያ ተመስሪታ ሃገር ኤርትራ ነጻ ካብ ተመጽእ ነይሩ። እዋ። ዝገበረቶ ሓጢኣት፣ ዝገበረቶ ግፍዒ ኣብ ልዕሊ ህዝቢ ኤርትራ ይዓቢ ካብቲ ኣብቲ ግዜ ሶራ ዝነበረ። ኦኬ። ጽባሕ ንግሆ ኣነ ታሕቲ ሓታታይ ኣይኮንኩን። ሻዕብያ ትገብሮ ዘላን ዝገበረቶን፣ ይግደፍ ዝገበረቶን፣ ሻዕብያ መሳኪን ተጋደልቲ ከማን እዮም። እቲ ይግደፍ ዝገበረቶን ካብ ሜዳ ትሒዛ ትገብሮ ነበረትን ኣነ ተሓታታይ ኣይኮንኩን ንዕኡ። ያ፣ in a sense ተሓታታይ ኣይኮንኩን ትብል ዘለኻ፣ ብሕጋዊ መገዲ ተሓታቲ ኮንካን። ፖለቲካል ስፒኪንግ ግን ብሙላእና ህግደፍ እዚ ዝገብሮ ዘሎ ገበን ንክገብር፣ በቲ ዝግባኣና ደረጃ፣ በቲ ዝግባኣና ብልሒ ስለ ዘይተቃወመና ወይ ድማኒ ነቐፌታዊ ደገፈታ ዘይምሃብና ክንሕተት ኢና። True. ተረዲኻኒ ኣለኻ? ግን ኣብ ሳዋ ከይድና ናይ ሳዋ መሓደርቲ ኮይንና፣ ከምታ ሓንቲ ቆልዓ እንታይ ኢላሃኒ፣ መበል 17 ዝርያ ነይሩ እቲ ግዜ እቲ ስኒ፣ መዓሾ ኢላሃኒ፣ 17 ዝርያ ኣሎ ሕጂ፣ 17 መንእሰያት ደቂ ኣንስትዮ፣ ሚስትረስ ናቱ ዝገበረ ሰብ ኣሎ። ንዓይን ነቲ 17 ሚስትረስ ዝገበረ ሰብን፣ ማዕረ ገበን ኣይኮንና ንፍጽም ዘለና። ተረዲኻኒ ኣለኻ? እቶም ፖሊሲ ሜከርስ ተረዲእካ ኣለኻ? ዝገብርዎ ገበንን እቲ ወዲ ማርያም ክልዓው ዝገብሮ ገበንን ነንበይኑ እቲ ተሓታትነት እዩ ዝብል ዘለኹ ኣነ። All right. Thank you so much. Thank you መዓሾ። Good analysis. ካፖ ነዛ ናይ መዓሾ ከመይ ኢኻ ትርእያ? ተስፋ ልደት ክመጻካ እየ። እያ፣ ዋል፣ እንታይ እዩ፣ ኣብ ቃላት ምናልባት ክንፈላለ ንኽእል ተዘይኮይኑ፣ I think ኣብቲ ሓሳባት ናይ ኣቀራርባ ናይ ሓውና ሰልጠነ ግን ዳርጋ ክንሰማማዕ ንኽእል ኢና ኩላትና እየ ዝብል። ምኽንያቱ፣ እታ ሽም ጥራይ ክጅመር ከሎ እውን እኮ ተጋድሎ ሓርነት ኤርትራ መጀመርያ ገድሊ ህዝቢ ኤርትራ ገድሊ ክንጅምር ኢሎም እዮም ጀሚሮም ኣብ ካይሮ። ምኽንያቱ ቅድሚኡ ፖለቲካዊ ምትእስሳራት ወይ ፖለቲካዊ ምንቅስቃሳት ነይሩ እዩ። ንኣብነት ከም ናይ በዓል ሓራካ፣ ከም ንስኻ ዝጠቐስካዮ እውን፣ ውልቀ ሰባት ገለ ጠቒስካ፣ ኣቕሪብካ ጸኒሕካ። ሕጂ እንታይ እዩ እታ ናይ 61፣ ገድሊ፣ ብረታዊ ገድሊ፣ ብረታዊ ቃልሲ ንጀምር ኢሎም ጀሚሮም። ኣብቲ ናይ 60፣ ከም ዝሓውና መዓሾ ክብሎ ጸንሐ፣ ኦኬ፣ 60 ኣብ ካይሮ ርክባት ጀሚሮም ማለት እዩ። ሕጂ፣ እሞ እንታይ ንበሎ ነቲ ሽም ምስ መጸ ተጋድሎ ሓርነት ኤርትራ ኢሎሞ ማለት እዩ። ሕጂ እቲ ተጋድሎ ሓርነት ኤርትራ፣ ኣይነበረን ኣይኮነን ዝብል ዘሎ ሰልጠነ። ሓደ እቲ ገድሊ ህዝቢ ኤርትራ፣ እቲ ገድሊ ክጅመር ከሎ፣ ወይ ተጋድሎ ሓርነት ኤርትራ ተባሂላ ምስ ተጀመረት፣ ብመጀመርያ ከምቲ ኣነ ሓንቲ ወይ ዝበልክዎ ብዘይንጹር ፖለቲካዊ መደብ ዕዮ ዝተበገሰ ገድሊ እዩ ነይሩ። እዚ ግን እኮ ኣብ ሙሉእ ዓለም ሓደ ሬቮሉሽን ከምኡ እዩ ዝጅምር። ኩለን ዘን ሰውራታት ኣብ ዓለም ብኸምኡ እየን ዝጅምራ። ሓራይ፣ ደሓን ምስ ናይ ዓለም ደሓን ከይከድና ኣብቲ ናህና ጥራይ ከንዛረብ። ሕጂ ምስ ተጀመረ ከይዱ። ኣብ 71 ግን ምስቲ ተመኪሩ ማለት እዩ። ካብ ተመክሮታቱ እቲ ተጋድሎ ሓርነት ኤርትራ፣ ዝነበረ ኩሉ ጸገማት ኣብ ግምት ብምእታው ብንጹር፣ ንጹር ዝኾነ ፖለቲካዊ መደብ ዕዮ ኣብ ቀዳማይ ሃገራዊ ጉባኤ መስሪቶም። ሕጂ፣ እቲ ተጋድሎ ሓርነት ኤርትራ ኣብቲ ግዜ እቲ ካብኣ ሰለስተ ውድባት ወይ ሰለስተ ጉጅለታት ተፈንጪለን። ተጋድሎ ሓርነት ኤርትራ ዶ ነይሮም? የስ፣ እወ ነይሮም። እቲ ዝተገብረ ኩሉ ታሪኻት፣ ጸገማት፣ ሽግራት፣ ኩሉ ግፍዕታት፣ ንመን ይምልከት? ንኩሎም ይምልከት። ኣብቲ ግዜ እቲ ተጋድሎ ሓርነት ኤርትራ ኦኬ፣ ወጺኻ ዲኻ ሓይላብ? ሓይላብ ወጺኻ ኣለኻ። ኦኬ፣ 88.1 CKD ቮይስ ኦፍ ኤሪትሪያ ሓይላብ ወዲቑ ኣሎ። መን ከ እዩ ዝብል ዘሎ ደኣ እሞ? ተስፋ ልደት። ሃሎ፣ ኣነ ኣቶ? እወ፣ ጽናሕ እስከ ሓንሳእ ኣብ ሰብ ድውል ኣሎ። ሓይላብ ዲኻ? እወ፣ ወዲቐ መስለኒ። ወዲቐካ፣ ወዳእ እያ በል ተስፋ ልደት ጽበሎ፣ እቲ እየ ነይሩ ኦልሬዲ። ኖ፣ ደሓን፣ ደሓን ንቐጽል። ኣይ ሚን፣ ተመልሰ ከኣት እየ ደሓን። ቀጽ ወዳእ እያ እምበር እንድሕር ዘይወዳእካያ ነገር ተሃልዩ። ወዲ ሓይላ፣ ወዲ፣ ኦኬ። አ? ኖ፣ ኖ፣ ወዲአ እየ። ምኽንያቱ እንታይ ምስለካ፣ እቲ ዝብሎ ዘለኹ ኣነ እንታይ፣ ፈላሊና ክንሪኦ፣ እቲ ውድብ ኣይነበረን ማለት ኣይኮነን። ተጋድሎ ሓርነት ኤርትራ ነይሩ እዩ። ካብ 61 ክሳብ whatever ግዜ ሲ ነይሩ እዩ። ክሳብ ዋላ እቲ ውድብ፣ ንኣብነት ከምዚ ሕጂ ሓውና መዓሾ ክገልጾ ዝጸንሐ፣ ኣነ እየ ተጋድሎ ሓርነት ኤርትራ ኢሉ ዝቐጸለ ጉጅለ እውን ነይሩ እዩ። ግን እንታይ ኢሉ ሕጂ መዓሾ፣ ነቲ መትከላትን ነቲ ዕላማታትን ናይ ተጋድሎ ሓርነት ኤርትራ ኣብ 71 ኣብ ጉባኤ ዘጽደቖ፣ ከምኡ እውን ኣብ 75 ኣብ ካልኣይ ሃገራዊ ጉባኤ ዘማዕበሎ መደብ ዕዮታቱ ሲ ክቕጽሎ ዶ ኣሎ ኣይቅጽሎ፣ ክቕጽሎ ዶ ነይሩ ኣይነበረን። ኣብ ኢሳት ገለ መጺኻ ሽዑ፣ ኣየናይ እዩ ተጋድሎ ሓርነት ኤርትራ፣ ኣየናይ እዩ ብሽም ጥራይ ተጋድሎ ሓርነት ኤርትራ ንሕና ክንብሎ ሲ ቅኑዕ ኣይኮነን። ሕጂ ግን እንታይ እዩ ተጋድሎ ሓርነት ኤርትራ ዝበሃል ኣብ 82 ጠቕሊሉ ምስ ኣተወ ንሱዳን ኣብኡ ውዳእ ማለት እዩ። ኦኬ። ግን እተን ካብኡ በቒለን ዝወጻ ጉጅለታት ወይ ውድባት ክቕጽላ ከለዋ ግን ከም ሓደስቲ እየን ዝቕጽላ ዘለዋ። መቐጸልታ ናይቲ፣ ኦፍ ኮርስ፣ መቐጸልታ ክኸውን ይኽእል እዩ ናይ ተጋድሎ ሓርነት ኤርትራ፣ ግን ነናተን መመደባተን ሒዘን ዝኸዳ ዘለዋ ውድባት እየን። ኦኬ፣ ሓደስቲ እየን ትብለና ኣለኻ እምበር፣ ንሳተን እየን። እተን ኣብኣ ኣብ ቅያዳ ልዓማ ዝነበሩ ሰባት ክሳዕ ሕጂ ኣለዉ። ኣብዘን ኩለን ፋሕ ኢለን ዘለዋ ተቃወምቲ፣ ደንበ ተቃወምቲ ይኹን፣ ዋላ ኣብ ሻዕብያ ይኹን፣ ብዓቢ ኢሳያስ ኣፈወርቂ ካብቶም ቀዳሞት ናይ ተጋድሎ ሓርነት ኤርትራ ዝነበረ እዩ። ሽም ጥራይ እዮም ዝልውጡ ዘለዉ። ዝኾነ ኮይኑ ግን፣ analysis is good። ቀጺልካ ተደኣቲኻ ሓላፍነት መን ይሰከሞ ዝብል ካብ 61 ስጋዕ 2018 ሓላፍነት ኣብ ልዕሊ ህዝቢ ኤርትራ ዝወርድ ዘሎ መዓት መን ይሰከሞ? ህዝቢ ኤርትራ ተጋግዩ ድዩ? የስ፣ መሽ ሰሚዋ ነይሩ መዓሾ። እቲ ስርዓት ከ እቲ ዝግባእ ስራሕ ይሰርሕ ዘሎ? I don't know። እዚ እውን ተልዓልናዮ ጽቡቕ ነይሩ። Thank you፣ ሓይለ። ተስፋ ልደት፣ go ahead። ኦኬ፣ ሰላም፣ ሰላም ኩልኹም፣ ሰላም ተሳተፍቲ፣ ሰላምና፣ ሰላም everyone። Anyway፣ ብጻይ ሰልጠነ፣ hopefully ደሓን ኸውን። ፈቲነ ብዙሕ ግዜ ከእትዎ ኣይረኸብኩዎን ማለት እዩ። ኣብቲ ናይ ሎሚ ክንኣቱ እንታይ ይመስለኩም፣ ብጾት? ብዘይ ቀልዓለምሲ፣ ንሕና እቲ ንጋባኣሉ ዘለና ኣገባብ፣ of course፣ ብዘይ ትማሊ ሎሚ ስለ ዘየለ፣ ብዘይ ሎሚ ከኣ ንጽባሕ ዝኸውን እውን ክትሓስብ ዘይትኽእል፣ ታሪኽ ንድሕሪት ንመለስ ኣይንመለስ ምባል ኣጸጋሚ እዩ። ብዝኾነ ግን ታሪኽ ከኣኒ ኣይመሓየሽን እዩ። ስለዚ እንታይ ይኹን ብሓጺሩ ሲ፣ ዝኾነ ምንቅስቃስ፣ ፖለቲካዊ ምንቅስቃስ ሓደ ሰብ ወይ ሓደ ጉጅለ እዩ ዘልዕሎ ብመጀመርያ። እቲ ሓደ ሰብ ተበገሶ ንብጻዩ ይነግር፣ ንኻልኣዩ ይነግር፣ ንሳልሳይ ይነግር። ድሓረይ እቲ ሓሳብ እምበኣረይ ንበገስ ይኸውን ማለት እዩ። ስለዚ ከም ውጽኢት ኣብቲ ኣብ ኤርትራ ዝተገብረ ግፍዕታትኒ ባንዴራ ናይ ኤርትራን ፓርላማ ናይ ኤርትራን ምውራድኒ ምግሃስኒ እቲ ፖለቲካዊ ቃልሲ ናይ ህዝቢ ኤርትራ ኣብ ብረታዊ ቃልሲ ክሰጋገር ናይ ግድን ታሪኻዊ ክሳይ ነይርዎ ማለት እዩ ብሓጺሩ። ከም ውጽኢት ናይዚ ከኣኒ እቶም ኣብ ካይሮ ዝነበሩ ስደተኛታት ናይ ፖለቲካ ይኹን ናይ ተምሃሮ መብዛሕትኦም ብረታዊ ቃልሲ ህዝቢ ኤርትራ ክጅመር ኣለዎ፣ ተጋድሎ ሓርነት ኤርትራ ዝብል ሽም ኢሎም መሪጾም ኦረዲ ኣብ 60 ዓመተ ምህረት ነዚ ውሳነ እዚ በጺሖሞ። ሕጂ ብረታዊ ቃልሲ ምእዋጅን ምጅማርን በበይኑ ስለ ዝኾነ፣ ከመይ ኢልና ንጀምር ንዝብል ሕቶ እምበኣረይ፣ ኣብ ሜዳ ብረታዊ ቃልሲ ንክመርሓና ዝኽእል መን ኣሎ ዝብል ሕቶ መጺኡ፣ ሓምድ እድሪስ ዓዋተ ብዝተፈላለየ ምኽንያታት ታሪኻዊ ርዝነት ዘለዎ ሓቅታት፣ ብቕዓታት ናይቲ ግዜ እቲ ሓምድ እድሪስ ዓዋተ ኮንታክት ገይሩ ማለት እዩ። ሓምድ እድሪስ ዓዋተ ከኣኒ ብረታዊ ቃልሲ ክጅምር ከኣ ድሉው ኮይኑ ተቐቢልዎ። ስለዚ ባሕቲ መስከረም 61 ምእዋጅ ብረታዊ ቃልሲ ነቲ ብሓይሊ ዝዓመጸና፣ ዝሓዘና ስርዓት ናይ ኢትዮጵያ፣ ጎበጣ ናይ ኢትዮጵያ፣ ንሕና ከኣ በቲ ንሱ ዝፈልጦ ቋንቋ ናይ ዓመጽ ክንገጥሞ ተኣዊጁ። በኽሪ ስዉእ ከኣኒ ዓብዱ ፋይድ ተኸፊሉ ኣብ 61 ዓመተ ምህረት ማለት እዩ፣ ኣብ ጎቦ ኣዳል። ስለዚ ነዚ ክሰግሮ ዝኽእል ሰብ የለን። ምኽንያቱ እቲ ሓቂ ንሱ እዩ። ሕጂ ፖለቲካዊ ውዝልና ነይሩ ዶ፣ ፖለቲካዊ ፕሮግራም ኣይነበረን ዝብል ሕቶ፣ ዝካታዕ ኣይኮነን። ኣብዚኣ እውን ሕጂ ናት ክገልጻ ጸኒሑ መስለኒ። መጀመርያ ክትጅምር ከለኻ ጽፉፍ ፖለቲካዊ ፕሮግራም ሒዝካ ምጅማር ዝበለጸ እንድዩ። ግን ከምኡ ገይሩ ዝጀመረ ከዓ የለን። እሱ ጥራሕ ዘይኮነ፣ ብረታዊ ቃልሲ ምጅማር ጥራሕ ዘይኮነ፣ ሰውራ ኤርትራ ክዓብየልና ተባሂሉ እኮ ካብ ናይ ኣልጀርያ ቅዲ በብዓልየቱን በብወገኑን መታን ሰዓቢ ክረክብ እቲ ህዝቢ፣ እቲ ሰውራ ሰዓቢ መታን ክረክብ ካብ ናይ ኣልጀርያ ዘይተጸንዐ ቅዲ ተወሲዱ ዘበነ ክፍልታት ክቆይሙ እዩ። መራሒ ናይ ክፍሊ ናይ ቀዳመይቲ ወዲ ባርካ፣ ናይ ካልኣይቲ ወዲ ሰንሒ፣ ወዲ ብሌን፣ ናይ ሳልሰይቲ ወዲ ሰራይ፣ ወዲ ኣኮሎ ግዛይ፣ ናይ ሓሙሸይቲ ወዲ ሓማሴን እንዳበልካ እኮ ሓንሳ እሞ፣ ኣብ ላይን እትየካ ኣለኹ ትጸበየኒ። ኦኬ። ራይት፣ ቀጽል። ኦኬ፣ ሶሪ። ሕጂ እንታይ ክብል ብሓጺሩ እቲ እሱ ግን ግጉይ ምዃኑ ተፈሊጡ እብል ኣለኹ። ሕጂ ኣነ እቲ ኣጀማምራ ብረታዊ ቃልሲ ብዘይ ፕሮግራምኒ ዋላ እቲ ቅዲ ቃልሲ ምምዕባል እውን ነቲ ቅዲ ናይ ናይጀርያ ዝተወስደ፣ ናይ ኣልጀርያ ዝተወስደ ቅዲ እውን ዘይዕዋት ምዃኑ ተፈሊጡስ እቶም ተባዓት ተጋደልቲ እቲ ግዜ ዝነበሩ ብፍላይ ናይ ሳልሰይትን ናይ ራብዓይትን ናይ ሓሙሸይትን ከኣኒ ክሳብ ብዓረዳየብ ገሮም ናብ ስልጣዊ ሓድነት ናብ ኣደብ ሓብፂሖሞ እዮም ነቲ ኩነታት። መዓት መስዋእቲ፣ መዓት ጻዕሪ፣ መዓት ትብዓትን ከዓ ተኸፊልዎ እዩ። ምክንያቱ ነቲ ዘየዕውት ነገር ሪኦምሲ እዛ ኣየዕውተናን እዩ ኢሎም ማለት እዩ። ዋላ ናብ ኣደብ ክብጻሕ ከሎ እውን እንተኮይኑ እታ ቀዳመይትን ካልኣይትን ክፍሊ ዓንጊለን ስለ ዝነበራ ነቲ ስምረት ኣብቲ ቁፅሪ ናይ መሪሕነት ካብተን ናይ ተሰለስተ ክፍልታት ንላዕሊ ዝበፅሐ ቁፅሪ ተዋሂብዎን። እዚ ሕጂ ጉድ ኮምፕሮማይዝ እዩ። ዋጋ ዕዳጋ ኣብ ፖለቲካ እንካን ሃባን ተገይሩ፣ ምክንያቱ መታን ስምረት ዝያዳ ኣንዴሞክራቲክ ሪፕሬዘንቴሽን ዘለዎ ውክልና ተገይሩ ዝበዝሐ ቁፅሪ ካብተን ናይ ሰለስተ ክፍልታት ናይ ካልኣይትን ናይ ቀዳመይትን ክፍልታት ከም ዝወሃቦም ስልጣን ተገይሩ ማለት እዩ። ሕጂ ኣዶብሓ ከዓኒ ብሕፅር ዝበለ ኣብ ልዕሊ ህዝብን ተጋደልትን ዝተገበረ ገበናት፣ ገበናት ተባሂሉ እኮ ጌጋታት ኣይኮነን፣ ዝተፅንዕ መርማሪ ሽማግለ ትቁም ተባሂሉ። ሕጂ ነቲ ኩሉ ንብሎ ዘለና እቲ እወ ገበን ተገይሩ፣ እወ ጉድለት ተገይሩ፣ እወ መዓት ውዝልና ነይርዎ ተቃልሲ። ግን ተባዓት ተቃለስቲ ከዓኒ ከምዚ ናይ ሎሚ ዘይኮነ ነይሮም። ናብ ኣዶብሓ ኣብፂሖሞ፣ ናብ መርማሪ ሽማግለ ኣብፂሖሞ፣ ናብ ጉባኤ ከዓ ኣብፂሖሞ ማለት እዩ ሓፂሩ። ስለዚ ተጋድሎ ኤርትራ እንታይ ክብል ብሓፂሩ ፈቲና ፀሊእና ሲ እታ ብ61 ዓመተ ምህረት ንፀላኢ ብብረት ሓፂሩ ዓመፅ ብዓመፅ ክትምክቶ ዝኣወጀት ውድብ ብሓምድ ድሪስ ዓወተ ዝተመርሐትን ቀዳማይ በኩሪ ስዋኣ ከዓኒ ዓብዱ መሓመድ ፋይድ ዝኸፈለትን ውድብ እያ። ራይት። ጉባኤ ንጹር ፖለቲካውን ዲፕሎማስያውን ውሽጣውን ናይ ደገን ከዓኒ ኣብ 70 ዓመተ ምህረት ሓፂፃ። እዚ እውን ፅፉፍ ኣይነበረን። ሕጂ ኣበይ ክሰግር ሓፂሩ መታን ክሊር ኣንደርስታንዲንግ ክህልወና ንኩላና እቲ ኣረዳድኣና ክፈላለ ክእል እዩ። እዚ ናይ ፐርሰፕሽን ጉዳይ እዩ። ግን ንታሪክ ግን ብደስ ዝበለና ነገር ክንገልፅ ሓንሳ ተጸበየኒ። ሕጂ ዘእተኹ ካብ ላይን መን ክብል? ሓራይ፣ ጸጉ። ጸጉ፣ ቅድሚኻ ሓደ ሰብ ኣሎ ክጽበየኻ፣ ሓደ 5 ሓራይ፣ ደቂቕ ሓራይ፣ ገለ። ሓራይ፣ ቴንክ ዩ፣ ቴንክ ዩ። ኦኬ። ኦኬ፣ ከም መቐጸልታ ድሓን ካጸለልኩም እየ። እተን ንህዝባዊ ሓይልታት ዝፈጠራ ውድባት እውን ሰለስቲአን ህልም ዝበላ ናይ ቀቢላ። ኦኬ፣ ገሌኹም ኮምፒውተር ከፊትኩም ኣለኹም ወይ ጸጉ ወይ ዝሓደ መን ኢኻ ክብለካ መጀመርያ ዝኣተኻ ቅድሚ ጸጉ? ኣነ ሕድራይ። ሕድራይ፣ እወ፣ ካብ ክልቲኹም ሓደ ኢኹም ገለ ኮምፒውተር ከፊትኩም ኣለኹም። ኦራይት፣ ጎ ኣሄድ። እወ፣ ህልም ዝበላ ናይ ቀቢላን ናይ ዓሌትን ውድባት ደኣ እምበር ዋላ ሓንቲ ካብ ኩለን ብዛዕባ ዴሞክራሲያዊ መተካእታ ዝበሃል እንዶ ኣምርን ድሕረ ባይታን ዘይነበራን እያ። ዕቦሊን ህልም ዝበሉ ድሑራት ብናይ ባርካ ዓሌትን ቀቢላን ዝምክሑ በዓል ኣደም ሳሊሕ እዮም። እቶም በዓል ዑማሮ ሙማሮ ከዓኒ ህልም ዝበሉ ናይ ደቂ ሰምሃር ምትእስሳር ዘለዎም ምስ ሳበ ብቐጥታ ኩስቶ ኣብ ውግእ ከይተኣቱ ደቂ ሰምሃር ከይሞቱ ደቂ ሕጊጎ ከይሞቱ እንዳተባሃለ ዝፀሓፈሎም ዝነበረ እዩ። ኦኬ። ኦኬ፣ ኢሳያስ ከዓኒ መዝሚዙ ብዛዕባ ኪዳነ ክፍሉን ወልዳይ ግደን ዘይግደስ ክንሱ ነታ ተልእኹኡ ብሓፂሩ፣ ከማልእ ኢሉ ንናይ ክርስትና እንጣሽሙ መዝሚዙ ዝተበገሰ እዩ። እዞም ኩሎም ከዓኒ ከመይ ኢሎም ሰሚሮም ዳሪቱና እሞ ነይርዎም ድዩ መትከል? በብታ ዝነበሮም መሪሕነትኒ በብቲ ዝነበሮም ዝምባሌን ኣንጻር ተጋድሎ ኤርትራ ተሰሊፎም ማለት እዩ። ኦኬ። ክሳብ 77 ዓመተ ምህረት ከዓኒ ህዝባዊ ሓይልታት ህዝባዊ ግንባር ናጽነት ዘምጸ ውድብ እውን ንጹር ፖለቲካውን ወተሃደራውን ሕጋውን ኣመራርሓ ኣይነበሮን። ሕጽር ዝበለ። ስለዚ እንታይ ክብል ሓጺሩ፣ እቲ ናይ ብጻይ ሰልጠነ መጋላ፣ ምስቲ ኩሉ ኣኽብሮት ናይ ብጻይ ሰልጠነ ዘለኒ፣ እቲ ተጋድሎ ኤርትራ መን እዩ ዝብል ሕቶ፣ ተጋድሎ ኤርትራ እታ ብ61 ዓመተ ምህረት ከም መቐጸልታ ፖለቲካዊ ቃልሲ፣ ብረታዊ ቃልሲ ዝኣወጀት ውድብ ብመሪሕነት ሓምድ እድሪስ ዓወተ ኣብ ጎቦ ኣዳል ጀመረትኒ፣ በኹሪ ስውኣ ተኸፈለትኒ ውድብ እያ ኢልና እንተሓዝናዮ ዝሓሸ ይስምዓኒ። ብዛዕባ ተሓታትነት ናይ ቀደምን ናይ ድሕሪትን ግን ኣብ ዝኾነ መድረኽ ፖለቲካዊ መሪሕነት ስልጣን ዘለዎ ሕጋዊ ሓላፍነት ይወስድ። እቲ ሓላፍነት ዘይብሉ ከዓኒ ታሪኻዊ ሓላፍነት ይወስድ እዩ። ሕጂ ንሕና ኣብቲ ዝነበርናዮ መድረኻት ናይ ተጋድሎ ኤርትራ ዝተገብረ ጌጋታት መሪሕነት ዝለዓለ ደረጃ ፖለቲካዊ ሕጋውን ሓላፍነት ክወስድ ከሎ፣ እቶም ተራ ተጋደልትን ኣብኡ ዝነበርናን ከዓኒ ታሪኻዊ ሓላፍነት እውን ኣለና እኮ እዩ። የብልና ናይ ማለት ኣይኮነን። ኦኬ። ስለዚ እንታይ እየ ክብል ብሓጺሩ፣ ኣብ 60ታት ዝነበረ ቃልሲ ክሪኦ ከለኹ ኣነ ብሓጺሩ ምስዚ ሕጂ ኣተሃላልዋ ናይ ኤርትራን ኤርትራውነትን ካብ ናይ ሎሚ ይበልጽ። ምኽንያቱ ኣብ ቀደም ጌጋታት ሪኦም ንለውጢ ይቃለሱን ይውድቡን ይስውኡን ዋጋ ከፍሉን ነይሮም። ሎሚ ግን ህዝቢ እናጠፍአ ከሎ፣ ሃገር እናተሸመመት ኮላ፣ ኣብ ዕንኪላሎ ናይ ቀደም ንነብር ኣለና። እዚ ወድሓንኩም። Thank you. Thank you, thank you፣ ተስፋ ልደት። ካፖ፣ ክዕምጸካ ዶ? ኦኬ፣ ድላይካ። ጸጉ። መርሓባ። ሕራይ፣ ኣብዚ ርእይቶ እዚ ድዩ ወይስ ኣብታ ኣበየነይቲ እያ? ኣብታ ርእይቶ ናይ ሰልጠነ ናይ ዝሓለፈ ሰሙን ብዛዕባ ተጋድሎ ሓርነት ኤርትራ ካብ ኦኬ። መዓስ ጀሚራ ንዝብል ሓሳብ እንዲ። ኦኬ። እሞ እምበኣር ተጸበየኒ ንቅድሜኻ ዝኣትወ መን ሽሙ ስለ ዘሎ፣ ሕድራይ። ሕራይ። Go ahead፣ ሕድራይ። ኦኬ፣ ኣነ ስኒ ናተይ ሓጻር እያ። እንታይ እየ ዝብል፣ እዚ በዓል ተስፋልደት ክገልጾ ዝጸንሑ ጽቡቕ ታሪኽ፣ እቲ ታሪኽ እንድዩ። እወ፣ እቲ ታሪኽ ቅድም ዝተገብረን ዳሕራይ ዝተገብረን ኣየብልን። ግን ኣብ ጭብጥታት ዘይንኸይድ፣ መን እዩ? I think ዑቕባይ ፍስሓ እዩ ሓደ ኣብታ ናይ ቶቲል መጽሓፍ ብጭብጥታት ዝወጸት ሰነድ ኣሎ። ኣነ ኸኣ ባዕለይ ኣብ እምባሶይራ ሓደ፣ ኣብ ስሜጃና ሓደ ካብ ስሜጃና ሰንዓፈ ዝተሰርዐ ሰብ ረሲት፣ ዘይንፈልጦ ረሲት፣ እቲ ሕጂ ጀብሃ ድሕሪ ካልኣይ ሃገራዊ ጉባኤ ዘውጽኣቶ ቅብሊት ዘይኮነ፣ ሓደ ሰብ ገንዘብ ይእክብ ነይሩ ማለት እዩ። ንዕኡ ምስ ኣሰርናዮ፣ ሓንቲ ንእሽተይ ረሲት፣ ካብቲ ንሕና ንጥቀመሉ ፍልይ ዝበለት፣ ተሓኤ ጀብሃ ታሕሪር ELF ትብል ኣላታ። ደሓር እቲ ናይ ሕጋዊ፣ እቲ ናይ ስም ገለ መለታት ዘሎ ናይ ረሲት ቅጥዒ ነይራ። እዚኣ፣ ነዚ ሰብ ምስ ኣሰርናዮ፣ ነዚ ሰብ ምስ ተታሕዘ፣ ኣብ ገዝኡ ምስ ፈተሽና፣ ክልተ ቡክለት ረሲት ጸኒሑ። እዚ ቅድሚ ቀዳማይ ሃገራዊ ጉባኤ ዝነበረ ረሲት እዩ። እቲ ሽም ተሓኤ እዩ ዝብል። ስለዚ፣ ከምኡታት ዝኣመሰለ ጭብጥታት እንድሕር ኣቢልና ስኒ እንታይ እዩ ዘካትዓና? እታ ህዝባዊ ሓይልታት ዝነበረት ህዝባዊ ግንባር ከም ምዃና ሓንቲ ውድብ እያ። እንደገና እቲ መጽሔት ከኣኒ፣ መጽሔት ናይ ጀብሃ ከኣኒ ገድሊ ህዝቢ ኤርትራ ዝብል ነይሩ፣ ካልኣይ ከኣ ገስግስ ዝብል ነይሩ። ደሓር ውሽጣዊ መጽሔት ከኣ ንተጋደልቲ ጥራሕ ዝወሃብ ነይሩ። ስለዚ፣ እቲኣ ተሓኤ ስኒ ጉባኤ፣ ቀዳማይ ሃገራዊ ጉባኤ the same ተሓኤ፣ እታ ቅድሚ ኣብ ዓወተ ዝነበረት፣ ኣብ ረብሓ ዝነበረት እያ። ግን መትከላት ንጹር ኣውጺኣ ተበጊሳ ማለት እዩ። እቲ መጽሔት ግን ገድሊ ህዝቢ ኤርትራ በሃል ነይሩ። ስጋብ መወዳእታ ክልቲኤን ያ። ገስግስ ከኣ ሳላይቲ። ኦኬ። እቲ ካልኣይ ሃገራዊ ጉባኤ ከኣኒ ኣብቲ ቀዳማይ ሃገራዊ ጉባኤ፣ ተረርቲ ብፍላይ ከምዚ ምስ ጓል ኣንስተይቲ ዝተራኸበ ይሙት፣ ከምዚ ዝገበረ ይሙት ገለ ዝነበረ ብዙሕ ኣመሓይሹ ማለት እዩ ኣብ ካልኣይ ሃገራዊ ጉባኤ ከኣ። ስለዚ ኣነ ስኒ ካብቲ ሰነዳት ዝረኸብናዮ ከምዚ ሕጂ ኣነ ዝረኸብኳ ቀበሊት ስኒ ተሓኤ እያ ትብል እሞ ናይ ቅድሚ ቀዳማይ ጉባኤ እያ። ከም ሰነድ ስጋብ ሱዳን ኣብፅሐያ ነይረ፣ ሒዘያ። እቲ ቡክለት ግን ኣረኪብናያ። ሓንቲ ግን ሰብኣይ ዘበለላ ምሳይ ነይራ። እዚ ከም ትብሎ ዘለኻ፣ እዚኣቶም ናይ ግድን ካብቲ መርሕነት ዘይኮኑሲ ብገዛእ ርእሶም ሓቲሞም ገንዘብ ዝእክቡ ዝነበሩ ማለት እዮም። ኖ፣ ኖ፣ እቲ ውድብ ነይርዎ ረሲት ቅድም። እወ። ቅድሚ ቀዳማይ ጉባኤ ተጋድሎ እወ። ሓርነት ኤርትራ እዩ ዝብል። ያ፣ ያ፣ ነይርዎ፣ እወ፣ ፈልጥ እየ። ድሓር ድሕሪ ጉባኤ ካልእ ረሲት ተቀጺሉ። ድሕሪ ካልኣይ ሃገራዊ ጉባኤ ኸ ሓድሽ ካልእ ፎርማ ዘለዎ ረሲት ቀጺሉ ማለት እዩ። ሕጂ እቲ ኦኬ። ነንበይኑ ኣብ ኣበየናይ ግዜ ዝነበረ የብል ነይሩ። ኣብቲ ኮፒ ናይቲ ዝረኸብናዮ ክልተ ቡክለት ቅድሚ 70፣ ቅድሚ ጉባኤ ዝተጻሕፈ ኣስማት ዘወፈዩ፣ ኣብ 70 ዝቕመጡ ኣስማት ዘወፈዩ ነይርዎ። ስለዚ፣ ርኡይ ዝኾነ ነገር ርእየ ኣለኹ ማለት እዩ። ኣነ ተሓኤ ዝብል ሰነድ ከም ዝነበረ ቅድሚ ጉባኤ፣ ቀዳማይ ጉባኤ። ብሓጺሩ ንስኻ ፈዳይን ክትኣቱ ከለኻ፣ ሜዳ ክትስለፍ ከለኻ፣ ተሓኤ ኢልካ ኣቲኻ መስለኒ። እወ፣ እወ፣ ንሱ እዩ። ዋላ እዚ ሕጂ ዓንቶይ ደካትዓኩም ነበረ፣ መዓሾ ዝገልጾ ዝነበረ፣ እተን ውድባት፣ ምስ ተሓኤ ዝብል ኩለን ደልየንኦ። ያ። እዚ ዝበሎ ተሓኤ ጽባዕ ዘሎ ንሱ ዓብደላ እድሪስ ዝምራሕ ዝነበረ፣ ሰውራዊት ባይቶ ተሓኤ፣ ሳግም ተሓኤ እንዳበለ ይኸይድ ነይሩ ዋላ ንቕሩብ፣ ምኽንያቱ ክገድፎ ኣይደለዩን እታ ሽም። ንሕና ያ። ኢና ተሓኤ ንምባል። ስለዚ ግን ኩሎም ኣብ ተሓኤ ዝነበሩ እዮም። እቲ ኦራይት። ታሪኽ ሕጂ ከዓኒ ብከምዚ መግለጺኡ መን ናበይ ከይዱ ክግለጽ ይከኣል ማለት እዩ። ግን እታ ኦራይት። ዘካትዓ እታ ናይ ባዕሞይ ሰልጣነ ዝበላ ድሕሪ ጉባኤ ትብል፣ ኣይኮነን እየ ዝብል ኣነ፣ ምኽንያቱ ባዕለይ ዝረኸብኮ ሰነድ ስለ ዘሎ ማለት እዩ። ኦራይት፣ ታንክ ዩ ሕድራይ። ሕድራይ ፍስሓ ሓርበኛ ናይ ተሓኤ። ኦራይት። ኣብ ላይን ዘለኻ ሕጂ? ኣነ እየ መስለኒ፣ ጸጉ። ጸጉ፣ እወ። ኦኬ፣ ታንክ ዩ፣ ታንክ ዩ። ማለት፣ ሕጂ ተሓፋፊሉ እቲ ሓሳበይ፣ ግን ኣብቲ ናይ ስልጠነ ዝበሎ ትማሊ ዝሓለፈ ኦኬ። ሰሙን፣ ተጋድሎ ሓርነት ኤርትራ ኦኬ። ኣብ ላይን ኣቲኻ ኣለኻ፣ ተጸበየኒ ሕጂ ዘእተኹኻ፣ ፕሊስ። ቀጽል ጸጉ። ኦኬ። ተጋድሎ ሓርነት ኤርትራ እቲ ካብ መዓስ እያ፣ ተጋድሎ ሓርነት ኤርትራ ክትጽዋዕ ትኽእል? ካብ 61 እንድያ ዋላ ድሕሪ 71 እያ ዝብል ሕቶ እንድዩ ነይሩ። ኣነ ከም ዝመስለኒ ንዓይ ተጋድሎ ሓርነት ኤርትራ፣ ዝኾነ ኣበጋግሳ ኣብቲ ናይ ዴፊኒሽን፣ ሓደ ኦርጋኒዜሽን፣ ሽም ክህብ ከሎ፣ ዝተፈላለየ ኣበጋግሳ እዩ ዘለዎ። ሕጂ ተጋድሎ ሓርነት ኤርትራ፣ እቲ ዝውንኖ ኣካል ኣሎ። ነቲ ሽም ዝውንኖ ኣካል ኣሎ። እሱ ኸዓ ተጋድሎ ሓርነት ኤርትራ ክበሃል ከሎ እቲ ኤርትራ እቲ ህዝባ እዩ ዝውንኖ። እቶም ዝጀመርዎ ነቲ ሰውራ እዛ ሽም እዚኣ ዘምፅዋ ንባዕሎም፣ እቲ መበገሲ፣ እታ ሃገር ተጎቢጡ ስለ ዝነበረ ሃገራዊ ናጽነት ስለ ዝኾነ ተጋድሎ ሓርነት ኤርትራ ኢሎሞ፣ እቲ ህዝቢ ኸዓ እዩ ወናኒኣ ነዛ ሽም እዚኣ። ሕጂ፣ ከምኡ ካብ ኮነ ምኽንያቱ ሲ ቅድሚኡ ማሕበር ሸውዓተ ነይሮም እንድዮም። ብማሕበር ሸውዓተ እውን፣ ዋላ እኳ ብዙሕ ስራሓት ተሰርሐ፣ እቲ ሽም ግን ተጋድሎ ሓርነት ኤርትራ ተጸዊዑ። ሕጂ ተጋድሎ ሓርነት ኤርትራ ኣብ ካይሮ፣ እቲ ሽም ክጥመቕ ከሎ፣ ወናኒ ውልቀ ሰባት ወይ ድማ ወናኒ ጀመርቲ ዘይኮኑሲ፣ ሃገር ብሃገሩ፣ ህዝቢ ብህዝቡ ስለ ዝኾነ፣ እቲ ካብ 71 ክጅምር ኣለዎ ዝበሃል፣ ኣነ ኣይቀበሎን ማለት እየ። ምኽንያቱ 71 ክጠፍእ ይኽእል ይኸውን፣ እቲ ኣካይዳ፣ እቲ ፕሮግራማት፣ ተጋድሎ ሓርነት ኤርትራ፣ ሓደ ዋን ኢሹ ፖለቲክስ ነይርዋ። ምኽንያቱ ንሱ እንታይ እዩ? ተጋድሎ ሓርነት ኤርትራ ንሃገር ኤርትራ ሓራ ምውጻእ እዩ። ሓቂ። ሕጂ እዚ ሓራ ምውጻእ እዚ ግን ሓራይ ንኸይድ ኣለና። ሓራ ክንወጽእ ከለና ክንቃለስ ከለና ግን ኣብ ውሽጡ ግን ብዙሕ ነገር በዲሂና ከኣ። ምኽንያቱ ናይ ሕብረተሰብ ኣሎ፣ ናይ ፖለቲካ ኣሎ፣ ናይ ገለ ኣሎ፣ ገለ፣ ኣሃ፣ ኦኬ፣ እዚ ኸ ከመይ ክንገብር ኣለና? ከመይ ጌርና ክንቃለስ ኣለና? ህዝቢ ኸ ከመይ ጌርና ክነመሓድር ኣብ ትሕቴና? ህዝቢ ክመጽእ እዩ ጽባሕ ንግሆ ኢሉ እዚ ዝማዕበለ ሽዑ ኣብ 71 ሽዑ ሓደ ጽፉፍ ዝኾነ፣ እናማዕበለ ፖለቲካዊ ዋሕዚ፣ ማቹር እንዳኾንካ፣ ነገር ንዘጋጠመካ ብድሆታት እንዳሰዓርካ ንዕኡ ከዓኒ፣ ንጽባሕ ንግሆ ራእይ ከመይ ክኸውን ከም ዘለዎ ከኣ ኣብ 71 ተበጺሑ 71 ከዓ፣ ብዝሓሸ መልክዑ፣ ኸይዱ ማለት እዩ። ሕጂ እቲ ሽም ዘይኮነ ዝፀፍፍ ዘሎ፣ እቲ ፕሮግራም ናይቲ ሽም ዝፀፍፍ ዘሎ። Very good, ሕጂ፣ very good. Yeah. I think እቲ ተጋድሎ ሓርነት ኤርትራ ዝበሃል ካብ 61 ጀሚሩ፣ እታ መጀመርያ፣ ኲናት ዝተገብረትላ ኣብ ጎቦ ኣዳል፣ መስከረም 1 እያ። ሕጂ I think፣ ኣብዚ፣ ብመስከረም 1 ናይ ግእዝ፣ ገለ ዝተሓሓዝ ኮይኑ ኣይስማዓንን ንዓይ። ግን፣ ከምኡ ኢልና ከይድና ስለ ዘለና ብከምኡ ተወሰድናዮ ጽቡቅ እዩ። እዛ ጽቡቅ። ናይ ገድሊ ህዝቢ ኤርትራ ግን መሊስዋ ነይሩ፣ እቲ ቅድሚ ዛረብ ነበረ። ኣብ ጽሑፍ ለኣና ንሪኣ እምበር ገድሊ ህዝቢ ኤርትራ ዝበሃል ሽም ኣይነበረን። ማለት ናይ መጻኢት ሽም እዩ። ኣነ እውን ንሳ ዝፈልጥ ጽቡቅ ኣለዋ። ሕጂ ሎሚ ደኣኒ ስለምንታይ እዮም እሞ ደኣ፣ ድሕሪ ናይ ተጋድሎ ሓርነት ኤርትራ 81 ምውጻእ ሲ፣ እቲ ተጋድሎ ሓርነት ኤርትራ ከዓ still existing ከዓኒ። ምክንያቱ ሲ፣ ይሻምውሉ ኣለዉ። ዝኾነ ገለ ኢልና ነርና ምሽ? ሕጂ እቲ ሽም ከቢድ እዩ፣ ዓብዪ እዩ። ነቲ ሽም ዘዳረግ ሽም፣ ዋላ ሓደ ሰብ ክመጽእ ኣይኽእልን በዚ ናተይ ኣረኣእያ። ሕጂ እንታይ እዮም ዝገብሩ ዘለዉ? ኣብቲ ሽም ዝረዓመ ህዝቢ ብዙሕ ውሑድ ኣይኮነን። ሕጂ እቲ ሽም፣ ፖለቲካዊ ሽም ዘይኮነ፣ ሕጂ ስምዒታዊ ሽም እዩ። ታሪኽና ስለ ዝኾነ፣ ናይ ታሪኽ ሽም ስለ ዝኾነ፣ ነቲ ሽም እቲ፣ ኩሉ ሰብ ክሕዞ ይደሊ እዩ። ኣነ እውን ንገዛእ ርእሰይ፣ ኣብ ገዛይ ክሕዛ ደሊ እየ ማለት እዩ። ዋላ እኮ ከይወደቅኩ ከለኹ ገለ ክጠፍኣኒ ይደሊ እየ ማለት እየ። ጸጉ ምስ ሻዕብያ ዲኻ ነይርካ? ኣይኮንኩ። ኦኬ። ኣይኮንኩን። ኣነ ኣይነበርኩን፣ ዋላ ሓንቲ ኣይነበርኩን። ኣብ ሓንቲ ነበርካን፣ ኦኬ። ኣብቲ ቤት፣ ኣብቲ ትምህርቲ፣ ምስ ናተይ ትምህርቲ ዝተሓሓዝ ስለ ዝኾነ እቲ፣ እሞ ከዓኒ ኣብ ከም ኤርትራዊ መጠን ከዓኒ፣ ብዙሕ ዋሳእ ስለ ዝኾንኩ ኣብኡ፣ ብኸምኡ ኢለ። ኣበይ ዓዲ ኢኻ ዘለኻ ሕጂ? ሽወደን፣ ሽወደን ኣለኹ። Alright, alright, alright. ሕጂ ኣብቲ ናይ ህግደፍ ገለ እናመፂና ዘለና ድማኒ፣ ሕጂ፣ ህግደፍ፣ ከም ናይ ህግደፍ ዋና ኣለዎ። ተጋድሎ ሓርነት ኤርትራ ግን ዋና ህዝቢ እዩ። ከመይ? ምኽንያቱ ኣብዚ ህግደፍ ሕጂ፣ ከምዚ ሰልፊ ሕጂ ኣብ ካናዳ ትቕመጥ፣ ኣብ ሽወደን ትቕመጥ፣ ነናቶም ሰልፊ ኣለዎም፣ እዞም ሸውዓተ ሸሞንተ ኣለዉ፣ እዛ ዓዲ ሰልፍታት ኣለዉ። ንሶም ዝውንንዎ ኣይዲዮሎጂ ኣሎ፣ ንሶም ዝውንንዎ መምርሒ ፖለቲካ ኣለዎም። እዚኦም ንሶምን ኣባላቶምን ይውንንዎ። እዚ ህግደፍ ከዓኒ ኣሰይ መጋት። ሕጂ ኦኬ። I think ብናተይ ኣረኣእያ፣ ህግደፍ ምስ ተጋድሎ ሓርነት ኤርትራ ወይ ምስ ህዝባዊ ግንባር፣ ክኸውን ዝኽእል ኮይኑ ኣይስምዓንን። ዘራኽቦ የብሉን። ጽቡቅ ኣለኻ። ኣይመስለንን። ምኽንያቱ ሕጂ እቲ ግዜ ካሊእ እዩ፣ እቲ ቦታ ካሊእ እዩ፣ እቲ ኩነታት እውን ካልእ ስለ ዝኾነ፣ ወነንቲ ናይ ህግደፍ፣ ናይ እቲ ኣብ ኤርትራ ዝመርሕ ዘሎ ስልጣን ዘሎ ኦኬ። ህዝባዊ ግንባር ዲሞክራስን ፍትሕን ኣባላቱን እዮም ዝውንንዎ ነዚ። ኦራይት። ተመሊስካ እቶ ኢኻ፣ ምናልባት ሕጂ ዝተዛረብካያ ዘረባ ከነልዕላ ኢና። ናይ ይግደፍ ሰዓብቲ ናይ ገዛእ ርእሶም ውድበት ተገበሩ ንዘሉ ነዚ ዘለና ፍልልይ የጽብቦ ዶ ወይስ፣ የግድዶ ብዝብል ክንዛረብ ኢና። ኣብ ላይ እንደለኻ መን ክብል? ዕቑባይ ተስፋዬ። መርሓባ ዕቑባይ። ከመይ ኣለኻ? ጽቡቅ፣ ጽቡቅ። ቀጽል። ኩልኹም፣ ዋላ ካብ ዝሓለፈ ግዜ ናይ ሰልጠነ ይኹን፣ ናይ ስታርደት፣ ክሰምዖ ክከታተሎ ቀንየ። ሎሚ እውን፣ ኩሎም ብዙሓት ኣሕዋት፣ ዝዛረብዎ ነበሩ። ኦኬ። ሰምዖ ጸኒሐ። ሓንሳእ ጽንሓኒ። ኣብ ላይ ንእትየካ ኣለኹ መን ክብል? ሕራይ መብራህቱ። መብራህቱ ምስ ተጸበ ስጋዕ፣ ዕቑባይ ተስፋይ ዝውድእ። ድሓር እታ ኮምፒውተርካ ከዓ ሚት ግበራ፣ ፕሊዝ። ያ፣ ኣጥፈያ፣ ኣጥፈያ። እወ፣ ግርማ ኣለኻ። ኦኬ፣ go ahead፣ ተስፋይ፣ ዕቑባይ። I think፣ ክሰምዖ ከለኹ፣ ክሪኦ ከለኹ ሲ፣ ቁሩብ ካብ ነጥቢ ዳርጋ ዝወፅእ ዘሎ መሲሉ ይስምዐኒ። ምክንያቱ፣ ሓደ ጉለታት ክንጠቅስ እንድሕር ኮይና፣ ካሊእ ጉዳይ እንድዩ። ጉለታት ካብታ ትጅምር ካብ ማሕበር ሸውዓተ ጀሚሩ፣ ተጋድሎ ሓርነት ኤርትራ ካብ መጀመርያ 61 ጀሚሩ ክሳብ ሎም መዓንቲ እቲ ጉለታት ብመሪሕነት ድዩ፣ ብቲ ውድብ ድዩ፣ ብሓፋሽ ህዝቢ ድዩ፣ ብዙሕ ጌጋታት ዝግበር ንርኢ ኣለና። ሓሊፉ እዩ። ብዙሕ ጽቡቕ ከኣ ዝግበር ከኣ ሓሊፉ እዩ፣ ይግበር ከኣ ኣሎ፣ ክግበር ከኣ እዩ ብሕጂ እውን። እቲ ጉድለታት፣ ድኽመታት፣ ኣብቲ ቃልሲ ድዩ፣ ኣብቲ መንግስቲ ድዩ፣ ኣብቲ ሃገር ድዩ ከኣ ክቕጽል እዩ። ስለዚ ጽቡቕን ሕማቕን ኩሉ ሻዕ ዘሎ ነገር ክኸይድ እዩ። ጉድለታት ስለ ዝነበረ ውድብ ኣይነበረን፣ ጥርኑፍ ኣይነበረን ተባሂሉ ክጽዋዕ ብሓቂ ጌጋ እዩ። ስለዚ፣ ጌጋ ስለ ዝነበራ ተመሓተኻ ውድብ ኣይኮነትን፣ ተባሂልካ ክጽዋዕ ኣይክእልን። ስለዚ ብሕጽር ዝበለ ዘረባ ተጋድሎ ሓርነት ኤርትራ ትበሃል ካብታ 1961 ጀሚራ ክሳብ 1981 ዝነበረት ውድብ፣ ተጋድሎ ሓርነት ኤርትራ እያ። ሓደ ውድብ ወይ ማሕበር ወይ ምንቅስቃስ ክበሃል ከሎ ሓደ ሕግን ሓደ መሪሕነትን ዘለዎ እዩ። ግጉይ ድዩ ድኹም ድዩ ብዘየገድስ፣ ዝኾነ ይኹን ኦርጋናይዜሽን መሪሕነትን ሕግታትን ዘለዎ እንተ ደኣ ኮይኑ፣ ፍሉጥ ዝኾነ ማሕበር እዩ ወይ ከዓ ምንቅስቃስ እዩ ማለት እዩ። ስለዚ፣ ተጋድሎ ሓርነት ኤርትራ ካብ 61 ጀሚራ ክሳብ 81 ፍልጥቲ ተጋድሎ። ኣብ መንጎ ዝተፈላለየ ካብኡ ወፂኡ ዝኸደ ኣካል እንድሕር ሃልዩ ከኣ እቲ መትከልን እቲ መሪሕነትን ናይቲ ውድብ ገዲፉ ስለ ዝወፀ ካሊእ ይኸውን ማለት እዩ። ህዝባዊ ሓይልታት ከኣ ካብኡ ወፂኦም ስለ ዝኸዱ ካሊእ ውድብ ኮይኖም ማለት እዩ። ስለዚ፣ እዚ እዩ እቲ ነገር። ሕጂ ብተመክሮ በለማ ኣዘራርባ ኩሉ ሻዕ ንዛረቦ ነገር እንታይ ኣሎ? እቲ ካብ 61 ክሳብ 69 ሓደ ህወሓት ተገብረ ጌጋታት ወይ ከዓ ስጋዕ 70 ተገብረ ጌጋታት ኣብ ህዝቢ ይኹን ኣብ ዝኾነ ይኹን ጌጋታት ተገብረ ጀብሃ ጌጋ ከም ዝገበረቶ እዩ ዝፍለጥ። በዓል ሮሞዳን መሓመድ ኑር፣ በዓል ኢሳያስ ኣፈወርቂ እኮ ተጋድሎ ሓርነት ኤርትራ እዮም ነይሮም። ስለዚ ከም ልምዲ ንዛረቦ ነገራት ኣሎ። ጀብሃ ዝገበረቶ ጌጋ፣ ተጋድሎ ሓርነት ኤርትራ ማለት እዞም ህዝባዊ ሓይልታት ወይ ከዓ ህዝባዊ ግንባር ዘለዉ ሕጂ ኣብቲ ጀብሃ ከለዉ ግዜ ሓላፍነት ኣለዎም ኣብቲ ጌጋ ተገብረ። ካብቲ ጌጋ ዝገበሩ ሰባት እውን እዮም። ግን ስጋዕታ ንሶም ተነፂሎም ዝኸዱ ዝነበረ ጌጋ ንሶም እውን ኢንክሉድድ ኩሎም እቶም መራሕቲ ናይ ህዝባዊ ግንባር ዘለዉ ናይቲ ዝሓለፈ ጌጋ ናይ ተጋድሎ ሓርነት ኤርትራ እዮም። ስለዚ ተጋድሎ ሓርነት ኤርትራ ዝበሃል ካብ 61 ስጋዕ 81 ዝነበረ እዩ። ብድሕሪኡ ግን ካብቲ መትከል ስለ ዝፈረሰ፣ እቲ መሪሕነት ከዓ ስለ ዝፈረሰ፣ ነናቱ መሪሕነት፣ ነናቱ ሕግታት ሒዙ ወፂኡ። ሳግማት፣ ኢዲኦም ዶ፣ ተጋድሎ ሓርነት ኤርትራ ናይ ዓብደላ ዶ፣ ገለ እንዳበልካ ኩሉ ከይዱ ማለት እዩ። ስለዚ ክሳብታ ድኽምቲ ትኹን ቅንዕቲ ብዘየገድስ፣ ስጋዕ 1981 ዝነበረ ተጋድሎ ሓርነት ኤርትራ ካብ 61 ንሳ እያ ተጋድሎ ሓርነት ኤርትራ። እቲ ድኽመታት፣ እቲ ጉድለታት ክንጠቅስ ንኽእል ኢና፣ ክንዛረብ ንኽእል ኢና። እሱ ዘካትዕ ነገር ኣይኮነን። ኣይኮነትን ተጋድሎ ሓርነት ኤርትራ ክንብል ግን ኣይንኽእልን። ስለዚ እዚ ተጋድሎ ሓርነት ኤርትራ ምዃኑ ከኣ እዚ ዘዛርብ ነገር ኣይኮነን። ብዙ ክንካታዕሲ ፈጺሙ ዘይግባእ ነገር እዩ። ስለዚ፣ ኣነ እንታይ እየ ዝብል ዘለኹ፣ ኣብ ድኽመታትን ኣብ ካሊእ ጉዳይን ክንዛረብ እንድሕር ኮይንና ካሊእ ጉዳይ እዩ። ክንመጾ ኢና ብግዜኡ ንሱ ደሓን። ስጋብ 81። ሕጂ ሓንቲ ነገር ክጠቕሰልኩም ሲ፣ ኣብዚ ዝሓለፈ ቅድሚ 5 ዓመታት፣ ሓደ ናይ ተጋድሎ ሓርነት ኤርትራ ሕግታት ታሪኽ ይጠፍኦ ኣሎ እሞ ታሪኽ ክንጽሕፍ፣ ታሪኽ ክንስንድ ኢሎም ሲ፣ ተበጊሶም። ሕጂ ሓሙሻይ ሻድሻይ ዓመቱ ዝኸድ ዘሎ ናይ ተጋድሎ ሓርነት ኤርትራ ሪዩኒዮን ዝብል ኣሎ። ኣብኡ መጀመርያ ክትዕ ክግበር ከሎ፣ ተጋድሎ ሓርነት ኤርትራ ካብ መኣስ ናብ መኣስ ዘሎ ኢና ንዝብል ኢሎም ሲ፣ እዋ፣ ተጋድሎ ሓርነት ኤርትራ ዝበሃል ካብ 1961 ስጋዕ 81 ተባሂሉ፣ ዝኸይድ፣ ዓመት ዓመት ዝኸይድ ጉባኤ ኣሎ ማለት እዩ። ስለዚ፣ ብሕጽር ዝበለ ሲ፣ ድኽመታትን ካሊእ ምፍንጫራትን ካሊእ ተመንጭሉ ዝኸደን በብታሪኹ ስለ ዝመጸ ስለ ዝነበረ፣ ተጋድሎ ሓርነት ኤርትራ ኣይነበረትን ወይ ከዓ ኣይኮነትን ክንብል ኣይንኽእልን ኢና። ስለዚ፣ I think ንኻሊእ ዕድል ክህብ፣ ብዚኣ ክገልጽ ይሓስብ። Thank you ዕቑባይ። ኦኬ፣ መብራህቶም ዓሳ። ቀጽል መብራህቶም እምበኣር። ሓደ ሰብ ድውል ነይሩ ማለት እዩ። ብቐዳምነት ንኹልኹም ሰላምታ። ቀጺለ፣ ቃልሲ ህዝቢ ኤርትራ ፖለቲካዊ ቃልሲ እምቢ ንጎበጣ ሽርሒ ንሃይለ ስላሴ ኢሉ ጀሚሩ። ብድሕሪኡ ንሱ ዘይከውን ምስ ኮኖ ብረታዊ ቃልሲ ብ1961 ብውድብ ተሓኤ ማለት እዩ፣ ብእድሪስ ዓወተ ቀዳማይ ብረታዊ ቃልሲ ተጀሚሩ ማለት እዩ። ካብዚ ስጋዕ ኣብዚ ስጋዕ 70 ዝነበረ እቲ ዳሕራይ ዝተፈንጨለ እውን ዋላ ኣብ ካልእ ውድብ ይኺድ እምበሪ ኣብ ተሓታትነት ክንመጽእ ከለና እቶም ካብቲ መጀመሪኡ ክሳዕ 70 ዝነበሩ ዋላ ኣብ ካልእ ይኺዱ ዋላ ኣብ ድሕሪኡ መንጎ ውሽጢ ዝሓቡ ሓላፍነት ይሕተቱ እዮም። ዝገበርዎ እንተ ኣልይዎም ድነኣድ ዝገበርዎ ከማን በቲ ዝገበርዎ ይነኣዱ ማለት እዩ። ይዝከሩን ከም ተጋደልቲ ናይ ተጋድሎ ሓርነት ኤርትራ ኢኻ ትብል ዘለኻ ሕጂ። እወ፣ ሕጂ ብሓፈሻ ዋላ እቶም ተፈንጨሉ ብድሕሪኡ ስጋዕታ 70፣ 1971 ዝነበረታ ብሽም ተጋድሎ ሓርነት ዝነበሩላ ግዜ ከም ኣባላት ተጋድሎ ሓርነት ኤርትራ ኣብኡ ውልቃዊ ዝገበርዎ ገበን እንተልዩ ብገበኖም ይሕተቱ እምበሪ ካልእ ውድብ ስለ ዝኸዱ ነጻ ማለት ኣይኮነን። ግርም። ካብኡ ሓሊፉ ሓላፍነት ዝበሃል ኣብ ሰለስተ ክመቕሎ ክእል ብናተይ ኣረዳድኣ፣ ብዓይኒ ገድሊ፣ ብዓይኒ ውልቃዊ፣ ብዓይኒ ሃገራዊ ተሓታትነትኒ። ብገድሊ ክንብል ከለና ኣብ ግዜ ገድሊ ዝተገብረ እቲ ውድብ ሓላፍነት ኣለዎ። እንደገና ከማን ናብ ውልቀ ሰብ ባዕሉ እውን ዝሕተተሉ ክህሉ ክእል ካብቲ ናቱ ወጻኢ ዕላማ ገይሩ ድሕሪ ከይዱ። ኦኬ። በዚ መሰረት እዚ እቲ ውድብ ተሓታቲ ማለት እዩ። ብሃገራዊ ዘብለኒ ንኣብነት ብዓብዩ ዋላ ገድሊ ኤርትራ ኣብ ካልእ ወፂኡ ዓመፅ እንተ ደኣ ገይሩ እቲ ሓላፍነት እቲ ሃገር ኤርትራ ንሱ እዩ ዝወስዶ። ስለምንታይ ተን ገድሊ ናይ ኤርትራ ስለ ዝኾና በቲ ናታ ጥላል ስለ ዝወፁ ናታ ሓላፍነት እዩ እቲ ሃገር። ንሳማ ተደልያ ብውልቃዊ ነቲ ዘዝግብኦ ነናቱ ትህቦ ማለት እዩ። ያ። ዝተረፈ ነዚ ንመረዳእታ ዝኾነና ኣብቲ ናይ ሁማን ራይት ዝፀሓፎ ተሪኢኹም ኣብ ግዜ ALF ተገብረ በዓል መን ገይሮም፣ ኣብ ግዜ APLF ዝገበርዎ በዓል መን ተገይሮም ዝብል ተንቲኖም ስጋዕ እዚ ሕጂ በፂሖሞ ዘለዉ ተንተንዎ ኣለዉ። ዝቕፅል እውን ክህሉ ይኽእል እዩ። ስለዚ ሹር። ኣብዚ ዘበኣሰና የለን። እንተ እቲ ናይ ተሓኤ ካብታ መጀመርያ ተሓኤ ንሕና እውን ተሓኤ ኢልና ኢና ተጋድሎ ሓርነት ኢልና ኢና ወፂና ንሜዳ እምበር እቲ ን71 ኣይተፀበናን። That's true. ሕጂ እታ ተሓኤ ካብታ ብረት ካብ ተጀመረ ህላ ስጋዕ 81 ብሽም እታ ተሓኤ ቀፂላ ማለት እዩ ብዓብዩ ወገይ። ህዝባዊ ሓይልታት ድማ ካብ 70 ጀሚሮም ዳሕራይ ናብ ህዝባዊ ግንባር ተሰጋጊሮም ዳሕራይ ድማ መንግስታዊ ተቐቢሎም ማለት እዩ። ድሓር ከዓ ህግደፍ ኮይኖም። እዚ ወደሓንኩም። Right. Thank you መብራህቶም። You're welcome. ኦኬ፣ ኣብ ላይን ዘለኻ መን ክብል? Thank you for waiting. ኣብ ላይን ኣእትየካ ዘለኹ መን ክብል? ሄሎ፣ ኣብ ላይን ነዊሕ ተጸቢኻ ኣቲኻ ኣለኻ ኸዓ ሰምዓኒ የለኻን። ኦኬ፣ 88.1 CKD Voice of Eritrea። ኩሉ ህዝቢ፣ thank you እቶም ትኣትዉ ዘለኹም ነቲ ናትኩም ርእይቶ ትህቡ ኣለኹም። ዳርጋ ኩሉ እንተ ደኣ መሚና ሰሚዕናዮ ግን ካብታ፣ መን ክብል ኣብ ላይን ዘለኻ? ከማል እየ። ኦኬ፣ ከማል ሓንሳእ ጽንሓኒ እሞ ኣብ ላይን ሕጂ ዘእተኹ መን ክብል? ኣነ ሃይለ ኣቤል። ኦኬ፣ ከማል ኣሎ ቅድሜኻ። ኦኬ። ዳርጋ ከምታ ክብላ፣ መጀመሪኡ ከማል ካብ ዝሓለፈ ክልተ ቀን ጀሚሩ ዝበሎ እታ መደምደምትኡ ናብኡ ገጻ እያ ትኸይድ ደላ። ኦኬ፣ go ahead ከማል። ሰላም ንኹሉ። ኣነ ገለ ቁሩብ መብርሂታት እየ ክህብ ደልየ። ኦኬ። ብሓፈሽኡ እቲ ቃልሲ ናይ ህዝቢ ኤርትራ ከም ቃልሲ መጠን እንድሕር ክንከፍሎ ኮይና፣ እተን ኩለን ውድባት፣ እተን ኩለን ማሕበራት፣ እቲ ህዝቢ ብምሉኡ ንዘካየዶ ቃልሲ ህዝባዊ ቃልሲ እዩ። ቅድሚ 61 ዝነበረ ዲኻ ትገልጽ ዘለኻ ሕጂ ከማል? ንኹሉ ነቲ ህዝቢ ተሳተፎ ይኹን ወይ፣ ነቲ ኩሉ ዝነበረ ፖለቲካዊ ቃልስታት ይኹን ቅድሚ ብረታዊ ቃልሲ ዝነበረ እንድሕር ኮይኑ፣ ወላ ድሕሪ ብረታዊ ቃልሲ እንድሕር፣ ብሃገር ደረጃ ክንመዝኖ ኮይና ህዝባዊ ቃልሲ ኢና ንብሎ ወይ ሃገራዊ ቃልሲ ኢና ንብሎ። ምክንያቱ እቶም ኩሎም ውድባት፣ እቲ ኩሉ ማሕበራት፣ እቲ ህዝቢ ብምሉኡ ብዝተፈላለየ ዓቕምን ኩነታትን ውደባን ኣብቲ ቃልሲ ናይ ህዝቢ ኤርትራ ርዒሙ ስለ ዝነበረ ንኩሉ ብሓፈሽኡ ገድሊ ህዝቢ ኤርትራ ክንብሎ ንኽእል ኢና። ናብቲ ናይቲ ናይ ውድባት እንድሕር ኮይኑ ግን ሕጂ ንምሳሌ ተጋድሎ ሓርነት ኤርትራ፣ ኣብቲ ግዜ ወተሃደራዊ ጉባኤ ትገብረሉ ዝነበረት ናይ ህዝቢ ተሳትፎ የለን። ኣብዚ ወተሃደር ማለት እቶም ተቓለስቲ ጥራሕ እዮም ዝሳተፉ ነይሮም። ንምሳሌ ጉባኤ ናይ ኣዶብሓ እንድሕር ኮይኑ ወተሃደራዊ ጉባኤ እዩ። ሕጂ እዚ ከዓ ከም ወተሃደራዊ ጉባኤ ናይ ተጋድሎ ሓርነት ኤርትራ ሓደ ሸነኹ ይኸውን። እቲ ቀዳማይን ካልኣይን ሃገራዊ ጉባኤ ዝተገብረ ከዓ ሃገራዊ ጉባኤ ንብሎ ዘለና እቲ ኩሉ ሓፋሽ ህዝቢ ኣብ ትሕቲ ተጋድሎ ሓርነት ኤርትራ ዝነበረ በብማሕበራቱ ተሰሪዑ ስለ ዝተሳተፈ እቲ ናይ ህዝባውነቱ ስለ ዘረጋገፀ ቀዳማይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ፣ ካልኣይ ጉባኤ ናይ ተጋድሎ ሓርነት ኤርትራ እንዳበልና ከዓ ነረጋግፆ ኢና በቲ ስታፌታት መሰረት ተመርኪስና ማለት እዩ። ስለዚ እዚ ክልተ ፍልልያት እዚ ኣለዎ። ዳሕራይ እቲ ናይ ቃልሲ ናይተን ውድባት ብዓመት ጌርና ኦልሬዲ ገሊፅና ኣለና እንዲና። እቲ ናይ ህዝባዊ ግንባር ዝብል ክሳብ 91 ጠጠው ተበልናዮ ከዓ ድሓሸ። ምክንያቱ ድሕሪ 91 እቲ ኩሉ ዝግበር ዘሎ ሓላፍነት ክወስዶ ዘለዎ እቲ ህግደፍ እዩ። ምክንያቱ ህዝባዊ ግንባር ንባዕሉ ኣብዚ መድረክ እዚ ሰራዊቱን መራሕቱን እሱራት ኮይኖም ብህግደፍ እሱራት ክኾኑ ስለ ዝበቕዑ ወይ ስለ ዝተገፍዑ ናይቲ ህዝባዊ ግንባር ዝብል ቃልስታት ኣብኡታት ኣብቂዑ እዩ። ስለዚ ካብ 91 ነነጆ ዘሎ ኩሉ ሓላፍነታት ንህግደፍ እንተ ህግደፍ እንተገለፅናዮ ጽቡቕ ኣሎ። መሰሎም ተገፊፎም ዝገበርዎ ታሪክ ከይተዘከረሎም ስውኣቶም ይኹኑ ኣካል ስንኩላቶም ይኹኑ ናይ ህዝባዊ ግንባር ዝነበሩ ስጋዕ ሕጂ መሰሎም ዘይተሓለወሎም ህዝቢ ከማና ከርተት ድብሉ ዘለዉ እዮም። ጽቡቕ ኣለኻ። እዚ እዩ። ድሓር እቲ ብድሕሪኡ ዘሎ ኩሉ ንህግደፍ ከነሰክሞ ክንክእል ኣለና። ኣብተን ናይ መፅሄታት ሕድራይ ጽቡቕ ዘኪሩ ሓንቲ ገድሊ ህዝቢ እያ፣ እታ ካልኣይቲ ገስግስ ዝነበረት እያ። ግን ቅድሚአን ነዘን ክልተ እዚአን ቅድሚአን ዝነበራ ድማ ከይረሳዕና ጓሕ ዓወትን ዝበሃላ ክልተ መፅሄት ናይ ተጋድሎ ሓርነት ኤርትራ ነይረን እየን። ጓሕ ን ዓወትን። ኦኬ። ዓወትን እዚአን ከዓ ክልተ ቅድም ዝነበራ እየን። ስለዚ ዳርጋ ኣብ ጽቡቕ እንዳፅፈፍና ንኸይድ ኣለና በቲ ክትዓት እሞ፣ እዚአን ርእቶ ክህብ ፈትየ ይቐኒየለኒ። Thank you, thank you, ከማል። Alright, ካፖ። ኦኬ፣ ኣነ ኣብቲ መብራህቱ ተዛረቦ ቅድሚ ምእታወይ ወይ ኣብ ናይ ከማል ቅድሚ ምእታወይ ሓንቲ ኩልኩም ክትርድእዋ ዝደሊ፣ ሓውና ሰልጠነ ተጋድሎ ሓርነት ኤርትራ ዝበሃል ውድብ ኣይነበረን ዝብል ርእይቶ የብሉን። ኣይበልናን እኮ ከምኡ ድሓን ኩላና። ኖ፣ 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 ድሓን ከብርህ ስለ ዘለኹ እየ። እቲ ክብሎ ዝጸንሐ ሕጂ ምናልባት ከማን ምዛ ናይ መጨረሻ ሓውና ከማል ዝበላ እውን ከላግበን ክፍትን እየ። ህዝባዊ ግንባር ኣብ 91 ጠጠው ነብሎ፣ ካብኡ ንድሕሪት ግን ህግደፍ ኢሉ። ኦኬ፣ እቲ ህግደፍ እውን መቐጸልታ ናይ ህዝባዊ ግንባር ክኸውን እዩ። ምክንያቱ እቶም ኣብ ህግደፍ ዘለዉ ስድስቶም እቶም ኣብ ህዝባዊ ግንባር ዝነበሩ እዮም። ሕጂ ነዚኣ ኣብ ግምት ብምእታው ናይ ሓውና ሰልጠነ እውን እብል ኣለኹ ኣነ። ሕጂ ተጋድሎ ሓርነት ኤርትራ ዝበሃል ኣይነበረን ዝብል ርእይቶ የብሉን። ግን እቲ ቅድሚ ቀዳማይ ሃገራዊ ጉባኤ ዝነበረ ኩነታት፣ ድሕሪ ካልኣይ ሃገራዊ ጉባኤ ዝነበረ ኩነታት ኣብ ግምት እናእተወ እዩ ዝዛረብ ነይሩ። ንኣብነት፣ ሓውና ከማል ሕጂ ቀዳማይን ካልኣይ ሃገራዊ ጉባኤ ኢሉ ጠቒሱ፣ እቲ ሳልሳይን ራብዓይን እናበለ ክኸይድ ዝጸንሐ ናይ መን ወይ ድማ ኣየናይ ውድብ ዝውንኖ ጉባኤ እዩ? እሱ ኸ ናይ ተጋድሎ ሓርነት ኤርትራ ድዩ ወይስ ኣይኮነን? ምናልባት ከማል ኣትዩ ነዚኣ ተዘብርሃ ጽቡቕ። ሕጂ እንታይ እዩ እቲ ቀንዲ ሓሳባት ዝወፅእ ዘሎ፣ ኣብ ቃላት ምናልባት ምፍልላያት ክህሉ ይኽእል እንድዩ። እንተዘይኮነ፣ እቲ ተጋድሎ ሓርነት ኤርትራ 91 ጀሚሩ ኩሉ ሰብ ዝፈልጦ ሓቂ እዩ። ከም ገድሊ ህዝቢ ኤርትራ ኢሉ እውን ክግለጽ ጸኒሑ ጽቡቕ ልክዕ እዩ። ኣብቲ ናይ ሓላፍነትን ዘይሓላፍነትን ከኣ በብመድረኹ እወ። ሕጂ ንኣብነት፣ ኣብ ቅድሚ ቀዳማይ ሃገራዊ ጉባኤ ዝነበረ፣ let's say ንኣብነት፣ ኣብነት እየ ዝብል ዘለኹ፣ እቲ ገበናት እንተ ነይሩ ሲ መን ይስከሞ? ተጋድሎ ሓርነት ኤርትራ እታ ድሕሪ ቀዳማይ ሃገራዊ ጉባኤ ዝቐጸለት ውድብ ድያ ትስከሞ ወይስ ኩሉ እዩ ዝስከሞ? ኣብታት ኣትኲሩ እዩ ሓውና ሰልጠነ ዝዛረብ ዘሎ። ተዘይኮይኑ ተጋድሎ ሓርነት ኤርትራ ዝበሃል በፍጹም ኣይነበረን ዝብል ተኣሲሙ ሰልጠነ ዝበሎስ ኣብሪህካልና። ስለዚ ንስኻ ከመይ ኢኻ ትሪኦ ዘለኻ ሕጂ? ኣነ ሰማዕ ዝብል ዘለኹ። ኦኬ። ንኣብነት እዛ ሕጂ ዝሓተትኩ፣ ሓውና ከማል ኣቶ ተመሊሱ ክምልሳ ዝደሊ ዘለኹ እውን እኮ፣ ንዕኡ እውን ዝያዳ ከተብርሆ ስለ ትኽእል ማለት እየ። 91 ህዝባዊ ግንባር ጠጠው ኢሉ። ካብ 91 ንድሕሪት ህዝባዊ ግንባር ዋላ ሓንቲ፣ ከም ዘየለ እዩ ገሊፅዎ ዘሎ። ምክንያቱ ህግደፍ ከዓ ኣነ እብላ ኣለኹ እቲ መቐፀልታ ናይ ህዝባዊ ግንባር እዩ። ሓድሽ ዝበቆለ፣ ሓድሽ ዝተፈጠረ Well፣ ውድብ ኣይኮነን። ነዚ ከምኡ ክትብል ተኮይንካ እሞ ንሳቶም እውን ከም መቐፀልታ ናይ ተጋድሎ ሓርነት ኤርትራ እዮም። ናይ ኦኬ። ቅያደል ዓማ እዮም። እሞ ኣብዚ እንድሕር ክትምለስ መፂኻ እቲ ሓላፍነት ዝፈላለዮ ዘሎ ከማል ግን ኣነ እውን ሰማማዐ እቶም ተጋደልቲ ከማይን ከማኻን ዝነበሩ ናይ ህዝባዊ ግንባር ደሞም እንዳስፈሱ 10 ዓመት ድሕሪ ጀብሃ ምውፅኣ ጸኒሖም ኣብ ሜዳ ምስ ኢትዮጵያ ደሞም እንዳፍሰሱ ነጻ ድምፅኡ ተጋደልቲ መሰሎም ዘይረኸቡ ከመናኸርቲ ትብሉ ዘለዉ እዮም። ኣብ 91 ኒንዮው ንሳቶም ኣይኮኑን ዝምልከቶም። እንታይ ግደፍ ትበሃል ስልጣን ወሲዳ ባዕላ ከም ድላያ ጌራ ትገብሮ ዘላ handful of people። እዚ እቲ ዘዛርቦ ዘሎ ካብኡ እኒኦ ክንፈልዮ ኣለና። እቲ ተጋዳላይ ነፃ እዩ ማለት እዩ። ብኻልእ ኣዘራርባ ንዓይ ኣረዳድኣ ሓቂ እንተኮይነ እቲ ሓላፍነት ግፍዒ ዝግበር ዘሎ ጌጋ ግን፣ ከምቲ ቃደል ዓማ እንዳበለ ቀደም ኢሳያስ ኣፈወርቂ ዝዛረቦ ነበረ፣ ሕጂ ከዓ ይግደፍ እያ ትገብሮ ዘላ ኢና ንብል ዘለና። ረዲያ በሪሃትልካ? ያ። ኦኬ። ሕጂ ኣብኡ እንታይ መስለካ ሓንሳብ ዕድል ምሃበ፣ እታ ስኑ እኮ፣ ሓደ ፖለቲካዊ ማሕበር እዩ። ኣየናይ? ሓደ ፖለቲካዊ፣ ህግደፍ ሓደ ፖለቲካዊ ሰልፊ ኣብ ውሽጢ ህዝባዊ ግንባር እዩ። የለን ህዝባዊ ግንባር ዝበሃል እምበር ሕጂ። ሓንሳብ ምኹድ፣ ናይ ሓወይ። ኦኬ። እንታይ ብለካ ኣለኹ መሲልካ ኣነ? እቲ ስም እናቀየረ ዝመፀ እዩ እቲ ህግደፍ እምበሪ ሓደ ፖለቲካዊ ሰልፊ ኣብ ውሽጢ ህዝባዊ ግንባር ዝነበረ እዩ። ነይሩ ኣብ ግዜ ገድሊ። እወ። ኣብ ልክዕ ተመሳሳሊ ኣብ ውሽጢ ተጋድሎ ሓርነት ኤርትራ እውን እቲ ማሕበር ዕዮ ዝበሃል ሰልፊ ነይሩ እዩ። ሓቂ። እወ። ሕጂ፣ ንኣብነት፣ ተጋድሎ ሓርነት ኤርትራ ተዓዊታ ነይራ እንተትኸውን እቲ ሰልፊ ዕዮ መቐጸለ። ኦኬ። ብኸመይ ይቅጽል ብዘየገድስ። ግን ሰልፊ ዕዮ እንታይ ማለት እንታይ ንምባል ዘምፅእ ዘለኹ እቲ ህግደፍቲ ሓድሽ ምንጫ ከምቲ 91 ዝተመስረተ ወይ ዝበቆለ ከም ዘይኮነ ንምብራህ። ብኻልእ ኣዘራርባ ኣብቲ ሓላፍነት እውን እንተ መፂና the same ቅድሚ 71 ዝነበረ ንኩሉ ይምልከት። ሕራይ ኣብኡ እንተ ተሰማሚዕና ጽቡቕ ኣለና። ድሕሪ 71 ከዓ እታ ተጋድሎ ሓርነት ኤርትራ ድሕሪ 71 ብንጹር፣ ፖለቲካዊ መደብ ዕዮ ዝቐጸለት እሳ ከዓ ድሕሪኡ ከዓ ትስከሞ። እቲ ቅድሚኡ ዝነበረ ግን ከምዞም ቀዳሞት ክብሉ ጠቕስዎ ዝጸንሑ፣ ናይ ገድሊ ህዝቢ ኤርትራ ሽግር፣ ናይ ህዝቢ ኤርትራ ሽግር እዩ። ሓላፍነት ህዝቢ ኤርትራ ስከሞ ኣብኡ ክንሰማማዕ ንኽእል ኢና። ኦኬ። ግን ብንጹር፣ እዚ ውድብ እዚ ተጋድሎ ሓርነት ኤርትራ ኣብ ግዜ ቅድሚ ቅያደል ዓማ፣ ግዜ ክፍልታት ዝነበረ፣ ድሕሪ ግዜ ክፍልታት ቅያደል ዓማ ግዜ ዝነበረ ግፍዕታት ወላ ገለ እንተ ደኣ ገበናት እንተ ደኣ ተፈጺሙ፣ እሲ ተጋድሎ ሓርነት ኤርትራ እታ ዝቐጸለት ድሕሪ 71 ዘይኮነሲ ንኩሉ ዝምልከት እዩ፣ ንኩሉ ብሓላፍነት ዝሕተተሉ እዩ። ኣብኡ ክንሰማማዕ ንኽእል ኢና። ኣብኡ እንተ ደኣ ተሰማሚዕና ሕጂ ዝቕጽል ክንዘራረበሉ ንኽእል እዩ ማለት እዩ። All right. Thank you, ካፖ። ከማል ግን I hope መፂኡ፣ እሳ ደግመለ ይኸውን። All right. 88.1 CKD Voice of Eritrea። ቦምባ ናይ ሰልጠነ እያ ስጋዕ ሕጂ ተዛርበና ዘላ። ዳርጋ ተተኩሳ፣ ክንኣርዮ እቲ ሓፃውን ገለመለ ኢና ንፍትን ዘለና። ዳርጋ እንዳተፀርበ ኸይዳ ኣሎ። 88.1 CKD Voice of Eritrea። ናዝ የማነ ካብ ሃሊፋክስ። እዚኣ ሙዚቃ እዚኣ ንካፖ፣ ሕድራይ ፍስሓ ኣዝማሪኖ፣ ከማል ኣዝማሪኖ፣ ካፖ፣ ሃይላብ ፈቐዱ ኢኻ ግን ትፈልጣ ትኸውን። እዚኣ ሙዚቃ እዚኣ ኣዝማሪና እትብል ንኹልኹም ደቂ ኣስመራ። Vedo da lontano casca quello, quel mano asmarina del mio cuore. Tu ci fai la risatina, io mi accascio alla panchina, con un nodo nel canale che non scende manco sale, intuffato di sudore. Tengo un mazzolin di fiori, profumato come te, te lo voglio regalare, perché pensi un poco a me. Asmarina, Asmarina, son deciso stamattina, ma vederti così bella a me vien la tremarella, Asmarina del mio cuore. 88.1 CKDU, Voice of Eritrea. Sei nato da Asmara, sei fiori di beltà. Fanciulla smarina, sei più bella per me. E ogni giorno alle 3 suono e canto perché mi ricordo di te. እዚ ዶሜኒኮ ካሮሌ ይበሃል። እዛ ሕጂ ጉድጓድ ንጉድጓድ ኮይና ማኪና ክትዝውረሉ፣ ብእግርኻ ክትዝውረሉ ዘይትኽእል ኣስመራ ዘይኮነ፣ እቲ ናይ ቀደም ጽብቕቲ ኣስመራ እዩ ዝደርፍ ዘሎ። Io mi accascio alla panchina, con un nodo nel canale che non scende manco sale, intuffato di sudore. Asmarina, Asmarina, son deciso stamattina, ma vederti così bella a me vien la tremarella, Asmarina del mio cuore, Asmarina del mio cuore. 88.1 CKDU Voice Eritrea. I'll be back in couple minutes. ዝካለበስ ኣጋንንቲ ቋንቋ ሓይሊ ዝሰልጦ፣ ትዕቢታዊ ትምክሕቲ ንዕቀት ምስ ተሰፈሎ። ዝካለበስ ኣጋንንቲ ቋንቋ ሓይሊ ዝሰልጦ፣ ትዕቢታዊ ትምክሕቲ ንዕቀት ምስ ተሰፈሎ። ምድሪ መለኮት ወሪዱ መግናሕቲ ሰማይ ሓለንጊ፣ ዝዕገት ማዕበል ባህርዮ ቁጥዐ ላዕለዋይ እስኪ። ስግንጢር ዝኾነ ዘመነ ግርምቢጥ፣ ሓወይ ሰበይ ዘየብል ሓበን ክብርን ዝቕንጥጥ፣ ጸረ ሰብኣዊ ግርማ፣ ጸረ ፍቕርን ስኒትን፣ ንግርጭታት ዝዕድም ንፋሕ ጭንግራሕ። ሁከት ንዕብን ባጋሮ ውግእ ጥራሕ ከይኣክል፣ ከቢድ ምንቅጥቃጥ መሬት ኣደዳ መስተናኽል። ሁከት ንዕብን ባጋሮ ውግእ ጥራሕ 88.1 ድምፂ ኤርትራ። I'm back, 88.1 CKDU Voice of Eritrea with Naz Yemane. Well, ብዛዕባ ሓርነት እታ ቦምባ ናይ ሰልጠነ ዳርጋ ዲስመንትል ዝኾነት ይመስለኒ። እስከ ኣብ ካልእ ኣብ ዝህሉ ኩነታት ርእይቶና ንሃብ። ህዝቢ ኤርትራ ኣብ ጽንኩር ዝኾነ ኩነታት ይርከብ ከም ዘሎ ካብ ኩላህና ዓይኒ ዝሰሓት ኣይኮነን። ኣብ ኤርትራ በጺሖም ዝመጹ ሰባት ክዘንትውልካ ከለዉ ንሰማዒ ዘደንጹ እዩ። ብጀካቶም ሓደ ክልተ ምስ ህዝቢ ዘየዕለሉ፣ ምስቶም ዓበይቲ ዝራኸቡ እንተዘይኮይኖም ሕማቕ ከም ዘሎ እቲ ኩነታት እዮም ዝገልጹ። ካብዚ ተበግሶ እቲ ህዝቢ ኣብ ውሽጢ ሃገር ዘሎ ኩላህና ምኽንያት ንህበሉ፣ እንተ ተንቀሳቐሰ ደኣ እሞ ክቐትልዎ እንድዮም፣ ክኣስርዎ እንድዮም፣ ክርሽንዎ እንድዮም ዝብል ዘረባታት ኣሎ። ከይተቐተልካ፣ ከይተረሸንካ ዝመጽእ ሓርነት ከኣ የለን። ቃልሲ ኤርትራ እውን እንተኾነ ካብኡ እዩ ጀሚሩ። ኣብ መታሕት መሬቶም ኣብ ሑጻ እንዳተቐየረ፣ ከብቶም ብሓዊ እንዳነደዳ ብጸላኢ ያዕ ከይበሉ ከይሃደሙ ነቲ ቃልሲ ስጋዕ መጨረሽኡ ዘብጽሖ ህዝቢ እዩ። ኣብ መጨረሽኡ እውን ኩሉ ህዝቢ ኤርትራ ተሓዊስዎ፣ ከበሳ እውን እንተኾነ ብጸላኢ ዝወረደ መዓት ሓውን ብረትን እዚ ኢልካ ክቁጸር ዝከኣል ኣይኮነን። ነዚ ኩሉ ተጻዊሩ ግን ህዝቢ ኤርትራ ነጻነት ከምጽእ በቂዑ። ናው ድሕሪ ነጻነት ረኺብዎ ዘሎ ሽግር ንጸላኢኻ ከማን ኣይትምነየሉን ኢኻ። ጽልኢ ኣብ ልዕሊ ህዝቢ ኤርትራ ዘሎ በዚ ስርዓት እንታይ እዩ እንተበልኩምኒ፣ ኣነ እዚ ክብለኩም ኣይክእልን እየ። ግን ህዝቢ ኤርትራ ብጣዕሚ ተወጺዑን ኣብ ክፉእ ናብራን ይነብር ከም ዘሎ፣ እረ ሓንሳብ ሓንሳብሲ ነዚ ዲና 30 ዓመት ተቓሊስና፣ እዚ ትርጉም ናይ ነጻነት ዝብል ትበጽሕ ኢኻ። ኣብ ገዛእ ዓድኻ ጋሻ፣ ኣብ ገዛእ ሃገርካ እስረኛ፣ ኣብ ገዛእ ዓድካ ድኻን ጥሙይን፣ ማይ የለ፣ መብራህቲ የለ። እቶም ውሑዳት ነታ ሃገር ክጻወቱላን ክስዕስዑላን ክትርኢ ከለኻ፣ እንታይ ክገብር እየ ሜዳ ኣትየ፣ እንታይ ክገብር እየ ተቓሊሰ፣ ዕድመይ ሙሉእ ዘየብል ኣይኮነን። ካብዚ እቲ ውሽጢ ዘሎ ህዝቢ ምኽንያት እንተሃብናሉ ገለገለ ሓቂ ይኸውን፣ ኣውንታዊ ነገር ይኸውን፣ ገለገለ ከዓ ብኣውንታዊ ዘይንሪኦ ክህሉ ይኽእል እዩ፣ ብፍርሒ ዝመፀ ኢና ንብሎ። ተጀሚሩ ነይሩ ከዓ ክልተ ግዜ ብወዲ ዓሊ በዚ ሓደ ሸኽ ከይፈርሑ ፈቲኖም ነይሮም እዮም። ህዝቢ ግን ኣይሰዓቦምን። ስለምንታይ? እዚኣ እታ መልሲ ካባኹም ምጽበያ። መጀመሪ ስኢኑ ከይንብል ህዝቢ ኤርትራ መጀመሪ ረክብ ኣሎ። ክልተ ግዜ ኣብ ዝሓለፈ 2 ዓመት መጀመርቲ ረኺቡ ነይሩ። ታሪኹ ሕማቕ እዩ ከይንብሎ፣ ፍራሕ ከይንብሎ ከዓ ሙሉእ ክንዛረበሉ ዝወዓልና ሕጂ ተጋድሎ ሓርነት ኤርትራ ኮነ ቅድሚኡ ዝነበሩ ጀጋኑ ዘሕለፍዎ ታሪኽ ኣለና። ናይ ፍርሒ ታሪኽ የብልናን። እዚ ሕጂ ዝፍጠር ዘሎ እዩ። እዚ ሕጂ ብይግደፍ ዝፍጠር ዘሎ እዩ። ናይ ፍርሒ ታሪኽ ደኣ እምበር ቅድሚ ይግደፍ ዝነበረና ናይ ፍርሒ ታሪኽ ኣይነበረን። ኣብ ወጻኢ ዘለዋ ደንበ ተቃወምቲ እምበኣር ካብቲ ውሽጢ እውን ክሕሻ ኣይከኣላን። እንተ ልኡኻት ናይ ህግደፍ ኣብ ውሽጢ ሃልዮም ኮይኖም ነቲ ጉዳይ ዘንዘባርቕዎ፣ ፋሕፋሕ እንዳበላ፣ እንዳበዝሓን፣ እንዳበዝሓን፣ እንዳበዝሓን ደኣ እምበረ እንዳተጠርነፋን ክካየዳ ኣይረኣያን። ኣይተራእየን። ሶሪ። ይኹን እምበር፣ እታ ቀንዲ ተቃውሞ ዝነበረት ሰውራዊት ባይቶ ትበሃል፣ ካብኣ ተተፈልየን፣ ናይ ሓርነት ኤርትራ ተተፈልየን ዝኸዳ ዘለዋ ደኣ እምበረይ፣ ሓደሽቲ ብሓድሽ ኣይድያ ዝወጻ እንተሃልየን፣ እታ ሓንቲ ግሎባል ኢኒሻቲቭ ትብል ናይ ህዝቢ ዘላ እንተዘይኮይና፣ እተን ካልኦት ኩለን ካብተን ሰውራታት፣ ካብቲ ናይ ቀደም መትከል ናይ ሰውራታት ተሓሒዘን ዝመጻ እየን ነይረን። ኣብ ውሽጠን ከኣ እቶም ተጋደልቲ ናይ ሻዕብያ ዝነበሩ ኣለዉ። ሰውራዊት ባይቶ፣ ኣብ PDP፣ ኣብ ገለ ኩሎም ተሓናፊጾም ስለ ዝጸንሑ፣ እቶም ናይ ሻዕብያ ዝነበሩ ወይ ናይ ህግደፍ ንበሎም ወይ ናይ ሻዕብያ ዝነበሩ ንጹር ዝኾነ መትከል እዩ ነይሩ። ሻዕብያ እውን ንሃገር ጥራይ ክመርሕ ዘይኮነ፣ ንምሉእ ኣፍሪቃ ክመርሕ ዝኽእል ንጹር ዝኾነ መትከል እዩ ነይርዋ። ዕድመ ንፕረዚደንት ኢሳያስ ግን ነቲ መትከል ኣጥፊእዎ እዩ። ሕጂ እዞም ኩሎም ከርተት ኢሎም ዘለዉ ናይ ሻዕብያ ኣብ ክንዲ ምስተን ናይ ጀብሃ ዝነበራ ተሓዊሶም እሞ፣ ሓንሳእ ይሰማምዑ፣ ሓንሳእ ኣይሰማምዑን፣ ሓንሳእ ካብ ትፍለዩ፣ ሓንሳእ ካብቲ ካብ ዝፍለዩ፣ ናይ ህዝባዊ ግንባር ነበር ሓንቲ ጥርንፍቲ ውድበ፣ ንሶም እውን ኣብ ውሽጦም ፍልልይ ክህልዎም ይኽእል እዩ፣ ከም ናይ ጀብሃታት ዘለወን ጥርንፍቲ ውድበ እንተትፍጠር፣ ኣብ ክንዲ እዛ ሕጂ መጺኣ ዘላ በዓል ሓንቲ ወይ ስምዮም ነበሩ፣ ከም በዓል ሕሩይ ባይሩ፣ ከም በዓል መስፍን ሓጎስ፣ ዶክተር ገብረብርሃን ዶ፣ ተፈሊኻ ንሕና ሓንሳእ ኣቀራረብቲ ኢና፣ ሓንሳእ ከኣ ኖ ገለመለ ምባል፣ ንጽር ዝበለ ናይ ሻዕብያ ነበር ዲሞክራሲያዊ ሕንጻጻት ሒዛ ትመጽእ ውድበ እንተትፍጠር፣ ብናተይ ኣረኣእያ ነቲ ፋሕ ኢሉ ዘሎ ናይ ጀብሃ ትሬት ኮይነን መጠርነፊኡ ዶ ምኾና ነይረን ዝብል ሕቶ እየ ዘቕርብ ዘለኹ። ሕጂ እንታይ ማለት እየ? ናይ ሻዕብያ እምነት ዘለዎም ተጋደልቲ ኣብ ክንዲ ምዘን ዘለዋ ስቕ ኢሎም ላዕልን ታሕትን ዝብሉ፣ ንጹር ናይ ሻዕብያ ኢና ኢሎም ኣግሂዶም። እቲ ሓጢኣት ናይ ህግደፍ ንዕኦም ዝምልከት ኣይኮነን። ውድበ እንተዝምስርቱ፣ ነዘን ፋሕ ኢለን ዘለዋ ናይ ሻዕብያ፣ ናይ ጀብሃ ውድበታትሲ፣ ወይ ደንበ ተቃውሞታት ማለት እየ፣ ብሓጺሩ ናይ ጀብሃ ከይኮንከ፣ ከጠርንፍዎን ከቀራርብዎን ምኽኣሉ ዶ ኮነ ኮኑ? ምኽንያቱ፣ ምስ ፈርሓት እያተን እዚኦም ካብ መጹና፣ ዋእ፣ ንሕና ደኣ እምበኣር ንጠርነፍ ተባሂሉ ኣብ ክልተ ምኾና ነይረን፣ ወይ ኣብ ሰለስተ ምኾና ነይረን። ብዛዕባ እዚ ርእይቶ ተለኩም፣ just give me call 902-494-2487. Let us listen ዑስማን። ዝግባእ ዘነውር ዘጸይፍ ንስስዐ፣ ስለምንታዩ ብርስቲ ምክሳስ ሃረብረብ፣ ሰፊሕ ጎላጉል ባይታ እንከለዋ እዛ ዓለም። ኣማስዩ ግን ግዜዩ ዝውስን፣ መመድረኹ ኣለዎ እተጻሕፈዩ ዝኸውን። ንኣብነት ብለይቲ ወርሒ ኣላ ተንጸባርቕ፣ ንጽባሒቱ ዊን ጸሓይ ኣንጊሃ እያ ትበርቕ። 88.1 CKDU, Voice of Eritrea, ዑስማን ዓብደራሒም ካብታ ኣሰር ዝኽርታተይ ትብል ናይ መጨረሻ ሙዚቃ ኢና ንሰምዕ ዘለና። I'm waiting for you. I have 45 minutes. Call me, 494-2487, 902-494-2487. ወይ ካልእ ዝሓሸ ርእይቶ እንተ ደኣ ሃልይኩም፣ ብኸመይ ንህዝቢ ኤርትራ ካብ ዘለዎ ጸገም ከነጋላግሎ ንኽእል ዝብል እንተ ተዘራረብና እውን ዝበለጸ እዩ። ሕቶን ርእይቶ እንተ ደኣ ሃልይኩም፣ go ahead, let us talk. ብኣኺ ከም ዝግደስ እንኳ ኣይሰሓትኪ። 88.1። ሃሎ፣ መን ክብል ኣብ ላይን ዘላ? ከማል ዮናስ። መርሓባ ከማል። እዛ ሙዚቃ ይዝክራ ድያ? Molto grazie, signore. Grazie anche a te. Okay, go ahead. እዛ ሕጂ ምፅኻ ዘለኻ ነጥቢ ዓባይ ነጥቢ እያ፣ እሳ ከዓ ደላታ ፀገም ናይ ህዝቢ ኤርትራ። ስለዚ ነዚ ሕጂ ዘሎ ኩነታት ከመይ ንሪኦ ዘይኮነስ ከመይ እዩ ዘሎ ንምባል ብዙሕ ሓበሬታታት ዘድልዮ ኣይኮነን። ኤርትራን ህዝባን ኣብ ውሽጢ ሃገር እንታይ ኩነታት ከም ዘሎ ኣጸቢቕና ንፈልጦ ኢና። እቶም ኤርትራውያን ንኹን ወይ ደይ ኤርትራውያን ኣብ ዓለም ግፍዒ ኣሎ እንድሕር ዝበሃል ኮይኑ ከም ኤርትራ ግፍዒ ዘለዋ ሃገር ዘላ ኣይመስለንን። ምናልባት ዶ ያንማር ትኸውን? ምክንያቱ ኣብ ቅድሚ ህዝቢ ስለ ትርሽን ንሰባት እምበሪ ማለት እቲ ሕሰም ናይ ኤርትራ እዚ ኢልካ ክትጽብጽቦ ኣይትኽእልን ኢኻ። ንሕና ድማ ጓኖት ኣይኮናን። እቲ ሃገር ሃገርና፣ እቲ ህዝቢ ህዝብና፣ ዓድታትና፣ ኣዝማድና፣ መሬትና ኩሉ ኣብቲ ሃገር ዘሎ እዩ። ስለዚ እንታይ ከም ዘሎ ኣብቲ ሃገር ኣጸቢቕና ንፈልጥ ኢና። ብፍላይ እቲ ህዝቢ ኤርትራ ውሽጢ ኤርትራ ዘሎ ከዓ እንታይ እቲ ኩነታት ዘሎ ብዓይኑ ስለ ዝዕዘቦ ወላ ክዛረብ እንተዘይከኣለ እንታይ ኩነታት ከም ዘሎ ብንጹር ከዓ እቲ ውሽጢ ሃገር ዘሎ ህዝቢ ይፈልጥ እዩ። ሕጂ ነቲ ቃልስታት ከመይ ንግጠሞ እዩ ዘሎ? እቲ ኣብ ውሽጢ ሃገር ዘሎ ነቲ ለውጢ ከምጽእ ዝኽእል እዩ ኢልና እኳ ማለት እንተብልና ኣብቲ ቀረባ ንሱ ስለ ዘሎስ ዝኾነ ይኹን ስጉምቲ ክወስድ ይኽእል እዩ ንምባል ኢና። ቀዳማይ ነገር እቲ ስርዓት ኣብ ኣስመራ ዘሎ ወላ ኣብ ኤርትራ ዘሎ ክንደይ ዓመታት እዩ ጸኒሑ ዘሎ። ስለዚ እቲ ቁጠባ ኣብ ኢዱ እዩ፣ እቲ ናይ ዜና ኣብ ኢዱ እዩ፣ እቲ ናይ ጸጥታ ኣብ ኢዱ እዩ፣ እቲ ሰራዊት ኣብ ኢዱ እዩ። ስለዚ ነዚ ከመይ ጌርካ ኢኻ ማለት ክትገጥሞ እትኽእል? እቲ ኣብኡ ዘሎ ህዝቢ ዝያዳ እዩ እንተተባላሓተሉን እንተ መደባት እንተውጻሉን ይሓይሽ። ግን ንዓይ ከም ዝረኣየና ሕጂ እቲ ለውጢ ዝድለ ዘሎ ብብዙሓት ውድባት ጌርካ ድዩ ብብዙሓት ሰራዊት ጌርካ ድዩ በዚ ይኮነን። በዚ ክመጽእ ከም ደይክእል ዳርጋ ኣመስኪሩ ኣሎ። እቲ ናይ ውድባት ምርባሕ ድዩ ምብዛሕ ድዩ ከምጾ ኣይክእልን እዩ ነቲ ለውጢ። ሰፊሕ ወታደራዊ ወረርታት ጌርካ ድዩ እዚ እውን ከምጾ ኣይክእልን ነቲ ለውጢ ዝብል እምነት እዩ ዘለኒ። ግን ሓደ ሓደ ወሳኒ ነጥብታት ኣሎ። ንዑ እንድሕር ክግበር ተኻኢሉ እቲ ነገር ዝውዳእ እዩ። ክልተ ነገር ኣሎ ኣብዚኣ ከማል ከይከትካ። እታ ሓንቲ ህዝቢ ኤርትራ ኣብ ውሽጢ ዘሎ ፈትዩ ጸሊኡ ክንቀሳቐስ ኣለዎ። ከማል ኣብ ዓዲ ኣሜሪካ፣ ናት ኣብ ካናዳ፣ ገለ ኣብ ሽወደን ኮይኑ ነዚ ዘሎ መንግስቲ ከልዕሎ ኣይክእልን እዩ፣ ሓርነት ከምጽኣሉ ኣይክእልን እዩ። ኣብ ግዳም ዘለዉ ተንቀሳቐስቲ ብኹሎም በቲ ዝኽእልዎ ዓቕሚ ይብሉ ኣለዉ ንዓለም ከፍልጡ። እቲ ኦብስታክል ተፈጢሩ ዘሎ ነዚ ናብ ግዳም ዘለዉ ንዓለም ከይቅበልኦም ሃገራት ንኸይፈልጣሎም እቲ ኣብ ውሽጢ ሃገር ዘሎ ጽቡቕ ኣለና በል ሱቕ ብምባሉ ጥራይ እዩ። ህዝቢ ኤርትራ ሓንቲ መዓልቲ ዝመጸ ትምጻእ ኢሉ ቆልዑኡን ሰበይቱኡን መጺኡ ሰላማዊ ሰልፊ ተዝገብር ይመስለካ ዶ ኢሳያስ ኣፈወርቂ ንኹሎም ብኻላሽን ገይሩ ክርሽሾም? 100,000፣ 200,000 ህዝቢ ኣይመስለንን ኣነ። ቀጽል ሕራይ። እዎ እሞ እቲ ህዝቢ ሲ ከመይ ገይሩ ናብኡ ክውደብ ይኽእል እኳ እዩ እቲ ጸገም ዝኸውን ዘሎ። ምኽንያቱ ካብ ሸውዓተ ገዛ ሓንቲ ገዛ፣ ካብ ሸውዓተ ሰብ ሓደ ሰብ እንድሕር ሰላይ ኮይኑ ኣብቲ ሃገር ገለ ነገር ክትገብር ዘይኮነስ ገለ ነገር ከይገበርካ እንድዮም ዘረኻኽቡልካ ዘለዉ። ስለዚ እቲ ህዝቢ ብሰፊሕ ሞቢላይዝ ኮይኑ እንታይ ሽሙ ክገብር ቁሩብ እንታይ ሽሙ ይጽግሞ ይኸውን እዩ። ምኽንያቱ ሕጂ እቲ ብኢትዮጵያ ንሪኦ ዘለና ከምኡ እንድዩ፣ ናይ ህዝባዊ ምልዕዓላት እዩ። ግን ኦልሬዲ እቲ ህዝቢ ሓይሉ ስጉምትታቱ ይወስድ ኣሎ። በዓል ኢትዮጵያ ተዳሪኻዮ ናይ ኤርትራ ሳብ ዝክበጽሓሉ ዝኽእል ኣሎ ድዩ እንድሕር ኢልና እንታይ መሲሉ እኳ ሓቂ ሓይሽ ንኸምኢታት ኣይኮነን። ደሓር እታ ሓንቲ ነገር ንሕና ኤርትራውያን ኣብ ኩናት ብጣዕሚ ንፉዓት ኢና። ወላ ኢትዮጵያ ወላ ጀነራላቶም ዝምስክርዎ እዮም። ወላ እቲ እትገብረ ታሪኽ ናይ ኲናት ናይ ኤርትራውያን እውን ዝጽሕፎን ዝዛረበሉን ስኢኑ ስለ ዘሎ እዩ እምበር፣ መስተንክር ዝኾነ ኣሰራርሓታት ከም ሰውራ ኤርትራ ገይሩ ዝተኻየደ ሰውራ ኣብ ዓለም እውን የለን። ምናልባት ናይ ቪየትናም እንተደይ ሓሊፉና ማለት እዩ። ሰከንድ ቪየትናም እዮም ዝብሉ ነይሮም ኣሜሪካውያን። እወ፣ እሱ ተደይ ኮይኑ የለን ኢሎ። ግን ኣብቲ ፖለቲካዊ ሸነኻት ኢና እኮ ዘይበቓዕና ዘለና። ወላ እቶም ተጋደልቲ ዝነበርና ሲ፣ እቲ ዝመጽእ ዝነበረ፣ እቲ ክመጽእ ዝኽእል ለውጢ ህዝቢ ይኹን እቲ ሰራዊት ይኹን፣ ብግቡእ ተረድኦታት ኣይነበረን። ምኽንያቱ ንሱ ንኸይከውን ብወገን ህዝባዊ ሓይልታት ወይ ህዝባዊ ግንባር ንበር ብዙሕ ግፍዕታት ኣብ ርእሲ ተጋደልቲ ወሪዱ እዩ ለውጢ ዝደልዩ ዝነበሩ። ኣብ ተጋድሎ ሓርነት ኤርትራ እውን ብመጠኑ ክንዲ እቲ ናይ ህዝባዊ ግንባር ኣይኹን እምበር፣ ገለ ኩነታት እውን ነይሩ እዩ። ስለዚ እቶም ኤርትራውያን እንታይ ኢና ብወተሃደራዊ ክንበቅዕ ከለና ብፖለቲካዊ ግን ኣይበቓዕናን። እዚ ሓቂ እንተተዛረብና ይሓይሽ። ኣብዚ ኸዓ ሕማቕ ባህልታት ሒዙና ጸኒሑ። ናው ጥራይ ልብኻ ኣውዲእካ እዚኦም ደቅና እዮም፣ እዚ ሓውና እዩ፣ ከምዚ ከምጹልና እዮም እንዳበልካ ጥራሕ እዩ እዚ ኩሉ ህዝቢ ዝዓብድ ዝነበረ። እቲ ውድብ ከኣ ነዚታት ሪኡ ጓይላታትን ህውከታትን ደረፍቲ እንዳሰደድካን ብኡ ሓንጎል ተሸፊኑ ጸኒሑ ናይ ክሳድካ ድዩ ናይ ኢድካ እንዳቐንጠጥካ ምሃብ ውጽኢቱ እዚ ሕጂ ዘለናዮ ኮይኑ። እቲ ዓንዲ ኦብስታክል ኮይኑ ዘሎ እንታይ መስለካ? ነዞም ኣብ ግዳም ዘለና ማለት እዩ። በብወገንና ኣብ ዘዘለናዮ ሃገር ዝግበር ዘሎ ግፍዒ ምስ መራሕቲ ናይ ሃገራት ዝተራኸብናሉ ግዜታት ኣሎ። ስጋዕ ሕጂ እውን ዝራኸቡ ሰባት ኣለዉ። ኣብ ሓደ ግዜ ኣነ ኣብ ዘለኹዎ ግዜ ነዚ ኩነታት እዚ ከነልዕሎ ከለና ስምዑ ኢሎምና። ኣብ ሃገርኩም ክፉእ ዲክቴተር ከም ዘሎ ንፈልጥ ኢና፣ ዘይንፈልጥ ኣይኮናን። ህዝቢ ኤርትራ ውጹዕ ከም ዘሎ ንፈልጥ ኢና፣ ዘይንፈልጥ ኣይኮናን። ግን ንስኻትኩም ኣይኮንኩምን ወከልቱ። ህዝቢ ኤርትራ ጸጊሙኒ፣ ጠምየ፣ ተሸጊረ፣ ተኣሲረ፣ ተቐቲለ ባዕሉ ክለዓል ኣለዎ እሞ ካብኡ እኒኦ እቲ ትህብሉና ዘለኹም ሓገዝ ክንፍትን ኢሎምና። ማዕጾ መዕጸዊ ገይሮሞ። ስለዚ እዞም ኣብ ወጻኢ ዘለና ኢድና ተኣሲሩ እዩ። ከመይ ትሪኦ? እቲ ወጻኢ ዘሎ ውድባት ወግሐ ጸብሐ እንዳተራብሐ ዝኸይድ ዘሎ፣ ወካሊ ናይቲ ህዝቢ ክኸውን ኣይክእልን እዩ። ስለምንታይ መሲሉካ? እተን ውድባት፣ ንሕና ኣባላት ናይ ውድባት እንዲና፣ እተን ውድባት ከኣ ንፈልጠን እንዲና፣ ወላ እቲ፣ ካብ ሜዳ ተቓለስቲ ኮለና ኣትሒዙ ድዩ ክሳብ ሕጂ፣ እንድሕር ሓደ ቃል ዘይብልካ ኾንካ፣ እቶም እሶም እኮ እንታይ እዮም ዝብሉ ዘለዉ? ንኹልኹም ወኪሉ ክመጽእ ዝኽእል ኣካል የለን እዮም ዝብሉ ዘለዉ። ሓቂ። ያ። ሕጂ ንሕና ሲ ነዚኣ ከነምጽኣ ኣይከኣልናን ኣለና። ውድብ ብውድብ ውድብ፣ እተን ኩለን ውድባት ፕሮግራማተን ኣቐምጥ ኣቢለን ኩለን ኣብ ሓደ ዝሰፍሐ ኣኼባ ኣትየን ሓደ ነገር ክውስና እንከለዋ እዩ ብህዝቢ ተወሲኑ ወይ ብኩሉ ናይ ኣብ ወጻኢ ኣብ ዲያስፖራ ዘሎ ኤርትራዊ ወኪሉ ኣውጺእዎ ኢልካ ሽዑ ንሕና ውኩላት ኢና ኢልካ ክትኣቱ ትኽእል። እምበር እተን ውድባት ደኣ ወላ ኣብዚ ናይ ዩሮፕያን ዩኒየን ይኣትዋ እንድየን፣ ወላ ኣብዚ ናይ ስቴት ዲፓርትመንት ናይ US ይኣትዋ እንድየን። እቲ እስኻ ትህበን ጸብጻባት እየን ዝወስድኦ። እቲ እሳተን ፈልጦ እየን እንታይ ኩነታት ኣብ ኤርትራ ከም ዘሎ፣ ግን ንዓኻ ስለ ዝቕበላኻ እቲ ማቴሪያል ኤቪደንስ ጥራሕ እየን ዝቕበላኻ። True. ኣብኡ ግን ሓደ ኣይኮንኩምን፣ ወኪል የብልኩምን ወይ ብዙሓት ኣይኮንኩምን እየን ዝብላኻ። ስለዚ ህዝቢ ኤርትራ ሕጂ ኣብዚ ሰዓት እዚ፣ ሰለስተ ጸላእቲ እዮም ዘለዎ። ቀዳማይ ነገር ናይ ኢትዮጵያ እውን ብንጹር እንተተዛረብናሉ ሓይሽ። እቲ ብኢትዮጵያ ዘሎ ስርዓት ዘለዎ ኩነታት እኳ ንሪኦ ኣለና፣ ግን ሓደ ዴሞክራሲያዊ ዝኾነ ፍታሕ ኣብ ኤርትራ ክመጽእ ኣይደልዩን እዮም። ምኽንያቱ ንዕኦም እውን ሽግር እዩ ዝፈጥረሎም። እዚ ኸኣ ብታሪኽ ኣተሓሒዝና ካብቲ መጀመርያ ቃልሲ ዝጀመሩሉ ክሳብ እዚ ሕጂ ዝኸድዎ ዘለዉ ኣብ ውሽጢ ናይ ፖለቲካ ኤርትራ እንታይ የእትዉ፣ ነተን ውድባት ከመይ ገይሮም ይቕበልወንን ይሕግዝወንን፣ ኣብ ውሽጢ ኤርትራውያን እንታይ ይሰርሑ ወይ እንታይ ደኣ መሰሉ፣ ብኦም ዝዕንገሉ ይሰዱልካ ንሪኦ እንዲ ኣለና። ነዚ ደሓር ከኣ ኩሉ ንግደፎ፣ ወላ ኣብቲ ናይ መደበር ስደተኛታት ኣትየን እተን ውድባት ፖለቲካዊ ስርዓት ክገብራ እውን ኣይፈቕዱሎምን እዮም። እሞ ጀነራል ስዩም እዚ ናይ ኢትዮጵያ ክንደይ ግዜ እኮ እዩ፣ ኢታት ክንደይ ህውከት እኮ እዩ ኮይኑ። ኣብኡ ኣቲኻ ህዝብኻ ክትሰርዕስ ኣይፈቕዱልካን እዮም። ስለዚ እዚ ሓደ እዩ። ካልኣይ እቲ ናይ ሱዳን ጉዳይ ኣሎ። ዌል፣ ኣቦኹም ገዲፍኩም ኣቦይ ኣቃብሩኒ ትብሎምን ኢኻ ንሱዳን። ግን ካብ ሱዳን ድማ ርኢና ኢና። ክንደይ ማእሰርቲ ድዩ፣ ክንደይ መስጎግቲ ድዩ፣ እተን ውድባት ዕጸዋ ክፈታት መንግስቲ ብኡ ብቕሳነት ዘቃልሰካ እውን ኣይኮነን። እዚ ክልተ እዩ። ሳልሳይ ናይ ጅቡቲ እንተ ደኣ ኮይኑ፣ ጅቡቲ ንርእሳ ብኻልእ ምሕደራታት ትመሓደር እያ። ስለዚ ኩሉ እቲ ጉዳይ ኣብ ነብስና ከነወክሶ ክንክእል ኣለና። ሕጂ እቲ ህዝቢ ኣብ ኤርትራ ዘሎ እንድሕር ክብገስ ኮይኑ፣ ንሕና ድማ እቶም ኣብ ደገ ዘለና ሓንቲ ክንከውን ክንክእል ኣለና። ድሕሪኡ ካብ ስርዒት እንታይ ክገብር ይኽእል ኢልካ ኣውፂኻ እንተ ፖለቲካዊ ኮን እንተ ወታደራዊ ስርሒታት ክትወስድ ትኽእል ብከምኡ ገባብ እዩ። ስለዚ እዚ ኩነታት እዚ ኸዓ ንህዝቢ ኤርትራ የብሎ እዩ። እቶም ኣብ ኤርትራ ኣትዮም ዝወፁ ድዮም ወይ ሕጂ እቲ መንግስቲ ስርዓት ዘገልግሉ ዘለዉ እንድሕር ኮንካ እዚኦም ተጠቀምቲ እዮም። ናይ ጥቕሚ ጉዳይ ኣለዎም። ምክንያቱ ኣነ ሓላፊ ኮይነ ዳይሬክተር ወይ ጀነራል ኮይነ የላንድ ክሩዘር ተዋሂባትኒ ቪላ ተዋሂቡኒ ስቤዛ ኣብ ገዛ ይመፅእ ደቀይ ኣብ ደሓሸ ቤት ትምህርቲ ይመሃሩ ዝበለፀ ሕክምና ረኽቡ እንድሕር ኮይኖም ተጠቀምቲ እዮም። እሱ እውን እቲ ዲክቴተር ይብሎም እዩ። ክሳብ ኣነ ዘለኹም ክትረኽብዎ ኢኹም እዚ ጉዳይ እዚ ነገር እዚ ስጋብ ኣነ ዘለኹ እዩ። ኣነ እንተ ደኣ ኸይደ ግን እዚ ትረኽብዎን ኢኹም እዩ ዝብሎም። True. ስለዚ ተጠቀምቲ እዮም። እቶም ዓዲ በፂሖም ዝመፁ ከዓ ተጠቀምቲ እዮም። እወ። ናው እንተ ደኣ ከም ትብሎ ዘለኻ፣ እዘን ውድበታት፣ ኩላና ከም ንሪኦ፣ ኣብ ሓደ ንኽመፃ ብጣዕሚ ኣሸጋሪ ኮይኑ ዘሎ። ኢንፋክት ሕጂ ከምዚ ቀዲመ ክገልፆ ነበርኩ፣ እታ መድረክ ትበሃል ሕጂ ከዓ እተፈልየት በዓል፣ መስፍን ሓጎስ፣ ዘለውዋ ከዓ ሓዳሽ መፂኣ ኣላ። ኣነ እንታይ ኢለ ነይረ መሲሉካ? ወይ ደኣ ተመፈቲኑ ነይሩ ኸውን እዩ። PDP ኩሎም ናይ ሻዕብያ ድዮም ነይሮም? ኣይኮኑን፣ ብዙሕ ኣፍልጦ የብለይን እምበር ኣብ ውሽጢ ጀብሃ ዘለዋ ማሕበራት ናይ ጀብሃ ዝነበራ ከም ሰውራዊት ባይቶ ኮይኑ፣ ከም ገለ ኮይኑ፣ ከም ገለ ኮይኑ ኣትዮም ናይ ጀብሃ ተጋደልቲ፣ ናይ ሻዕብያ ተጋደልቲ ዕንክሊል ዝብሉ ዘለዉ እሞ፣ ካብ ዝሰማምዑሉ ዘይሰማማዑሉ ጉዳያት ዝበዝሕ ናይ ገዛእ ርእሶም ናይ ሻዕብያ ነበር ፍሉጥ ዲሞክራሲያዊ ሕንጻጽ ሕርፂቶም ውድበ እንተዝፈጥሩ ነዘን ፋሕ ኢለን ዘለዋ ናይ ጀብሃ ዝነበራ ውድቦታት ትረት ዶ ምኾንወን ነይሮም? ከይፈተዋ ዶ ምሰመራ ነይረን ኣብ ሓደ ክመጻ ምኸኣላ? ስለዚ እቲ ፍልሊ ናሮ ዳውን ገበርናዮ ነይርና ይብል። ከመይ ትሪኦ እዚ? እቲ ቁፅሪ ናይ ውድባት ምፅባብ ዝበሃል ዘሎ ቅድሚ ሕጂ ክንደይ ተሰሪሕሉ እንድዩ? ካብ 15፣ 17 ክሳብ ትሽዓተ ተጠንቋሉ ነይሩ እንድዩ? ዳሕራይ እቲ ጉባኤ ናይ ኣዋሳ ክግበር ከሎ፣ እዩ እቲ ዝያዳ ቁፅርታት ከይዱ። ስለዚ ንሕና ሕጂ ካብ ነተን ውድባት ከነስምር ወይ ኣብ ሓደ ክመፃ ኢልና ንፅበየን ብህዝባዊ ኣኼባታት ገይሩ እቲ ጉዳይ እንተተዓፀወ ሓይሽ። ወላ እቶም ውድባት ዘለዋ ኣብኡ እንዳተሳተፋ ህዝባውነተን እንተደረጋግፃ ፅቡቅ እዩ። ሕጂ እቲ ኩነታት ዝኸውን ዘሎ ግን እቲ ዝሓለፈ ጉባኤ ናይ ኣዋሳ፣ እንድሕር ከምኡ ክንደግም ኮይና ኣብ ኢትዮጵያ፣ እቲ ኢትዮጵያ ንባዕሎም፣ ሙሉእ ግዜ ይቡኻ ድዮም? ኣብቲ ግዜ እቲ እኮ ሸጊሮምና እዮም። 10 መዓልቲ እዩ ግዜኹም፣ ካብ 10 መዓልቲ ክዕፆ ኣለዎ ተባሂሉ ብፀጥታ እኮ እዩ ተዓፅዩ እቲ ጉባኤ። ወዲኡ ይኮነን። ድሓር እንደገና ኣዲስ ኣበባ እቲ ምርጫታቱ እንደገና ድማ ብገዛእ ርእሱ ዝገበረ። ሕጂ ከምዚ እውን ኣይብዃን እዮም ንሳቶም። እዚ ወ፣ ግን ዕድላት ስለምንታይ ኢና ናብ ኢትዮጵያ ጥራይ ንጥምት? ኣብ ካልእ ሃገር ክንገብሮ ይንኽእል ዲና? እወ፣ እሞ እሳ እንድያ ሕጂ እታ ክትምለስ ዘለዋ ነጥቢ እኮ ንሳ እያ። እንድሕር ኣብኡታት ክንገብር ዘይንኽእል ኮይና፣ ስለዚ ከመይ ጌርና ኣብ ካልእ ቦታ ንገብሮ እዩ ዝብል። ዳሕራይ እቲ ቃልሲ ዝበዝሐ ህዝቢ ሱዳን ኣሎ፣ ዝበዝሐ ህዝቢ ኢትዮጵያ ኣሎ እዩ ዝበሃል እሞ፣ ወላ ኣብ ክልተ ተኸፊሉ ወይ እታ ፍታሕ ክትከውን ዘለዋ ሕጂ ካልእ ኣልተርናቲቭ ቦታ ረኺብና ንዓ ክንገብራ ንኽእል እንተ ደኣ ኮይና እታ ዝሓሸት ትመስለና ኣነ። All right. Thank you, Kamal. As usual, you always clear. Thank you. Thank you. Okay, ኣትየካ ዘለኹ ኣብ ላይን መን ክብል? መዓሾ ሎሚ መዓሾ፣ ምልክት ሓንሳ ምልክት ጽንሓኒ። ኣለኹ፣ ናፊቐ ሓንሳ፣ ተቐንየ መስለኒ። እያ፣ ሓንሳ ሰብ እቱ ኣለኹ። ኣብ ላይን ዘእቶኻ ሕጂ መን ኢኻ? መሓሪ ናብ። መሓሪ ጽበየ ዶ መዓሾ? መዓሾ ኦኬ። ቅድሜኻ ኣሎ። ኦኬ። ኦኬ። ኦኬ፣ ሰላም መሓሪ፣ ብኡ ከለኻ። ወዲ ሰለሞን ጅግና፣ go ahead። እወ፣ ሕጂ እንታይ ክትብል ጸኒሕካ መስለካ? ኣገዳሲ ነጥቢ እንዲኻ ብኻ ሙሉእ መዓልቲ ኸማን ኣብዛ ነጥቢ እዚኣ ተኻቲዕና። እዚ መድረኽ እዚ፣ ኪኖ ተኣፋፊ እዩ ኮይኑ ዘሎ፣ ሓደገኛ እዩ። ጉዳይ ኤርትራ ስኒ፣ ካብ ኤርትራውያን ወጻኢ፣ መዕለቢ ዝደልዩሉ ወጻእተኛታት ኮይኖም ኣለዉ። ዳርጋ ሕጂ፣ ኣትሊስት ዋላ እቲ ኤንድ ሪዛልት ተዳይረኣናዮ ማለት እዩ። እቲያ ጥቂትካ ክትሓቶ ዝጸናሕካ ንከማልሲ ናይ ህዝባዊ ግንባር ዝነበሩ ሲ ተጠርኒፎም ኣትሊስት ከማን ነተን ናይ ጀብሃ ዝነበራ ተጽዕኖ እንተኾንዎም ሲ ሩዶ ምዒ ምበልና ኢኻ ኢልካ። ኣንታ ናዝ ሓወይ ተኣኪቦም ሲ ተፈንጢሖም እቲ ናህና ሕማም ደጊስዎም ደጋጊስዎም ከማን ክነግረካ። They tried፣ ማለት እዩ። ካባና ንላዕሊ እዮም ከዓ ንሳቶም ከዓኒ፣ እዚ ናይ ምፍንጫል፣ ተኣሽሙ ኣትይዎም ዘሎ። ዘይምስናይ፣ ዘይምቅዳው ኩሉ ኩሉ። እሺ። ካብኡ ናብኡ እኳ ደኣ ሓይሽ ገለ ኣካላት ናይ ህዝባዊ ግንባር ዝነበሩ ተጋደልቲ ምስ ተጋደልቲ ናይ ጀብሃ ዝነበሩ ውድባት፣ እቲ ናይ ክልቲኡ ውድብ ታሪኽ ገዲፎም ናይ ሓባር ርእይቶታቶም ተጣባቂ ዝኾኑ ውድባት ክሰርሑ ፈቲኖም፣ ብቆሎ ጥጥቆ ከዓ ተኣሽሙ ትርኢ ኣለኻ። እታ ኪ ነገር ብውሕዱ ሕጂ ክንገብሮ ዘለና እቲኦም ኣትሊስት ላይክ ማይንድድ ተመሳሳሊ መደብ ዕዮ፣ ፖለቲካዊ መደብ ዕዮ ዘለዎም ከማን ክንቀራረብ ንኽእል ኣለና። ዋላ እዚ ብወያኔ መንግስቲ ኢትዮጵያ ሓጊዝወን ነተን ናብኡ ዘለዋ ገለ ተገበራትኒ፣ ኣብ ኤርትራስ፣ ኩዴታ ገይረን፣ ዘላቂ ፍታሕ ናብ ህዝቢ ስልጣን ዘረክባ እውን ኣይምኾናን። ምክንያቱ ንሓደ ሓርማዝ እንተቐቲልካሲ ኣብ ዓዘቕቲ ዘለዎ ቦታ መዓት ሓራምዝ እዮም ዘለዉ ነው። ሓደ እውን መፀካ እዩ። ንህዝቢ ኤርትራስ ዘላቂ ፍታሕ ያምፃሉ። እንታይ ደኣ ይሞት ዘላቂ ፍታሕና? ሕጂ ናብኣ እንደ ክመፅእ ማለት እዩ። ንዕኦም፣ እቲ ኣነ እቲ ከም ተቃወምቲ ድኽመትና ባይታ ዘቢጡ ፀኒሑ፣ ግደፍ ዶ ንህዝቢ ኤርትራ ኣብ መዓልቲ ሽግሩ ክንወድቕ ሲ ንዓና እውን ዲና ዘይኮንና እየ ክብለካ ደልየ ብሰንኪ እቲ ተሃላልዋና። እቲያ ፍታሕ፣ ንዓኻ እውን ቅርብ ዶ ክነቕፈካ? ከምዛ ሕጂ ስኻ ዝገበርካያ GIC ናይ ንጋባእ፣ ውላድ ክንሳሲ ንጋባእ ካይፀዋዕካ እንዲኻ GI ኢልካ ፀዊዕካ ፀኒሕካ። እዚ ዓይነት ፀገማት ንጋባእ ዳ ኣነ እንደ እንተሓወይ? እዎ እሞ፣ እዛ ኮርያ ኣምሰይ፣ ንሓንሳብ ነብስኻ ትርስዕ፣ ንሓንሳብ ብፃይካ ትርስዕ፣ ንሓንሳብ መኣዲ መባልዕትኻ ትርስዕ ኮይኑ እቲ ነገር። እንታይ ክብል ደልየ መስለካ? እሳ ንዋዛ ቁም ነገር እንደ እንጥብ ኣቢለያ። እዚ ጉዳይ ካባይ ኣይሓልፍን እዩ፣ ናይ ውልቀ ውድባት ኣይኮነን ኢሉ እንተ ዘይተበጊሱ፣ ክጋባእ ተደቂሉ፣ wherever ዘለዎ፣ ምዒ ምባል የለን። ህዝባዊ እቲ ማዕበል ቀንዲ፣ ወቲ ህዝባዊ ማዕበል ክላ፣ ናዝ፣ እቲ ርእሰ ዲክታተራት እኮ ኣብዛ ዝሓለፈት ኢንተርቪው ሲ ምስ እሳት ዝበሃሉ ድዮም ናይ ምንታይ ዝበሃሉ ቴሌቪዥን ኣለዉ ዋላ ገለ ዝገበራ ኢንተርቪው ሲ ኣብ ኢትዮጵያ ናይ ግራስሩትስ ሙቭመንት ተላዒሉ ኣሎ፣ ወያኔ ኣይፀርዎን እዮም፣ በንቂርዎም ክኸይድ ይኽእል እዩ ናይ ህዝቢ ምንቅስቃስ ኢሉ። ንዓይ ናይ ህዝቢ ምንቅስቃስ ግበሩለይ ኢሉ ባዕሉ እንዳፀዋዓና ኢና እኳ ምዒ ምባል ስኢኑ ዘሎ ህዝቢ። ንዓነ እሞ ከዓ ብረትንኩም ኢሉ እንዳሃበና ክንትኩሰሉ ዘይንኽእል? ሶ፣ ኣብ ትሕቲ ዓራት the same ተንፀፈሉ? ኣብ ኢትዮጵያ ዘሎ ህዝባዊ ምልዕዓል ኣብ ኤርትራ፣ ክዕወት ይኽእል ንዑ ተስኡ፣ ኢሉ እንዳፀዋዓካ ኢኻ፣ ህዝቢ ዝቂጡ ዘሎ። በቃ እታ ክንገብራ ንኽእል እንተ ብዛ ራድዮኻ፣ እንተ ብናይ ንጋባእ ራድዮ፣ እንተ ናይ ካልእ፣ ፓልቶክ ነዚ ህዝቢ እዚ ወግሐ ፀብሐ እዛ ጉዳይ ናቱ እያ፣ እታ ሃገር ናቱ እያ፣ እንተ ደይ ተዓጢቁላ ከም ናይ ቀደም፣ ዓዲ ክትከውንን እያ። እዚ ናይ መድረክ ኣይሰርሕን እዩ ክነግረካ ትሰሊ ዘትሮት። እዋ፣ ኣብ ኣኽ መፀካ እዩ ዝጀሚሮሞ ዘለዉ። እዚ መድረክ they look like፣ ናይ ኤግዛይል መንግስቲ ዘቆሙ ዘለዉ ኮይኑ ይረኣየካ። ዋይል ሓደ ናይ ሓባር ስጡም ርእይቶ ዘይብሎም ከለዉ። እንታይ እዩ ምናልባት ዕላምኦም? ይቀራረቡ እዩ ትብሎም ኣብኡ ስኒ እቶም፣ ገዲማት ዋላ ነባራት ተጋደልቲ ናይ ጀብሃ ዝነበሩ፣ ሰራዊት ሓርነት ሒዞም ክንዲ ዝወዳደሩ ዝዕንትሩ ናብ እሳያስ ሰሊሞም፣ እሳያስ ከዓኒ ክላ ኢሉ ምስ ሰጎጎም፣ ንህዝባዊ ግንባር ብቀረባ ዝተላለይዎ ምስቶም ናይ ህዝባዊ ግንባር ተጋደልቲ ኮይኖም ገለ ዝገብሩ ይመስሎም። ኖ፣ እቲ ቪዥን የለን። ዕድመ ወሳናይ ዶ መስለካ? ምክንያቱ ዝሪኦ ዘለና ሕልኽልኽ ናይ ደንበ ተቃውሞ ናይ ኤርትራ መብዛሕትኦም እቶም ንዑ ዝመርሑ ዘለዉ ብዕድመ ደፉ እዮም። እዞም ሕጂ መድረክ ኢሎም ዝኸዱ ዘለዎም ኩሎም ካብ 70 ዓመት ንላዕሊ ዝኾኑ እዮም። እዚኣቶም ነዚ ድልየት need of younger generation ናይ መጻኢት ኤርትራ ብሓድሽ ዓይነት መንገዲ ሓርነት ክወፅሉ ትኽእል ዝርድኦም ዶ ይመስለካ? የስ፣ እንታይ እዩ ዘሎ መስለካ? ይርድኦም እንድዩ፣ ብዕቱብነት ግን፣ ብዕቱብነት፣ ብተወፋይነት ነዚ መድረኽ እዚ ናህና እዩ፣ እዛ ሃገር ናህና እያ፣ ንሕና ኢና ክንሰርሓላ፣ ክንሓልፈላ፣ ክንስዋኣላ ዘለና ኢሎም ዝብገሱ መንእሰያት ኣዝዮም ውሑዳት እዮም። ዘበግሶም ስለ ዝሰኣኑ ድዮም? ዘስርሖም ስለ ዝሰኣኑ ድዮም? ኖ፣ ኖ፣ እቲ ኣብቲ ዘም፣ ስማዕ፣ ናይ 60ታት፣ ናይ 70ታት መንእሰይ ኮኒ፣ ቁሩብ እዩ ነይሩ እቲ መለዓዓልን፣ ደርፍታት ድዩ ትብሎ፣ ናይ ፈዳይን ስራሕ ድዩ ትብሎ፣ ቁሩብ ተተንኪፍዋ፣ ኣውሊዐ መለ ክስዋኣልኪ ባዕለይ እንዳደረፈ እዩ ዝኸይድ ነይሩ ሰብ። ወዲ ገዛውትኻ ከይዱ፣ መማህርትኻ ከይዱ ኢኻ ትኸይድ ነይርካ። ሕጂ እውን እኮ the same እዩ። እቲ ብሳዋ ምስኦም ኣብ ቀዳማይ፣ ካልኣይ፣ ሳልሳይ ወዘተረፈ ዙርያ እንዳጠፍአ፣ እንዳጠለቐ ባሕሪ እንድሕር፣ መተዓቢተይ፣ መማህርተይ ይጠፍእ ኣሎ ኢልካ፣ ዘይትብገስ ተኾንካ፣ ኖ፣ ነዞም፣ ደቂ 70 80 ንብሎም ዘለና፣ ጋይስ፣ እስኹም ኣማኸርትና ኩኑ። ንሕና ከዓኒ ተበጊስና ኣለና ክብሉ ክኽእሉ ኣለዎም። እሞ እቲኦም ከዓ ክሕልፍዎም። ግደፎም ካልእ ንሕና ነቶም ዕድሜና ሙሉእ ምዘን ውድባትና፣ ሓፈፍ ንብል ዘለና ስኒ፣ enough is enough። ዘስምረና ብሓባር ዘስራሓና ይበዝሕ። ተደይሰመርኩም ባዕሎ ዲኹም ትፈልጡ ክንብል ዶ ንኽእል ኣለና ኢና ንሕና ዋላ ንባዕላና? ትብሉ ኣለኹም፣ ንጋባእ ዳርጋ ከምኡ እያ እኮ። ንጋባእ ስወ፣ ነቶም ኣባላት ናይተን ውድባት እየ ዝብለካ ዘለኹ። ነተን ኣባላት ውድባት ዘሎ ስኒ ስጋዕ መዓስ ኢኻ እንዳተፈናጨልካ፣ እንዳተቋናጠርካ ትተርፍ? ምፍንጫል ኣደዳ ስርዓት ህግደፍ ገብረካ ኣሎ። ወሸለ ተፈናጭልካሉ፣ ወሸለ ደኺምካሉ። እምበር ክነግረካ በል፣ እዚ ናይ ጀብሃን ናይ ሻዕብያን ዝነበረ ስኒ ኣብ ክንዲ ተፈላለዩ ብሓባር ኮይኑ ንክሰርሕ እቲ ዝበለጸ። እዚ ከዓ ተፈቲኑ እዩ ክነግረካ። ማዕረ ንተጋደልቲ ናይ ጀብሃ፣ 27 ተጋደልቲ ናይ ጀብሃ ኣሲርኩም ሃቡኒ ክብል ንመንግስቲ ኢትዮጵያ ዝሓተተ ቃል መሪሕነት ናይ ህግደፍ ሓንጎፋ ኢሉ ዝተቐበለ እኳ እዩ። እዚ ናይ ተጋዳላይ ናይ ጀብሃ ዝነበረ ክትፈልጥ። ይቕረ በሃላይ ተጋዳላይ ናይ ጀብሃ እኳ፣ እዩ ዘለና። እንድሕር ሓሲብካ። ኦኬ። ግን these people ነቲ ግዜ ተጠቐሙሉን they didn't shine። ኦኬ፣ ሓደ ሰብ ሓድሽ ዘእተኻ ሕጂ ኮምፒውተርካ ሚዩት ግበሮ ፕሊስ። ስለዚ ሕጂ ጽንሐኒ መዓሾ፣ ሓንሳእ፣ መዓሾ፣ መዛዝማ መዓሾ ሓንሳእ። መን ኢኻ እዛ ሕጂ ሕራይ ዝበልካ ንሞ? መብራህቱ። መብራህቱ ቅድሜኻ ሓደ ሰብ ኣሎ፣ ሽሙ ይሓተትኩን፣ እዋ፣ ጽበኻ። ኦኬ፣ go ahead መዓሾ። ያ። ሕጂ ንኽዛዝማ ከይሕዘካ፣ እቲ ኣብ ውሽጢ ሃገር ዘሎ ናይ ብሓቂ እቲ መመሪሩ እሱ ይቐስሞ ስለ ዘሎ ሓደ መዓልቲ ክለዓል እዩ። ግን ድማኒ እናሻዕ፣ ብልጭ ህልም ዝብሉ ተቃውሞታት ንሪኦም ዘለና ድማኒ ስጡም ዝኾነ፣ ኦርጋናይዝ ዝኾነ፣ ውዳበ ስለ ዘይብሉ እዩ። ውዳበ ስለ ዘይብሉ እዩ። ብዓንደ ርእሱ ግን ሕጂ እውን እታ ለውጢ ኣብ ዓዲኣ ክትመጽእ እዞም ኣብ ደገ ዘለናን ኣብ ውሽጢ ዘሎን ዘተኣሳስር፣ ነገር ተተረኺቡ ድማኒ ይቀላጠፍ ምተደጋገፈ። ወድሓንካ። Thank you, thank you ሰሎሞን ጅግና ማዕሾ። ኦኬ፣ መን ክብል ኣብ ላይን ዘለኻ ሕጂ? ቅድሚ መብራህቶም ሓደ ሰብ ኣቲኻ ነርካ። መሓሪ ኦ፣ መሓሪ ኢልካ ነርካ እንዲኻ። ወዲ ጋሮ፣ go ahead። ኦኬ፣ well፣ እዚኣ ዓባይ ኣርእስቲ እያ። እዚኣ ኢኻ ናይ ህዝቢ ኤርትራ ሽግር። ነዚኣ ክንፈትሓ ኣይከኣልናን። ስለምንታይ ኣይፈታሕናያን ግን፣ ብጣዕሚ ኣሸጋሪ እዩ። ሂስትሪና ኸዓ ተገምጢልና እንዳሕራይ ርኢናያ ግን እዚ ዘጋጥም ዘሎ እዘን ውድባት ምስ በዝሓ ብፍላይ፣ እንዳሕራይ ርኢናያ እሞ ብፍላይ ከዓ ካብ 2002 ወይ 2000፣ ካብ 2000 ድሕሪት ሳልሳይ ወራር ናይ ወያነ ንድሕሪት ግን፣ ህዝባዊ ወይ፣ ኢሳያስ ወይ ህግደፍ ብመደብ ኣብ ውሽጢ ናይቲ ተቃውሞ ሓይሊ ኣትዩ ተቃዋማይ ኮይኑ ይቕፅል ኣሎ። ንሕና ንስምረት ክንብል ከለና፣ ንሕና ንሓድነት ክንብል ከለና ህዝቢ ኤርትራ ድሌቱ ጽቡቕ እዩ። እንተኾነ ግን ኢሳያስ ቀዲሙና ጸንሕ ኣሎ። ውድብ ክንምስርት ከለና እሱ ይምስርት ኣሎ ኣብ ውሽጥና ኮይኑ ምሳና። ስለዚ ነዚኦም ጸላእትና፣ ነዚኦም መሳርሒ ናይ ኢሳያስ ዘለዉ ኣብ ውሽጥና ክሳዕ ዘየለለና ንሕና ዋላ ሓንቲ ዝበልና እንተበልና ኢሳያስ መርሓና ኣሎ። ተቃውሞ ሙሉእ ኢሳያስ መርሖ ኣሎ። ስለምንታይ፣ ኣብነት፣ ኣነ ክጠቕሳ ዝደሊ፣ ሕሩይ ተላባይሪ ውድብ ከቕውም ከሎ ወይ እውን ኣብ ኢትዮጵያ መፂኡ ከይዱ ነታ ኪዳን ዝነበረት ወይ ደም ኣላያንስ ዝነበራ ክመጽእ ከሎ፣ ክመርሐን ኢሉ ክመጽእ ከሎ፣ ኢትዮጵያ እውን ተቐቢሎም እዮም፣ ንዓ እስኻ ኢኻ ትመርሐን ኢሎሞ። ውድብ ዘይብሉ፣ ጨንፈር ዘይብሉ እንከሎ፣ እተን ካልኦት ውድባት ከኣ ነዚ ተቐቢለን ተንበርኪኸን ከይደን። ስለዚ ኣብ መንግስቲ ኤርትራን ኣብ መንግስቲ ኢትዮጵያን ዘሎ ጸገም፣ ንሕና ዘይንፈልጦ ምሕዝነት ኣሎም ውሽጢ ውሽጢ። ንሳቶም ናይ ሓባር ዕላማ ኣለዎም። ናይ ሓባር ሽቶኦም ከኣ ንዓና እናበኣሱ፣ ንዓና ኣብ ውሽጥና ኣትዮም ሕንትኽትኽ እናኣተዉ ይኸዱ ኣለዉ። ስለዚ ብኻልእ ኣዘራርባ destabilized ኢትዮጵያን ኤርትራን ሲ for their interest እዩ ማለት እዩ። እወ። So፣ ስለምንታይ እዚአን ስቴብላይዝ ኣይኮናን? እዞም ሰባት እዚኣ፣ ኢሳያስ ኣብ ስልጣን ክነብረሉ ዝኽእል፣ ወያነ ኣብ ስልጣን ንክነብረሉ ዝኽእሉ፣ ነቲ ተቃዋማይ ሓይሊ እንድሕራ ኢትዮጵያውያን ሲ ናህና ጽቡቕ ድሌት ሃልይዎም ኮይኖም፣ ነቲ ኣብ ውሽጢ ኢትዮጵያ ዘሎ ተቃዋሚ ሓይልታት ብሓደ መጽኡ ኢሎም ወይ ኣብዚ ቦታ ኣይንህበኩም ኢና ኢሎም እንድሕራይ ኣንጻር እቲ ስርዓት ደልዮሞ ሲ ከምዚ ይጸንሕ ነይሩ ኢሳያስ። ብኣንጻሩ ኖ፣ ኖ፣ ኣብዚኣ እሞ ኢሳያስ መዓሾ፣ ሓንሳእ ኣብዚኣ፣ መሓሪ፣ እንተ ደኣ ኢትዮጵያ ንዓና ሓጊዛ ንኢሳያስ ከተልዕለልና ዝብል ሕልሚ ሃልየኩም ኮይኑ፣ እዚ ሕልሚ ደርሆ እዩ። እወ። ኣይከውንን እዩ፣ ኣይትገብሮን እያ ኢትዮጵያ እምበር። ኣብሶሉትሊ፣ እዚ ሲ ኣብ ሓንጎልና ከማን ከነስፍሮ የብልናን። ኢትዮጵያ ናታ ኢንትረስት ኣለዋ። ያ፣ ሚስኣንደርስቱድ ዳት፣ ስምዓኒ፣ ኣነ እንታይ እየ ዝብለካ ዘለኹ፣ ኢትዮጵያ ኣንጻርና እያ ትቃለስ ዘላ። ኦፍ ኮርስ፣ ናታ ጥቕሚ እዩ። ኣንጻርና ክትቃለስ ኣለዋ፣ ናይ ገዛእ ርእሳ ጥቕሚ እዩ። እወ፣ ንሕና ናታ ጥቕሚ እዩ። ካብዚ ነቒልና ኸዓ እተን ውድባት ከኣ ይባዝሓ ኣለዋ፣ ንግሆ ንግሆ ይጫጫሓ ኣለዋ። እዚአን ከኣ ስለምንታይ እየን? ኣብ ውሽጥና ናይ ህግደፍ ኣካላት ኣለዉ፣ ንሕና ዘይፈለጥናዮም። ጽቡቕ ኣላ። እዞም ሰባት እዚኣቶም ካብ 2000 ንድሕሪት ፋሕ ኢሎም ሓንሳብ ውድብ ይፈጥሩ፣ ሓንሳብ እፍንጥሑ፣ ከምዚ እናበሉ ኣብ ውሽጢ እቲኣ ውድብ እቲኣ ኣብዚኣ ይጸንሑ፣ እቲኣ ይኸዱ፣ ነዘን ውድባት ከኣ ፋሕ ብትን የእትዉልና ኣለዉ። ኣብ ውሽጥና እውን ናቶም ቀደም እውን ዘይተፈልጡ እውን ኣብ ውሽጥና እውን ዝጸንሑ እውን ሕቡኣት ስሩዓት ኣለዉ። ምስዚኦም ሓደ ርእይቶ ኣምጺኦም ምስኦም ሆ ንብል። እታ ሓንቲ ውድብ እንዳሕራይ ተበጊሳ ሆ ንብል። ሕጂ እቲ ሃገራውነት፣ ሓደ ኣብ ኤርትራ እቲ ሃገራውነት ኮምፕሊትሊ ኣብዚ ሰዓት እዚ ጠፊኡ እዩ ዘሎ። እቲ ዝሓለፈ ታሪኽ እውን እዚ መንእሰይ ወለዶ እውን ብዙሕ ዝፈልጦ ኣይመስለንን። ህዝባዊ ግንባር እዩ ዝፈልጥ። ህዝባዊ ግንባር ከኣ ነዚ ብመደብ እቲ ሶሻል ኢንጂነሪንግ ተጠቒሞም ሓንጎሉ ቀይሮሞ እዮም። ኤርትራ ንዓታቶም ዋላ ራእዮም ኖ ዝተፈላለየ መልክዕ ኢሳያስ፣ ኣጋዝያን እንተበለ ኣጋዝያን ኢሉ ሆ ብል፣ ኣስላማይ ክርስትያን ይብል፣ ኣስላማይ ኣብ መንጎ ህዝቢ ኤርትራ ግን ኣስላማይን ክርስትያንን ጸገም የብልናን። ህዝቢ ኤርትራ ኣይነበሮን፣ ብሓባር ተቓሊሱ፣ ብሓባር ደሚዩ። ኣብቲ ህዝቢ ግን ሕጂ እንታይ ዘሎ? እዚኦም ኣስላም፣ እዚኦም ከምዚኦም ዝገብሩ ነይሮም፣ ኣብዚ ታሪኽ ንኣቱ። እዚኦም ክርስትያን ከም ዝገብሩ ነይሮም። ኖ፣ እሱ ይኮነን ዘሎ። እቲ ጸገምና መን እዩ? እቶም ኣብ ውሽጥና ዘለዉ ሰባት ከየለለናዮም፣ እዚ ከይገበረ ህዝቢ ኤርትራ፣ ብፍላይ እዚ ደንበ ተቃውሞ ወይ እውን እቲ ኣብ ወጻኢ ዘሎ ሓይሊ፣ ነዚኦም ኣለልዩ እንተዘይግሒፍዎም፣ ረኣዮም መድረኽ። መድረኽ ክምስረቱ ከለዉ መጀመርያ እዞም ኩሎም ናይ መድረኽ ዘለዉ ኣብ ዝተፈላለየ ሓንቲ ውድብ መስሪቶም፣ ዳሕራይ ኣብ ዝተፈላለያ ውድባት ኣትዮም ፋሕ ኢሎም ንሕድሕዶም። መሊሶም ተመሊሶም፣ መሊሶም ኣብ ሓንቲ ውድብ ኣትዉ፣ መሊሶም ኣብ ኩለን ናይተን ውድባት ዝነበራ ኣብ ሙሉአን ኣትዮም ፋሕ ፋሕ ይብሉ። ሕጂ ኸዓ መሊሶም ከኣ ይተኣኻኸቡ ኣለዉ። መድረኽ ኢሎም። ኣብነት እየ ዝበካ ዘለኹ። እተን ካልኦት ውድባት እውን the same thing ማለት እዩ። ኣብ ውሽጠን ኣትዩ ዘዕገርግረን ኣሎ። እዚኦም ሰባት እዚኣቶም ጥራሕ እዮም ካብ ደይ ዋን ኣትሒዞም ካብ ሜዳ ኤርትራ ኣብ ጀብሃ ኮነ ኣብ ሻዕብያ ግደ ነይርዎም። ቀጺሎም እውን ሕጂ እውን እሶም እዮም፣ እዞም ሰባት እዚኣቶም እዮም ንዓና ላዕልን ታሕትን ዘብሉና ዘለዉ። እሶም ተተበጊሶም ንሕና ንብገስ። ናይ ገዛእ ርእስና ጌርና ግን ንህዝብና ከነድሕነሉ ንኽእል ግን ስምረት እዩ። ኣነን ንስኻን ተፈላለየና ይብልና፣ ግን ክንቋየቕ ንውዕል ኣለና። ኤቭሪ ደይ ንበኣስ። ኣብነት ማለተይ ኣነን ንስኻን ፐርሰናል ዘይኮነሲ እቲ ህዝቢ፣ እቲ ኖርማል ህዝቢ ማለተይ። እቶም ኣብ ጥቕሚ ዘለዎም ግን ኢሳያስ ከኣ ዝኣክል ገንዘብ ከም ዘጥፍእ ክንፈልጥ ኣለና። ኣብ ውሽጥና ኣትዩ ብዙሓት ስራሓት ገይሩ እዩ ንሓና ዝጻወተልና ዘሎ። ሓሓሊፉ እውን ዝተፈላለየ መንገድታት ነቶም ኣንጻረይ ክበቕዑ እዮም ዝብሎም እውን የጥፍኦም ኣሎ። እቶም ተሪፎም ዘለዉ መን እዮም? እቶም ኣብ ትሕቲኡ ኣሜን ኢሎም ኣብ ውሽጢ ውሽጢ ዝኸዱ ዘለዉ ሰባት እዮም። All right. Thank you, መሓሪ ጋሮ። ኦኬ። Thank you. እዚ ስለ ዝኾነ ነዚ እንተዘየመሓይሽና ክንገብሮ እንኽእል ነገር የለን። All right. Thank you. We have 10, 12 minutes. Thank you, መሓሪ። መብራህቶም። ኦኬ፣ thank you. ኦኬ፣ ለውጢ ክንብል እንተ ኮይና ብቃልሲ ህዝቢ እሞ ኣብቲ ኣብ ውሽጢ ዘሎ እቲ ሓቀኛ ለውጢ ክመጽእ ዝኽእል። ወልቃዊ ተባዕ ተቃወምቲ ጸረ ህዝቢ ኢትዮጵያ፣ ጸረ መንግስቲ ኢትዮጵያ ዘርኣዩ፣ ኣነ ከማን ኣብ ግዜ ዝረኣኽዎም ከም በዓል ኣባ ኣጎስቲኖስ ኣብ 1991 ድሕሪ ናይ ዑና ድሕሪ 3 ወርሒ ገለ ቢሉ ሙሉእ ህዝቢ ከረን ተኣከበሉ ኣብ ታቦት ናይ ከረን ላዕላይ፣ ዋላ እቲ ኣዛዚ ጀነራል ናይቲ ናይ ዑና ቅርሲ ዘውፅአ ዋላና ዘለዎ ግዜ ብብርቱዕ መጉልሕ ድምፂ ገይሮም ንመንግስቲ ሃይለ ስላሴ፣ ንስርዓት ሃይለ ስላሴ ነዚ ኣብ ህዝቢ ኣብ ቆልዓ ሰበይቲ ዝወረደ ቅዝፈት ዝገበረ ንጉስ ካብ ሕጂ ንንዮ ውጉዝ እዩ፣ ከም ክርስትያን ከም ተዋህዶ ሃይማኖት ኣይፈልጦን ኢሎም። እዚ ንነፍሶም ሰዊኦም ማለት እዩ። ከምኡ እውን ዶክተር ጴጥሮስ ናይ ሳንታ ፋሚልያ መምህር ኣብ 1994 መወዳእታ ወይ ኣብ መጀመርያ 95 ኣብ ማእከል ኣስመራ ኣብ እቲ ናይ ኤዱኬሽን ወይ ናይ ቀደም ፓርላማ ሆል ንሙሉእ ህዝቢ ኤርትራ ዓዲሙ እሞ መንእሰይ ዝመልኦ ካብ 1000 ንላዕሊ ዝኸውን ተኣከበሉ ብዛዕባ ናይ ኤርትራ ሃብትን ናይ ኤርትራ ዓቕማ ባዕላ መንግስታ ክትተክል ከም ትኽእልኒ ናይ ኢኮኖሚ ጸገም ዘይብላ ከም ምዃና ግዳ ብናይ ካልኦት ስርዓት ገዛእቲ ደካፍዋ ዝብል ብትንተና ሳይንሳዊ ዝኾነ ኤርትራ ሃብታም ምዃናን ብነብሳ ከም ትኽእልኒ ኢሉ ዳዕዲዑ ዝሓደገሉ ኣብ ግዜ ደርጊ መጀመርያ ዝኣተወሉ እዩ። እዚ ኣባ ኣጎስቲኖ ኢኻ ትብሎ ዘለኻ? እዚ ኣባ ኣጎስቲኖ ኣብ ናይ ከረን ላዕላ እዩ 91። እዋ። ዶክተር ጴጥሮስ ኣብ ኣስመራ 95 መጀመርያ እዩ። ኦኬ። ናይ ሳንታ ፋሚልያ መምህር ናይ ዝነበረ። እዋ። እዚኣቶም ብኣኣ ከማን መስዋእቲ ከፊልላ ማለት እዩ። ካብቶም መጀመርያ ብናይ ስልኪ ተቐትሉ እዩ። እሞ ኣነ እምበኣር ለውጢ እዚ ካብ ውሽጢ እዩ ብመስዋእቲ ኣብ ከተማ ዘለዉ ሲቪል ከይፈርሁ ግዳ ክወርድ ከም ዝኽእል መቕዘፍቲ ዋላ ማህረምቲ ርዱእ እዩ። ግዳ ካብ ብብረታዊ ቃልሲ ጸረ ነዚ ስርዓት እዚ እቲ ብዝሓሸ ብዝወሓደ ክሳራን ብዝተኣማምን ለውጥን ክመጽእ ዝኽእል ግዳ በቲ ናይ ምልዓል ናይ ህዝቢ እዩ። ከምቲ ልክዕ ናይ ከተማ ኣስመራ ናይ ቤት ትምህርቲ ናይ ኣኽርያ ጀሚሮሞ ነበሩ ሰላማዊ ሰልፊ፣ ንዕኡ ደጊፍካ ወይ ከምኡ ዝመስል ኣላዒልካ ኩሉ ሆ ኢሉ ክትስእ ኣለዎ። ግዳ ንሕና ንገዛእ ርእስና ሓንሳብ ኣንጻር ቃልስና ንዛረብ ኢና ፕሮፓጋንዳ። ንኣብነት ነቲ ናይ ሰላማዊ ሰልፊ ፖሊሲ ንኣጆኹም እናበለ እዮም ተኩሾም ዝበሃል ዘረባ ነይሩ። ግዳ እቲ ፊልም ተንሪኦ ናይ ራዕዲ ህድማ ዝነበሮ እዚ ናይ ቶም ተምሃሮ እፈልጦ ከም ዘይነበሩ ዘርኢ ኣብነት እዩ። ኣብ ርእሲኡ ከማን ተኩሲ ኣጆኻ ኢልካ ዝበሃል ዝጸናናዕ ቆልዓ የለን። ንኣብነት ኣብ 95 ኣብ ናይ ኣስመራ ውግእ ተጀመረሉ መጀመርያ መዓልቲ ቀዳም ንግሆ ኣብ ውሽጢ ገዛ ኣነ ጥቃ ሳንታ ክፍሊ ኣብቲ ውሽጢ ገዛ ናይቶም ስድራ ቤት ዝነበሩ ካንሸሎ ንቕመጥ ዝነበርና ጓል 11 12 ዓመት ትኸውን ቆልዓ እቲ ብርቱዕ ጽቕጹቕ ተኹሲ ናይ ኣስመራ ንሕና እቶም መንእሰያት ስለ ማዕረ ክንድቲ ሃብና ይኸይፈና ነይሩ ተኹሲ ንሰምዕ። ንሳ ግዳ እንታይ ኢላ ኣብቲ ግዜ እቲ እዋይ ሎም መዓልቲ ጸማም ተትኸውን ኢላ። ሕጂ ማ እቲ ናይ ኣብ ናይ ተማሃሮ ኣኽርያ ዝተረኣየ ሰልፊ እሞ ዝተገብረ ናይ ተኹሲ ራዕዲ ስእልካ ብቐሊል ዝግመት ኣይኮነን። ነቶም ቆልዑ ክንደይ ሳይኮሎጂካል ስትረስ ኣብ ውሽጦም ከም ዝገበረሎም ዝሓተቶም የብሎምኒ። ንኻልኦት ከማን ንኸርዕዱ ኢሎም እዮም ገይሮሞ ደኣ እምበሪ እዚ ስእልካ ዘይከውን ምኽንያት ክግበር ኣይግብኦን እዩ ከማን። ብዝተረፈ እዚ በዘን ውድባት ዝተፈተነ ኩሉ ፈሽሉ እዩ። በብናቶም ዝተፈላለየ ሕማሞም ኩቱር ህርፋን ናይ ስልጣን ደኣ እምበር ሓንቲ ናይ ፍልል ናይ ስነ ሓሳብ ኣይኮነ፣ ናይ ኣውራጃውነት ኣይኮነ፣ ናይ ሃይማኖት ምኽንያት ኣይኮነ። ሓደ ደንጊጹ ሓንቲ ቤተ ክርስቲያን ወይ መስጊድ ዝሰርሐ የለን። ወይ ሓደ ንሓንቲ ኣውራጅኡ ዝገበረላ ሕዝቢ የብሉን ካብታ ንነብሱ ሓሊፉ። ግዳ እቲ ናይ መስናዊ ስርዓቶም ገና ስለ ዘይወፀሎም ብኸምኡ ምኽንያት ነታ ስልጣኖም ክነብሩ ጥራይ ንህዝቢ ጎዛዝይዎ ኣለዉ። ሕጂ ድማ ህዝቢ ኤርትራ ባዕሊኡ ሓርነቱ ክረክብ ዝኽእል ክለዓል ኣለዎ። ከይመትካ የለን። ሓርነት ዝመጽእ የለን። ብራቮ። ሰብኣይ ደሊኽን ጭሕሚ ጸሊእኽን ዝበሃል ዘረባ የለን። ኣንበሳ፣ ኣንበሳ መብራህቶም፣ ምሳይ እየ ዝብል ዘለኹ ኣነ እውን። Thank you. Thank you, thank you. 88.1 CKD Voice of Eritrea. It's amazing. እቲ ሕቶታት፣ እቲ ርእይቶታት ዝመጽእ ዘሎ ብጣዕሚ ሃናጺ ዝኾነ ርእይቶታት፣ መጻኢት ኤርትራ እንታይ ክትከውን ኣለዋ ብዝብል ዝመጽእ ዘሎ እዩ። ንሕና ናህና ግደኸ እንታይ ክኸውን ኣለዎ ብዝብል እዩ። ዳርጋ ኩላህና ንሰማማዓሉ ነገር ኢና ንሰርሕ ዘለና። ንሱ ኸኣ ብዘይምውልዋል እዚ ዘሎ ስርዓት ክእለ ከም ዘለዎ ንኣምን። እቲ ጸገም ግን ከመይ ጌርና ነልዕሎ ብዝብል እዩ። ሓው መብራህቶም ከም ዝሃቦ፣ ሰብኣይን ደሊኽን ጭሕምን ጸሊእክን ዝበሃል ኣዘራርባ ኣብ ሃገርና ልሙድ እዩ። እንተ ደኣ ሓርነት ደሊኻ ሞት ከኣ ምስኡ ከም ዘሎ ክስዋእ ከም ዘለካ ክትፈልጥ ኣለካ ይብለና ዘሎ። ኣነ እውን ኣቐዲመ ኩሉ ግዜ ዝብላ በሽሓት ህዝቢ እንተ ደኣ ወጺኦም፣ ሻዕብያ በሽሓት ህዝቢ ክርሽርሽ ኣይክእልን እዩ። ከምዚ ኣብዚ ናይ እዞም ሼኽ ዝተገብረ፣ ኣብዚ ናይ ኣኽርያ ዝተገብረ ዝሰማዕናዮ ወረ ሓቂ እንተ ደኣ ኮይኑ፣ እቶም ወታደራት ኣጆኹም ኪዱ ፋሕ በሉ፣ ንሕና ንትኩሰልኩም ኢና፣ ምሳኹም ኣለና እብሉ ነይሮም ዝብል ወረታት ኣሎ። ሕጂ ኸኣ ቆልዓን ሰበይትን ናብ ሕቖአን ሓንጊረን ሓንቲ መዓልቲ ሰላማዊ ሰልፊ ቅዋም ይገበረልና፣ ጠሚና፣ ጸሚእና፣ ሰላም ይፈጠረልና ኣብ ሃገርና፣ ስራሓት ይከፈተልና ኢሎም ሰላማዊ ሰልፊ እንተዝወጹ፣ ኢሳያስ ልቢ የብሉን፣ 100,000፣ 200,000 ሰብ ክረሽርሽ። የስ፣ 10 ትቐትል ኸውን፣ 20 ትቐትል ኸውን፣ ግን ድሕሪ ጠጠው ኢልካ ተጸሚምካዮ፣ ሽዑ እዩ ዓለም ኣብ ናትካ ርድእት ክመጽእ ዝኽእል፣ ኣቃልሖ ክህበሉ ዝኽእል። ሽዑ ኸኣ እዩ ዝኣወጽኣ ዘሎ፣ ሓይሊ ረኺቡ እንሀልኩም እምበኣር። ሳላ ሳተላይት ሎሚ ኣብ ኩሉ ዝገበርካዮ ነገር ክረአ ዝከኣል ስለ ዝኾነ፣ እንሀልኩም እምበኣር፣ እዚ ዲክታቶርያል ከምዚ ኢሉ የጥፍእ ኣሎ፣ ሓግዙና እንተባሂሉ ሓደ ዓይነት መገዲ ኢንተርቨንሽን ክግበር ምተኻእለ። 88.1 ድምፂ ኤርትራ እምበኣር ዳርጋ እታ ሰዓተይ ኣኺለያ፣ 5 ደቂቕ ኣለሃኒ። እዛ 5 ደቂቕ እንተ ደኣ ደዊልኩም ከዕልለኩም እኽእል እየ፣ እንተዘየሎ እዛ ጀሚርናያ ዝነበርና ሙዚቃ ናይ ዑስማን ዓብደልርሒም ንስማዕ። ፍናን ሂቡ ዘበስር ነኹንብብ ናብ ገጽኪ ብኣኺ ከም ዝግደስ እንኳ ኣይሰሓትኪ። በል እምበኣር ድሉየ መሪጸ ኣለኹ ንዓኺ ሸዊተይ ንስኺ። ምሳኺ ንኽኸውን ወጢነ ወሲነ። መርሓባ፣ 88.1 CKDU፣ መን ክብል ኣብ ላይን ደእተኹኻ? ከማል እየ። ከማል፣ መርሓባ። እወ፣ ሓንቲ ሓጻር ርእይቶ ከካፍል ደልየ። ኦኬ። እቲ ናትና ጠባይ ናይቶም ኤርትራውያን፣ እተን ውድባት ዝበዝሓሉ መራሕቲ ክበዝሕሉ ዝደልዩ ሕማቕ ባህሊ እዩ። ካብ ባህልና ዝመጸ፣ ብጀካ ኣነ እንተ ደይ ኣለኹ፣ ኣነ እንተ ደይ መራሕኩ፣ ወይ ውድበይ እንተ ደይ ሃለወ ምባል ኣንነት ጥራሕ እዩ። እዚ ኣነ እንተ ዘየለኹሉ ዝበሃል፣ ካብቲ ዝመጻናዮ ጠባያት ሒዝናዮ ዝመጻና እዩ። እዚ ጠባይ እዚ ከነራግፎ ክንክእል ኣለና። Right on. Yeah. ሕጂ ምኽንያቱ ኣብ ሓደ ሰሎሞን ወልደስላሴ ዝበሃል ኣባል ናይ EPRP ዝነበረ ሓንቲ መጽሓፍ ጽሒፉ ኣሎ። EPRP in between two rocks and hard pave ትብል። ሕጂ ኣብኡ እንታይ ጽሒፉ? ሃይለ ፊዳን ዶክተር ተስፋይ ደበሳይ፣ እዚኦም ክልተ፣ እቲ መራሒ ናይ መኢሶን፣ እቲ ሓደ ኸኣ መራሒ ናይ EPRP እዩ። እዚኦም ክልተ መራሕትና እዚኣቶም ኣብቲ ዝገብርዎ ዝነበሩ ርኽክባት ብጸርፊ ተፋላልዮም ኢሉ። ኢንተሌክቹዋል እንከለዉ። ሕጂ ዋ፣ እሞ ስለምንታይ ከምዚ ኮይኑ? እዞም ሰባት እዚኣቶም ሲ ምሁራት እዮም። ኣብ ኤውሮጳ ይኹን ኣብ ትምህርቲ ይኹን ብቕዓት ዘለዎም ፖለቲካ ክመርሑ ዝኽእሉ እዮም። ካበይ መጺኡ ትብሎ እዚ ጠባይ እዚ ምስ በሎ፣ እዚ ካብ ጠባይ ናትና፣ ካብ ባህልና ዝመጸ እዩ ኢልዎ። ስለዚ እቶም ኤርትራውያን ሕጂ ሓንቲ ከነራግፋ ዘለና ባህሊ ካብ ኩልና፣ እዚ ኣነ እንተደይ ኣለኹ ወይ ኣነ እንተደይ መራሕኩ ትበሃል እዚኣ ከነትርፋ ክንክእል ኣለና። ሓንቲ ካብተን ቀታሊት ዘለዋ ጠባይ እዚኣ ስለ ዝኾነት፣ ያ። ካባይ ጀሚርካ ቁሩብ ከነልግሳን ክንኣልያን ክንቃለስ ኣለና። ይቐንየለይ። Thank you, thank you, thank you. 88.1 CKDU Voice of Eritrea. እነሆ እምበኣር ሕጂ መደብና ኣብዚ ክንዓጹ ኢና። ሙዚቃ ተዘናግዑ። ንዓኺ ብሂገ ብኣኺ ኣብቂዐ፣ እቲ ምቁር ዕላልክን ወግዕኽን ኣውዒሉ ዘሕድር፣ መሲጡ ዝማርኽ ኣላዚሙ ዘፋቕር፣ ምሳኺ ንኽኸውን ወጢነ ወሲነ ኣዝሚመ። ረሲዐየን ኩለን ንዓኺ ብሂገ ብኣኺ ኣብቂዐ። ኦኬ፣ 88.1 CKDU መን ክብል? ተስፋልደት እየ። መርሓባ ተስፋልደት፣ ዳርጋ እንዳወዳእኩ ከይደ ኣለኹ ሕጂ። ሕጽር ዝበለ ርእይቶ ገለ ተሃልዩካ? እወ፣ ሕጽር ዝበለ እንታይ እዩ፣ ደሓን፣ ብሓጺሩ እቲ ሽግርና እዚ ካብ ኮነስ እንታይ መፍትሒና እንድዩ ዘረባ። እቲ ሽግር ዋላ ሓንቲ ምድጋም የድልን እዩ። እቲ ሽግር፣ እቲ ከነልዮ ዝግባኣና ግን ኣብ ውሽጢ ዘሎ ህዝቢ ኤርትራ ክጻወቶ ዝግብኦ ተራ ኣለዎ። ብርግጽ ያ። እቲ ወሳኒ ተራ ከኣ ናብኡ እዩ ዘድሊ። ግን ንሕና ኸ ንዕኡ ዝኸውን ባይታ ንፈጥር ኣለና ዶ ከኣ ነብስና ንሕተታ ማለት እየ። ምኽንያቱ ንሕሪ ዘይተኣማመነ ህዝቢ ኣብ ውሽጥን ኣብ ወጻእን ሰንሰለት ምትእስሳርኒ ምትእምማን ዘይገበረ፣ ኣሽንኳይ ዶ ንውሳኔ ናይ ሞትን ህየትን ንመገዲ ናይ ሓጻር መገዲ እውን ብሓቢሩ ኣይጓዓዝን እዩ። ስለዚ እንታይ ክብል ሓጺሩ፣ ንሕና እውን ክንገብሮ ዝግብኣና ናይ ምትእምማን ሰንሰለት ካብቲ ዝሓለፈ ጉድለታትና ተማሂርና፣ ሻዕብያ ዶ ጀብሃ ዶ ከይበልና፣ ንኤርትራን ኤርትራውነትን ከነውሕስ ክንገብሮ ዝግብኣና ጉዳይ ኣሎ። ዓቢ ሆምወርክ ኣለና ብሓጺሩ። ንሕና ሓድነትና እንተ ደኣ ኣረጋጊጽና፣ መተኣማመኒ ነገር እንድሕር ጌርና፣ ኮኦርዲኔቲንግ ሮል ክንጻወት ንኽእል ኢና። ነቲ ናይ ውሽጢ ተጽዕኖ ወተሃደር ክኣምነና ይኽእል፣ ህዝቢ እውን ክኣምነና ይኽእል። ኣብ ብኩራት ናይ ዘይምትእምማን ግን ስጉምቲ ክውሰድ ኣጸጋሚ እዩ ዝኸውን ብሓጺሩ ምባል እየ። ዝተረፈ ደሓን ቀንዩ። Thank you, thank you ተስፋልደት። እምበኣር እንተ ደኣ ኣጋጣሚ ኮይኑ ጽባሕ ሰንበት ሰልጠነ ክመጽእ ዘይክእል ኮይኑ፣ ኣባኻ ክንጅምር ኢና ማለት እዩ። ስለዚ ተቐረበሉ። ደሓን ባይ ሓሙስ ወይ ዓርቢ ሓብረኒ ምክንያት። ሕብረካ ኣለኹ እንደ ሕጂ። ካልኣይ ግዜ ሓብረኒ። ሰልጠነ ንስኻ ብዝያዳ ስለ ትራኸቦ ክትፈልጥ ትኽእል ኢኻ ናቱ ኩነታት። ኦኬ፣ መድሓን፣ ሓነ ቀኒና፣ ኖ ፕሮብለም። Alright. Ciao, thank you. Thank you, ciao. እቲ ምቁር ዕላልክን ወግዕኽን ኣውዒሉ ዘሕድር፣ መሲጡ ዝማርኽ ኣላዚቡ ዘፋቕር፣ ምሳኺ ክቡራን ሰማዕትና፣ ኩልኹም ተሳተፍቲ ርእይቶኹምን ድምፅኹም ዝሃብኩም ምስጋና እናቕረብኩ፣ ናይ ሎሚ ምሸት መደብና ኣብዚ ንዓጹ። መሲጡ ዝማርኽ ኣላዚቡ ዘፋቕር።